እግዚኣብሔር ዕድል ስለ ዝሃበና ስሙ ብሩኽ ይኹን። እግዚኣብሔር ይመስገን። እንታይ ኢሉ ቃል ኣምላኽሲ፣ ነቲ ኣብ ላዕሊ ኣብ ዙፋኑ እተቐመጠ፣ ናብ ሰማይን ናብ ምድርን ኣንቆልቂሉ ዝጥምት እግዚኣብሔር ኣምላኽ፣ ኣምላኽና ኸዓ ዝመስሎ መን እዩ ኢሉ እግዚኣብሔር ይባረኽ። እግዚኣብሔር ዝመስሎ ማንም የለን። ነዚ ኣምላኽ እዚ ክነምልኾ፣ ነዚ ኣምላኽ እዚ ክንባርኾ፣ ነዚ ኣምላኽ እዚ ልዕል ክነብሎ ዕድል ስለ ዝተዋህበና፣ ክብሪ ነቲ ዓቢ ስሙ ይኹን። እግዚኣብሔር ይባረኽ። ክብሪ ነቲ ልዑል ስሙ ይኹን። ሃሌሉያ። ሕጂ እውን እግዚኣብሔር ኣቦ፣ ኣሕዋተይ ኩላትና ኣብ መንፈስ ጸሎት ኮይንና ንእግዚኣብሔር ክንባርኾ ኢና። እግዚኣብሔር ይመስገን። ነቲ ምንጪ ጽቡቕና ዝኾነ፣ ምንጪ ሰናይና ዝኾነ፣ ምንጪ ኩሉ በረኸትና ዝኾነ እግዚኣብሔር። ሃሌሉያ። ክብሪ ነቲ ዓቢ ስሙ ይኹን። ክብሪ ነቲ ልዑል ስሙ ይኹን። ኣሕዋተይ፣ ቅቡላት ኢና። ካብ ክልተ ንላዕሊ ኣለና። እግዚኣብሔር ይባረኽ። ድምጽኹም ይሰማዕ። ክብሪ እግዚኣብሔር ይኹን እየ ዝብል ዘለኹ። እግዚኣብሔር ይባረኽ። ሃሌሉያ። ኣሕዋተይ፣ እግዚኣብሔር ኣምላኽና ዓቢ እዩ። ኣምላኽና ህያው እዩ። እግዚኣብሔር ይመስገን። እስከ በዚ ንኮ እዚ ኸዓ ደጊምና ኣሕዋተይ ንጎይታ ክንባርኾ ኢና፣ ንጎይታ ክነመስግኖ ኢና፣ ንጎይታ ክነዕብዮ ኢና። ንምንታይሲ ምንጪ ኩሉ ጽቡቕና ንሱ እዩ። እግዚኣብሔር ይባረኽ። ሰናይ ኣምላኽ፣ ሃሌሉያ፣ ህያው ዝኾነ ኣምላኽ፣ ጻድቕ ኣምላኽ፣ ብሩኽ ኣምላኽ ኣሕዋተይ፣ ሃሌሉያ። እቲ እናኸለለ ካብ ኩሉ ክፉእ እናሓለወ እናሳገረ ኣብዚ ዘብጽሓና ኣምላኽ ከም ማሕበር ክነመስግኖ ኢና ንእግዚኣብሔር። እግዚኣብሔር ይባረኽ። ኣሕዋተይ፣ ዓመታት ዘቑጽር፣ መዓልታት ዘቑጽር፣ ሰሙናት ዘቑጽር፣ ወርሓት ዘቑጽር ንሱ በይኑ ጥራሕ እዩ። እግዚኣብሔር ይባረኽ። ሃሌሉያ። ብሓቂ እናስተንተና፣ ስለቲ ጽቡቑ እናስተንተና፣ ኩሉ ሰናይ ዝገበሮ እግዚኣብሔር እናስተንተና፣ እግዚኣብሔር ይባረኽ። ኣብ ቅድሚኡ ክንቀርብ ኢና። እግዚኣብሔር ይመስገን። ሃሌሉያ። ገጽካ በዚ ንኮ እዚ ኸዓ ገጽካ ንደሊ ኣሎና እግዚኣብሔር። ኣብዚ ሰዓት እዚ ተራኸበና እግዚኣብሔር ኣቦ። ሃሌሉያ። ገጽካ ንደሊ ኣሎና ኣሕዋተይ። ሃሌሉያ። እስኪ ክንደይኖት ሰባት ኢኹም እግዚኣብሔር በዚ መዓልቲ እዚ ክራኸበኒ ኢልኩም ዝመጻእኩም? እግዚኣብሔር ይባረኽ። ብሓቂ እግዚኣብሔር ሲ ክትንክፈኒ እዩ። እግዚኣብሔር በዛ መዓልቲ እዚኣ ክበጽሓኒ እዩ። እግዚኣብሔር ይባረኽ። ከምቲ ዝተዳለናዮ እዩ እግዚኣብሔር ዝመልኣና። እግዚኣብሔር ይባረኽ። ሃሌሉያ። ከምቲ ልክዕ ልብና ዝተዳለዎ እግዚኣብሔር ሎሚ ኸዓ ኣሕዋተይ በኢየሱስ ክርስቶስ ስም ኣነ ንዓይኒ ንኣሕዋተይኒ እግዚኣብሔር ንማንም ኣብዚ ቤት እዚ ኣእጋሩ ዝስጉም ምትንካፍ ክኾነሉ ይጽሊ ኣለኹ። እግዚኣብሔር ይመስገን። ናይ መንፈስ ቅዱስ ምትንካፍ። ሃሌሉያ። ኣሕዋተይ ንኻልእ ኣይኮነን፣ ነዚ ዓብዪ ኣምላኽ ብሓቂ። ሃሌሉያ። እንታይ ኢልናሲ እቲ ኣንቆልቂሉ ካብ ላዕሊ ዝጥምት ኣምላኽ። በዚ ንኮ እዚ ከምዚ ንብል ነርና፣ ነቲ ኣብ ላዕሊ ኣብ ዙፋኑ እተቐመጠ፣ ሃሌሉያ፣ ናብ ሰማይን ናብ ምድርን ኣንቆልቂሉ ዝጥምት እግዚኣብሔር ኣምላኽና ዝመስሎ መን እዩ ኢሉ እግዚኣብሔር። ንእግዚኣብሔር ዝመስሎ ማንም የለን ኣሕዋተይ። ነዚ ኣምላኽ እዚ ደሊና ኢና መጺእና ዘሎና። እግዚኣብሔር ይባረኽ። ነዚ ልዑል ኣምላኽ፣ ሃሌሉያ፣ ኩሉን ብኹሉን፣ በቃ ኩሉ ኣብ ኢዱ ዝኾነ፣ ኩሉ ብቓሉ ዝፈጠረ እግዚኣብሔር ይባረኽ። ዓብዪ ኣምላኽ፣ ሃሌሉያ። እስከ ብምስጋና ንእቶ ኣሕዋተይ፣ ሃሌሉያ። ብምስጋና እስከ ኣብቲ ክብሪ ንእቶ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ሎሚ ስምካ ንጽውዖ ኣለና እግዚኣብሔር ኣቦ፣ ሃሌሉያ። ስምካ ኣብ መንጎና ልዕል ይበል እግዚኣብሔር ኣቦ፣ ሃሌሉያ። እንታይ ኢሉ ቃል ኣምላኽ ኣሕዋተይ? ብቅዱስ ስሙ ክቡር ኢሉሲ ልብቶም ንእግዚኣብሔር ዝደልይዎ ሲ ይተሓጎስ ኢሉ። እግዚኣብሔር ይባረኽ። ኣሜን። ልብቶም ንእግዚኣብሔር ዝደልይዎ ኣሕዋተይ፣ በዚ መዓልቲ እዚ ንጎይታ ደልዩ ዝመጸ፣ ሃሌሉያ፣ ንመንፈሱ ደልዩ ዝመጸ፣ ንምትንካፍ ናቱ ደልዩ ዝመጸ፣ ሃሌሉያ፣ እስከ ባህ ይበለኩም፣ ተሓጎሱ ኣሕዋተይ። እግዚኣብሔር ይባረኽ። እስከ ብእልልታ ኣፋትኩም ክፈትዎ። እግዚኣብሔር ይመስገን። ሃሌሉያ። እልል እስከ በሉ። እግዚኣብሔር ይባረኽ። ሃሌሉያ። ብሓቂ ኣሕዋተይ ይተሓጎስ እዩ ዝብል። ልብኹም ሲ ይተሓጎስ፣ ባህ እናበለኩም ተቐመጡ። እግዚኣብሔር ይባረኽ። ሃሌሉያ። በቃ ልቢ እቶም ንእግዚኣብሔር ዝደልዩስ እንታይ ይግበር ኢሉ ኣሕዋተይ? ይተሓጎስ። እግዚኣብሔር ይመስገን። ልቢ እቶም ንእግዚኣብሔር ዝደልዩ፣ ሃሌሉያ። እቲ ድሌትካ ዝምልእ እግዚኣብሔር ጥራሕ እዩ ኣሕዋተይ። ድሌት ማሕበር ዝምልእ እግዚኣብሔር ጥራሕ እዩ። እቲ ንማሕበር ዝጓሲ እግዚኣብሔር ጥራሕ እዩ። እቲ ንማሕበር ኣብዚ ዘብጽሓ እግዚኣብሔር፣ ምንጪ ኩሉ፣ ሃሌሉያ፣ ምንጪ ኩሉ ዕረፍቲ ዝኾነ፣ ምንጪ ኩሉ ሰላም ዝኾነ፣ ሃሌሉያ፣ እግዚኣብሔር በይኑ ጥራሕ እዩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። እስከ ንደልየካ ኣሎና በልዎ። እግዚኣብሔር ይባረኽ። ሃሌሉያ። ኣታ ብግርማኻ ብዕብየትካ፣ ሃሌሉያ፣ እተፈራህካ ኣምላኽ፣ በዚ ንኮ እዚ ኸዓ እግዚኣብሔር ኣቦ ክብርኻ ንደሊ ኣሎና፣ ሓይልኻ ንደሊ ኣሎና። ሃሌሉያ። ምትንካፍ ናትካ ንደሊ ኣሎና እግዚኣብሔር ኣቦ። ዘሚርና ቃል ሰሚዕና ዘይኮነ ክንምለስ እግዚኣብሔር ኣቦ፣ ቃልካ ኣብ ውሽጥና ኣትዩ ግን ከሰራስረና እግዚኣብሔር ኣቦ፣ ብዝማሬ ኸዓ ኣብ ህልውናኻ ክንኣቱ፣ ኣብቲ ክብሪ ክንኣቱ እግዚኣብሔር ኣቦ ክትድግፈና ንጽሊ ኣሎና እግዚኣብሔር፣ ክትረድኣና ንጽሊ ኣሎና። ሃሌሉያ። ሓይሊ ምቕባል ይኹን በዚ መዓልቲ እዚ እግዚኣብሔር። ሓይልኻ ምቕባል ይኹን፣ ሓይልኻ ምቕባል ይኹን እግዚኣብሔር። እግዚኣብሔር ኣቦ፣ ማንም ሰብ ሕቶ ዝመጸ ኩሉ እግዚኣብሔር መልሲ ሕቶኡ ክረክብ በዚ መዓልቲ እዚ በኢየሱስ ክርስቶስ ስም እግዚኣብሔር እጽሊ ኣለኹ። እግዚኣብሔር ብምስጋና ኣብ ኣጸድካ ንኣቱ ኣለና። ሃሌሉያ። ብምስጋና ኣብቲ ክብሪ ንኣቱ ኣለና። እስከ ምእታው ይኹነልና ኣሕዋተይ። እስከ እተው፣ እግዚኣብሔር ይባረኽ። ተንኽእል ኮይንና በእጋርና ደው ክንብል ኢና። እግዚኣብሔር ብሓቂ ኣኽብርዎ ንጎይታ፣ ኣኽብርዎ። ሃሌሉያ፣ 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 ሃሌሉያ። እደልየካ ኣለኹ ጎይታ በልዎ። እግዚኣብሔር ይባረኽ። በዚ ንኮ እዚ ተራኸበኒ፣ ኣይትሕለፈኒ በልዎ እስኪ ኣሕዋተይ። ኣይትሕለፈኒ እግዚኣብሔር ኣቦ፣ ይጸምኣካ ኣለኹ፣ ይደልየካ ኣለኹ እግዚኣብሔር ኣቦ። ክብርኻ ይናፍቕ፣ ክብርኻ ይደሊ እግዚኣብሔር ኣቦ። ሃሌሉያ። ኣብቲ ንስኻ ዘለኻሉ ኣብኡ ምውዓል ምሕዳር ክኾነለይ እግዚኣብሔር ኣቦ። ሃሌሉያ፣ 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 ሃሌሉያ። ምውዓል ምሕዳር ይኹነልና ኣሕዋተይ። ምስኡ ምውዓል፣ ምስኡ ምሕዳር። ሃሌሉያ። ኣብ ህልውንኡ ኮይንካ፣ ሃሌሉያ። ብለይትሲ እግዚኣብሔር ይባረኽ፣ ዝማሬ ትዝምር፣ እግዚኣብሔር ይመስገን። ሃሌሉያ። ብቐትሪ ኸዓ ንቓሉ እናስተንተንካ ብኡ ትሕጎስ። ሃሌሉያ። ኦ ሃሌሉያ፣ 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 ሃሌሉያ። ጎይታ ህልውናኻ ይኽበቦ ነዚ ቤት እዚ። ህልውናኻ ይኽበቦ እግዚኣብሔር ኣቦ። በኢየሱስ ክርስቶስ ስም እጽሊ ኣለኹ። ሃሌሉያ። ተመላለስ ኣብዚ ጉባኤ ጎይታ። ተመላለስ ኣብዚ ጉባኤ ብኽብሪ፣ ተመላለስ ኣብዚ ጉባኤ ብሓይሊ፣ ተመላለስ ኣብዚ ጉባኤ በኢየሱስ ክርስቶስ ስም። ኣሕዋተይ፣ ሎሚ ኩላትና ንዝመጻእናሉ ነገር እግዚኣብሔር በዚ መዓልቲ እዚ በዚ ክዛረበኒ ኢሉ ካብ ቤትና ዝተበገስናሉ ከም ዝኾነ እናኣመና ንጎይታ እስኪ ሃሌሉያ፣ ንስኻ ጥራሕ ኣብዚ ቦታ እዚ ግነን በልዎ። እግዚኣብሔር ይባረኽ። ሃሌሉያ። ኦ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። መንፈሱ ዶ ይቆጻጸረና ኣሕዋተይ? መንፈሱ ዶ በይኑ ይመላለስ ኣብዚ ጉባኤ? ሃሌሉያ። እስኪ ከምኡ እንዳበልና ንጎይታ ክብሪ ንሃቦ። ሕጂ እውን ምስ መዘምራን ኣሕዋትና ኮይንና፣ ሃሌሉያ፣ ኣብዚ መንፈስ እዚ እናኣተና ምስኦም እናዜምና ኣሕዋተይ፣ ኣብቲ ህልውንኡ እናኣተና እግዚኣብሔር ይባረኽ። ኣብቲ ቅድስተ ቅዱሳን እናኣተና እግዚኣብሔር ይባረኽ። ሃሌሉያ። ጎይታ ንባርኸካ፣ ጎይታ ነመስግነካ። ሕጂ እውን ኣብ ህልውናኻ ምእታው ይኹነልና። ምስ ኣሕዋተይ እግዚኣብሔር ኣቦ ኮይንና እግዚኣብሔር ንዓኻ ክነምልኸካ እግዚኣብሔር ኣቦ፣ ብጎይታ ብኢየሱስ ክርስቶስ ስም ሓይሊ መንፈስካ ኣብ ኣሕዋተይ ክልቀቕ ይጽሊ ኣለኹ በኢየሱስ ክርስቶስ ስም። ማንም ሰብ እግዚኣብሔር ኣቦ እቲ ዝማሬ ተራ ዝማሬ ከይኮኖ ይጽሊ ኣለኹ እግዚኣብሔር ኣቦ። ክንዓጥን ከለና መስዋእቲ ግን ንዓኻ ከም ነኽብር ተረዲኡና ክንዓጥነልካ እግዚኣብሔር ኣቦ ብስም ኢየሱስ ጸለኹ። ኩሉ ክብሪ ንዓኻ ይኹን። ኣሜን። እግዚኣብሔር ይመስገን። ምህሎካ እንድዩ ነፍሰይ ዝብል፣ ከይዳሰስካኒ ከይተንከፍካኒ ከቶ ኣይምለስን ናብ ዝመጻእክዎ። ከይዳሰስካኒ ከይተንከፍካኒ ከቶ ኣይምለስን ናብ ዝመጻእክዎ። ምህሎካ እንድዩ ምትንካፍካ። ተመስገን ኣታ ካሓሊ፣ ተመስገን ኣታ ካሓሊ፣ ተመስገን፣ ተመስገን። ትማሊ ቅድሚ ትማሊ ዘስገርካኒ፣ ናይ ዝመጽእ እንታይ ዘሰግእ ኣሎኒ? ተመስገን ኣታ ትርኢ፣ ተመስገን ኣታ ትሓሊ፣ ተመስገን፣ ተመስገን። እቲ ፈቴ ዘቕርቦ መስዋዕቲ ኣፈይ ኣብ ቅድሜኻስ ብህግ ይኹነለይ፣ ባህ የብልካ ኣምላኸይ፣ ባህ የብልካ ፍትወይ፣ ባህ የብልካ ኣምላኸይ፣ ባህ የብልካ ፍትወይ። ሃሌሉያ። እቲ ኤቤኔዘር ዝኾነ እግዚኣብሔር፣ እቲ ዘስገረና እግዚኣብሔር፣ ብማሕበር ኮነ ብግሊ ዘስገረና እግዚኣብሔር ስሙ ይኽበር። ሃሌሉያ፣ እግዚኣብሔር ይባረኽ። ሓደ ድማ ክንዝምር ኢና። እግዚኣብሔር ይመስገን። ኣብ ቃል ኣምላኽ ኣብ ቀዳማይ ዜና መዋዕል ዘሎ ብዛዕባ ዛብሎን ዝተዛረቦ፣ በቃ፣ ብዘይ ምቑል ልቢ ዝመላለሱ ዝነበሩ፣ ንዳዊት ድማ ሓደ ዕላምኦም ዝነበረስ ንዳዊት ከንግስዎ። ብዘይተመቕለ ልቢ ምስ ዳዊት ብፍጹም ልቦም ይመላለሱ ነይሮም። እግዚኣብሔር ይመስገን። ንሕና ድማ ከምኡ ክኾነልና በቃ። ዕላማና፣ ራኢና ኩሉ ንንጉስና ጥራይ ከነኽብር፣ ጎይታ ጥራይ ኣብ ህይወትና ክኸብር፣ ንሱ ጥራይ ነጊሱ ክረኣይ። ሃሌሉያ፣ ሃሌሉያ፣ የሱስ። ሃሌሉያ፣ ሃሌሉያ። ጸዊዕካኒ እምበር። ብምልዓል ነገስታት ኣይትሰዓርን መንግስትኻ። ምንዋሕ መዓልታት ኣየውድቑን ንኽብርኻ። ብምልዓል ነገስታት ኣይትሰዓርን መንግስትኻ። ንልዕልናኻ መን ኣሎ ዝደፈሮ? ተቓዊሙካኸ መን ኣሎ ዝሰለጦ? ምላስሉ ምእንተን ክብር ይናገራዊ ኣውራ፣ ይናገራዊ ኣውራ፣ ጉልበት ሁሉ ተንበርክኮ ይደነቅ በግዝራ፣ ይደነቅ በስራ፣ ምላስ ሁሉ ያንተን ክብር ይናገራዊ ኣውራ፣ ይናገራዊ ኣውራ፣ ጉልበት ሁሉ ተንበርክኮ ይደነቅ በስራ፣ ይደነቅ በስራ። ሃሌሉያ። ክብሪ ንኣምላኽና ይኹን። ኣሜን። ስግደት ንዑ ይኹን። ሃሌሉያ። ተኣዛዝነት ንበይኑ ይኹን። ሃሌሉያ። ክብሪ ንዓኻ ይኹን። ተኣዛዝነት ንዓኻ ይኹን ጎይታ። ስግደት ንዓኻ ይኹን። ኣምልኾ ንበይንኻ ይኹን ጎይታ። ሃሌሉያ። ሃሌሉያ። ስም ኣምላኽና ይባረኽ። ጎይታ ይባረኽ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኩላትና ኣብ ዘለናዮ ኮይንና እግዚኣብሔር መስገን ከከም ጥዕመና በየሰንበት ንገብሮ ብዛዕባ ህዝብናን ብዛዕባ ምድርናን ክንጽሊ ኢና። እግዚኣብሔር ይባረኽ። ኩላትና ኣብ መንፈስ ጸሎት ኮይንና ንጸሊ። ሃሌሉያ። ጸሎት ጻድቕ ብግብራ ብዙሕ ተሰለጥ እያ እሞ፣ እስኪ ኩልኹም ኣፍኩም ይከፈት እሞ ስለ ምድርናን ህዝብናን ንጸሊ። ጎይታ ኣብ ምድርናን ኣብ ህዝብናን ከኣ ዘገርም ነገር ክገብር እግዚኣብሔር ይመስገን። ዘገርም ነገር ምስ ገበርካ ወረድካ፣ ኣኽራን ድማ ኣብ ቅድሜኻ ነነይ በሉ። ሃሌሉያ። ዘገርም ነገር ንህዝብና ክገብር፣ ኣብ ምድርና በቃ ነእምሮና ዘገርም፣ ንልብና ዘደንጹ ነገር ናይ እግዚኣብሔር ነገር ክኸውን ምእንቲ፣ ምሕረቱ ክበዝሕ፣ ጸግኡ ክበዝሕ፣ ናይ ወንጌል ግዜ፣ ናይ ዕረፍቲ ግዜ፣ ናይ ምትእኽኻብ ግዜ፣ ናይ ህድኣት ግዜ ክህበና እግዚኣብሔር ይመስገን። ሃሌሉያ። እሙን ኢኻ እግዚኣብሔር፣ እሙን ኢኻ እግዚኣብሔር ኣምላኽ። ምሕረትካ ዓቢ እዩ እግዚኣብሔር። ኣብ ምሕረትካ ተወኪልና ንጽሊ። ኣብ ምሕረትካ ተወኪልና እግዚኣብሔር ኣምላኸይ ናባኻ ንቐርብ ጎይታ። ንስኻ እግዚኣብሔር ኣምላኸይ ነቶም ዝፈሩኻ ዝዓቖርካሎም ብዙሕ ለውሃት ኣሎካ እግዚኣብሔር ኣምላኸይ። እግዚኣብሔር ኣምላኸይ ብስም የሱስ ማሕበርካ ትጽሊ ኣላ። ስለ ምድርናን ስለ ህዝብናን ንጽሊ ኣለና። እግዚኣብሔር ናትካ ግዜ ክመጽእ ንጽሊ ኣሎና። ኣብ ምድርና ክትረግጽ ክትወርድ ንጽሊ ኣለና። እግዚኣብሔር ኣምላኸይ ነቲ ወሓጢ ክትገንሖ ንጽሊ ኣለና። ጎይታይን ኣምላኸይን ምሕረትካ ክበዝሕ ኣብ ምድርና፣ ኣብ ህዝብና፣ እግዚኣብሔር ኣብ ኣቦታት፣ ኣብ ኣዴታት፣ ኣብ ኩሉ ምድርና ዓሌትና እግዚኣብሔር ኣምላኸይ ጎይታ ንልምነካ ኣሎና። ንልምነካ ኣሎና። ንስኻ እሙን ኢኻ እግዚኣብሔር። ብዛዕባና ተዛረብካዮ ጽቡቕ ቃላት፣ ጽቡቕ ተስፋታት ኣሎ። ንሳተን ዝፍጸማለን መዓልታት ክመጸልና ንጽሊ ኣለና። እስካ ስዕብ ኣቢልና ድማ ስለ ህዝቢ ኢትዮጵያ፣ ብፍላይ ድማ ስለ ህዝቢ ትግራይ ክንጽሊ ኢና። እግዚኣብሔር ይመስገን። ጎይታ ምሕረት ክገብር ኣብ ህዝቢ ትግራይ ድማ ንጸሊ ኣሕዋተይ። ንጸሊ። እግዚኣብሔር ይባረኽ። ጎይታ ምሕረት ኣብ ትግራይ ክገብር ድማ ንጸሊ። ሃሌሉያ፣ ሃሌሉያ። ምሕረት ክገብር፣ ነቲ ህዝቢ ምሕረት ክገብር ጎይታ፣ ኩሉ ክፉእ ዘበለ ካብቲ ምድሪ ክምሕዎ፣ ክምንቁሶ እግዚኣብሔር፣ ምድሓንን ረድኤትን ኣብቲ ምድርቲ ክኸውን እግዚኣብሔር ኣምላኽ ብምሕረቱ ናብ ህዝቢ ትግራይ ድማ ክወርድ እግዚኣብሔር ይመስገን። እሙን ኢኻ እግዚኣብሔር። ብሞት ሓደ እኳ ባህ ኣይብለካን እዩ ጎይታ። እግዚኣብሔር ኣምላኸይ፣ ብስደት ሓደ እኳ ባህ ኣይብለካን እዩ ጎይታ። ብጥሜት ሓደ እኳ ባህ ኣይብለካን እዩ። ስለዚ ኣብ ምድሪ ትግራይ ድማ ምሕረትካ ክዓዝዝ ንልምነካ ኣሎና። ከምቲ ንዓና ጽቡቕ ክትገብረልና እንደልዮ ጎይታ፣ ንህዝቢ ትግራይ ድማ ብሓፈሻ ከዓ ንህዝቢ ኢትዮጵያ ጽቡቕ ክትገብር ድማ ንልምነካ ኣሎና። እሙን ኢኻ ንስኻ እግዚኣብሔር፣ ናይ ሰብ ጽቡቕ ትደሊ ኣምላኽ ኢኻ፣ ሰናይ ኣምላኽ ኢኻ። ነመስግነካ ኣሎና። ክብሪ ኩሉ ንዓኻ ንበካ። ክንጽሊ ከለና ኩሉ ግዜ ትሰምዓና ኣቦ፣ ንባርኸካ ኣሎና ብኢየሱስ ስም፣ ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እንኳዕ ብደሓን ብሰላም ናብ ቤት እግዚኣብሔር መጻኹም። ሎሚ ንመጀመርታ ግዜ ኣብ ማእኸልና ዝመጸ ጋሻ እንተ ደኣ ኣለና፣ እዚ ባህሊ እዚ ኣሎና፣ እንኳዕ ደሓን መጻኻ ወይ መጻእኺ ናይ ምባል። ስለዚ ሎሚ ንመጀመርታ ግዜ ኣብ ማእኸልና ዝተረኽበ ሰብ እንተ ደኣ ኣሎ፣ ኣብ ዘለዎ ኣእዳዉ የርእየኒ እሞ፣ ሰላም ክንብል። እግዚኣብሔር ይመስገን። ቲን ኩላትና ደቂ ገዛ ኢና፣ ሓድሽ ገጽ እውን ይርኢ የለኹን። ኩላትና ደቂ ገዛ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንኳዕ ብደሓን ብሰላም ብድጋሜ መጻኹም። ብኦንላይን፣ ብፌስቡክ፣ ብዙም፣ ብዩቱብ፣ ብኩሉ መራኸቢ ብዙሃን ትከታተሉና ድማ ኣብ ዘለኹሞ ሰላም እግዚኣብሔር ኣምላኽ ንዓኹም ይኹን። እግዚኣብሔር ይመስገን። ኢየሱስ ጎይታ እዩ። እዚ ብምኽንያት 13 ዓመት እግዚኣብሔር ኣምላኽ ምምስራት ናይ ጴንኤል ቤተክርስትያን እግዚኣብሔር ይመስገን ዘኪርና ንእግዚኣብሔር እነመስግነሉ እነማስወሉ ግዜ እዩ። እግዚኣብሔር ይመስገን። ኣምላኽ ነዘን ዝሓለፋ 13 ዓመት ካብ ኩሉ ክፉእ ነገር እናሓለወ እግዚኣብሔር ይመስገን። ካብ ኩሉ ዘይስገር ዝመስል እናስገረና። ኢየሱስ ንጴጥሮስ ከም ኢልዎም፣ ሰይጣን ከም ስርናይ ክሓሕየኩም እንታይ ኮነ ኢሉ? ተመነየ ኢሉ። ኣነ ግን ኢሉ፣ I prayed for you። እንታይ ከይትኸውን? እምነትካ ምእንታ ከይትኸውን፣ ከይትጠፍእ፣ ብእምነት ክንከውን ደው ክንብል ዝገበረና እግዚኣብሔር እሞ፣ እስኪ ከም ማሕበር ንጎይታ ብድሙቕ ዕልልታን ብጥሙቕ ጣቕዒትን እግዚኣብሔር ይመስገን። ንጎይታ ክብሪ ንሃቦ። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ግዜ ከይወሰድኩ ናብቲ ዘለና መተንባህታ ክሓልፍ። መተንባህታ እግዚኣብሔር ይመስገን ሰሙናዊ መደብና ከም ዘለዎ እዩ። ሰንበት ካብ ሰዓት 9 ዝጅምር ቀዳማይ እብረ ኣለና፣ ክሳብ ሰዓት 11 ዝጸንሕ ማለት እዩ። ከምኡ እውን ካልኣይ እብረ ከምዚ ሕጂ ዘለናዮ ካብ ሰዓት 11:30 ክሳብ 1:30 ዝጸንሕ ኣገልግሎት ኣሎና። ከምኡ እውን እቲ ሳልሳይ እብረና ካብ ሰዓት 5 ናይ ምሸት ጀሚሩ ክሳብ ሰዓት 7 ዝጸንሕ ኣገልግሎት ኣሎና። ቀዳም ናይ ጸሎትን ናይ ቃል ኣምላኽን ግዜ ጥዑም ዝኾነ ግዜ ኣሎ። ስለዚ ኩላትና ዕዱማት ኢና። ከምኡ እውን ረቡዕ ናይ ወንጌል ኣገልግሎት ኣሎ። ኣብዚ ጸልዮም ደገ ወፂኦም ዝምስክሩ ኣሕዋት ኣለውና። ስለዚ ናይ ኩላትና ዕዮ እሞ ንምጻእ ምስኦም ንሕበር። እግዚኣብሔር ይመስገን። ከምኡ እውን ኣኣብ ቦትኡ ዝግበር ናይ መጽሓፍ ቅዱስ መጽናዕቲ ኣለና። ዝጥዕመና ነገልገልቲ እናሓተትና ክንሳተፍ ከነተባብዓኩም ንፈቱ። ከምኡ እውን ጸሎት ብዙም ኣለና። ሶኒ፣ ሰሉስ፣ ሓሙስ ካብ ሰዓት 8 ምሸት ዝጅምር ክሳብ ሰዓት 10 ድማ ዝጸንሕ ግሩም ዝኾነ ናይ ጸሎት ግዜ ናይ 20 ደቂቕ ዝኾን ድማ ቃል ኣምላኽ ዘለዎ ኣሎና። እግዚኣብሔር ይመስገን። ስለዚ ኩሉ ፕሮግራማት እግዚኣብሔር ዝተባረኸ ይኹን። እዚ ንኩላትና ንዓና ዝተዳለወ ክንህነጸሉ ቤተክርስትያን ዘዳለወቶ እዩ እሞ ኩላትና ኣብዚ ክንሳተፍ ብፍቕሪ ኣምላኽ ንሓተኩም። ኣምላኽ ይመስገን። ሞባናን ዕሽርናን ከምቲ ንገብሮ ዘለና ኣብዚ ብምምጻእ ከምኡ እውን ኣብ ኣካውንትና ሕሳብ ብምእታው እግዚኣብሔር ይመስገን ኣብ ኣካውንት ናይ ቤተክርስትያን ማለት እዩ ብኸምዚ ወይ ከዓ ብኢትራንስፈር ክንህብ ንኽእል ኢና። ስለዚ ሞባናን ዕሽርናን ነምጽእ። ከምኡ እውን እግዚኣብሔር ይመስገን ንኣሕዋትና ከገልግሉና ዝመጹ ድማ ናይ ፍቕሪ ህያብና እግዚኣብሔር ይመስገን ክንእክብ፣ ኩላትና ኣብ ዘለና ሎማዓንቲ ናይ ፍቕሪ ህያብ ክንእክብ ኢና። ኣብ ቤት ዘለና ድማ ኩላትና ማለት እዩ ንፍቕሪ ህያብ ዝኸውን ብኢትራንስፈር ሎማዓንቲ ከተሕልፉ ነተባብዓኩም ማለት እዩ። ስለዚ ግዜ ረኸብኩን ሚስ ገይረያ ከይትብሉ ምእንቲ don't worry፣ ብኢትራንስፈር ሎማዓንቲ ከተሕልፉ ትኽእሉ ኢኹም ናይ ፍቕሪ ናይ ልግሲ ህያብኩም ማለት እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን ጎይታ ጥዑም ዝኾነ ግዜ ኣብዘን ቅንያት እዚአን ሂብና ኣሎ። እቲ መንፈስ እናቐጸለ እዩ፣ እናደየበ እዩ። እግዚኣብሔር ይመስገን። ኢየሱስ ጎይታ እዩ። ኣሜን ዶ? እስኪ ድሙቕ ጣቕዒት ዕልልታን እንደገና ነዚ ጎይታ እዚ ክንህብ ኢና። እግዚኣብሔር ይመስገን። ሕጂ ብቐጥታ ናብቲ ዝስዕብ ኣገልግሎት ክንሓልፍ ኢና። ንፓስተር ሙሴ ናብዚ ክጽውዕ። እግዚኣብሔር ይመስገን። እሺ፣ እግዚኣብሔር ዝተመስገነ ይኹን። ክብሪ ንኣምላኽና ይኹን። ናይ ክልተ ሰብ ድምፂ ሰሚዐ ኣለኹ። ክብሪ ንኣምላኽና ይኹን። ጆሲ ኻላ እግዚኣብሔር ይመስገን። እጂ ድማ ን13 ዓመት ዝረዳኣና ዝደገፈና እግዚኣብሔር፣ እዚ ጉባኤ እዚ ንኸምኡ እንድዩ ተዳልዩ። እግዚኣብሔር ይመስገን። ካብታ ቀዳመይቲ መዓልቲ ጀሚሩ እግዚኣብሔር ይባረኽ። መሊስና እግዚኣብሔር ይመስገን። እንድሕር ተዘይሸጊረኩም ብፍቕሪ ኣምላኽ ንክብሪ ኣምላኽ እዩ ድማ ካብ ዘለኹሞ ብድድ በሉ እሞ እግዚኣብሔር ይባረኽ። መቅደሱ ዝኣቱ ዝኣርግ እግዚኣብሔር ይባረኽ። ሃሌሉያ። ንኣምላኽ ድኸውን ቅዱስ ጭብጨባ እልልታ ንእግዚኣብሔር ክንህቦ ኢና። ሃሌሉያ። ምህረትካ እዩ፣ ጸጋኻ እዩ። ስኻ ኢኻ ረዲኻና፣ ስኻ ኢኻ ደጊፍካና። ሃሌሉያ፣ ሃሌሉያ፣ ሃሌሉያ። ንመወዳእታ ግዜ ሃሌሉያ ካብዚ ንላዕሊ ክንህቦ ንኽእል ኢና። ተመስገን፣ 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 ተመስገን። ክብሪ ኩሉ በኢየሱስ ክርስቶስ ስም ንዓኻ ይኹን። ሃሌሉያ። እግዚኣብሔር ይባርኩም። ኮፍ በሉ። እግዚኣብሔር ይመስገን። እግዚኣብሔር ጸግኡን ምህረቱን ስለ ዘብዝሓና እምበር ድውሕጥ ተሳኢኑ ኣይኮነን። እግዚኣብሔር ግና ረዲኡ፣ እግዚኣብሔር ግና ደጊፉ ከይተበታተና እግዚኣብሔር ይመስገን። ከምዚ ኢልና ክንከይድ፣ ወንጌል እናሰበኽና ቃል እግዚኣብሔር እናነገርና ክንከይድ ዝረድኣና ንሱ ጥራይ እዩ ኣሕዋተይ። እግዚኣብሔር ይመስገን። ብፍላይ ድማ እዛ ዓመት እዚኣ ኣሸጋሪት ዓመት ምሽ፣ ግን ኣምላኽሲ ምህረቱ ኣብ ነፍሲ ወከፍና ኣብዚሁ ከምዚ ገይሩ ሂዙልና ኣሎ። እግዚኣብሔር ይባረኽ። ኣሸጋሪ ዝመስል እኳ እንተሎ ድማ ብዙሕ ጽቡቕ ከማን ክነውፅኣሉ ንኽእል፣ ብዙሕ ጽቡቕ ነገራት ድማ እግዚኣብሔር ኣብዚ ማእኸል እዚ ገይሩልና ኣሎ። ስለዚ ንኹሉ ጥቕልል ኣቢልና መሊስና ኣንሳእ ዶ ንእግዚኣብሔር ክነጨብጭበሉ ክንባረኾ ዶ? ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ሃሌሉያ። ነመስግነካ እግዚኣብሔር ኣምላኽና። ሃሌሉያ። ክብሪ ኩሉ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ደጊመ እንቋ ደሓን መጻኹም እብለኩም ኣብዚ ዘለኹም፣ ከምኡውን ድማ ኣብ ኦንላይን ትከታተሉና። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ከምቲ ኩሉ ግዜ 12 ዓመት ክነኽብር ከለና ኩላትና ብሓደ ተረኺብና ኣብዚ ብኣካል ኣይኮነን፣ ግን እዚ እውን ድማ እግዚኣብሔር ይመስገን ብኦንላይን ድማ ከምዚ ክንከውን ዝተወሰነ ቁፅሪ እውን ኣብዚ ክንርከብ ስለ ዝረድኣና እግዚኣብሔር ይመስገን። ትፈልጡ ኢኹም ምሽ፣ በዛ ሰዓት እዚኣ እኮ ኣብ ሙሉእ ካናዳ ኣብ ኣልበርታ ጥራይ እዩ በዚ ቁፅሪ ከማንሲ ክንረአ ከምዚ ጌርና እውን እድል ድረኸብና። ስለዚ ነዚ እውን እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ከምቲ ድላይና ጌርና ሰባት ክንእድም ኣይከኣልናን። ነገር ግን ኣምላኽ ይመስገን ምህረቱ በዚሁልና። ተኣዚብኩም ኣለኹም ዶ? ኣብዘን ዝሓለፈ ክልተ መዓልታት ኣብዘን ዝነበረና ጉባኤስ ናብ ጎይታ ዝመፁ ነይሮም። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ኩለን ጉባኤታት ክሳዕ ሎሚ ንግሆ ዝነበረ ኢየሱስ ጎይታ እዩ። ክብሪ ንኣምላኽና ይኹን። እዚ ምሕረት ኣምላኽ እዩ። እግዚኣብሔር ይባረኽ። በዚ ቁፅሪ እዚ በቃ ከም ድላይና ከይኣደምናስ ግን ናብ ቤቱ እቲ ቃሉ እንድዩ ዝበለ፣ ነፍሳት ክውስኽ፣ ዝድህና ነፍሳት ክውስኽ እየ ዝበለ ጎይታ እናወሰኸ እግዚኣብሔር ይባረኽ። ደጊምና እስኪ ስለዞም ዘምለጡ ዝተነጥቁ፣ ሃሌሉያ፣ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ትማሊ ምሸት እውን ይርኢ ነይረ ኣብ ፌስቡክ ሓደ ሓደ ድፅፉ ነይሮም። ሳሚ ሓውና ኮንታክት ይገብሮም ነይሩ። ኢየሱስ ክርስቶስ ጎይታ እዩ። ናብ ቤተ ክርስቲያን ክንመጽእ ከለና ቀደም ቴሌፎንኩም ኣጥፍኡ እዩ ነይሩ። ሕጂ ግን ካልእ መእደሚ ስለ ዘየለ ሕጂ እውን ደጊመ ከፍቅደልኩም እየ። ዓርቢ ብዙሃት ሼር ገይርኩም፣ 95 ሰባት ሼር ምስ ገበርኩም ብዙሕ ሰብ ይርእዮ። እታ ፕሮግራም ክትውድእ ከላ እቲ ይህበካ እንድዩ። ኣብ ፌስቡክ 2000 ሰብ ዝኣክልሲ፣ ምናልባት እቲ ውፅእ ዝብል ይህሉ ኸውን፣ ግን 2000 ሰብ ዝኣክልሲ ይከታተል ነይሩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። እጂ ከፍቅደልኩም እየ፣ ክጽበየኩም እየ ከማነይ። ዳታ ኣለኩም እንተኾይኑ ክፈትዋ እሞ ሴልፎንኩም ሼር ግበርዎ፣ ናብ ብዙሓት ይብጻሕ። ኢየሱስ ጎይታ እዩ። ሓውና ናይ ኣምላኽ ሰብ ነቢ ምስጉን ዳሕራይ ክመጽእ እዩ፣ ቃል እግዚኣብሔር ክነግረና እዩ። ስለዚ እቲ ሼር ትገብርዎ ካልእ ኣይኮነን፣ ማለት መሳቕ ሼር ትገብሩ ኢኹም ምሽ? ንገብር ኢና፣ ብዙሕ ርኢ ኣለኹ። ኣይ ገለ ሓውና ተረኣኹ ብቐዳም፣ እስኪ ይገብሩ ድዮም እዞም ሰባት ኢለ ተረኣኹስ ናይ ሓደ ሓውና ርኤ፣ ዶክተር ኣብይ ምሳሕ ኣምሲሁ ዝብል ኣብቲ ሼር ገይርዎ ኣሎ። ጽቡቕ፣ እንቋ ኣምሰህ፣ ግን ንኣኻ ኣብ ካናዳ ምንም እዚ ሲ ድገብረልካ ነገር የለ። ሎሚ ግን ንካፈሎ ቃል እንታይ መስለኩም? ትማሊ ጀሚሩልና እዩ። ኢየሱስ ካብ ክልተ እንጀራን ካብ ሓሙሽተ ኣሳንሲ እንታይ ገበረ? ን5000 ሰባት ሲ ብተኣምራት መገበ። ድድገም ኢየሱስ ጎይታ እዩ። ሕጂ እውን ዝሰርሕ ህያው ዝኾነ ኢየሱስ እሱ እዩ ዝንገር። ኢየሱስ ጎይታ እዩ። ስለዚ ኣውፅዎ እሞ ጎይታ ይባርኩም። እስኪ ሼር ግበርዎ። ክብሪ ንኣምላኽና ይኹን። ጎይታ ይባርኩም። ኢየሱስ ጎይታ እዩ። ክብሪ ንኣምላኽና ይኹን። በኣር ክንቅጽል ኢና፣ እግዚኣብሔር ይመስገን። እዚ ዓመት ዓመት ኣብ ፌብርወሪ መወዳእታ ዊኬንድ ከምዚ ኢልና ነዚ ጉባኤ እዚ ክንእከብ ክንቀውም ከሎና እግዚኣብሔር ይመስገን። ተቐዳመይቲ ንኣምላክ ክነመስግን እዩ። ቃል እግዚኣብሔር ክንሰምዕ፣ መሊስና ሪቫይቭድ ክንከውን፣ እዚኣ ቀዳመይቲ ኣጀንዳ እያ። ተኻለይቲ ድማ ኩሉ ግዜ ዓመት ዓመት እንታይ ንገብር? ኣብዘን ዝሓለፉ ዓመት ንዘገልገሉ ሰባት ድማ ጎይታ የሱስ ይባረኩም፣ ቴንክ ዩ፣ ቀጽሉሉ እንብለሉ እዩ። እግዚኣብሔር ይመስገን። ሕጂ እዚ እታ ኣብታ ዝሰራሕኩም ሰባት ትህሉ ኢኹም። ንሳ ኣብታ ሰማይ ኣላ ቦታ ክንከይድ ኢና፣ እታ እሙን ባራይ ትብል ድምፂ ሲ ንሳ ክትመፀና እያ። ኢየሱስ ጎይታ እዩ። ኣብዚ ግን ንሓድድ ከም ቤተ ክርስቲያን ከም የሕዋት ድማ ክስቶ ጎይታ ይባርካ ንበሃለሉ ግዜ እግዚኣብሔር ኣምላኽ ዝተመስገነ ይኹን። እዚኣ ዓመት እዚኣ ከም ዝበልክዎ ኩላትና ከም ንፈልጦ ፌብርወሪ ኣሚ ልክዕ እቲ ኣኒቨርሰሪና ምስ ገበርና ማርች ተዓፅያ። ዳርጋ ዓመት ቀሪቡ ኣሎ። ፍልይቲ ዓይነት ዓመት እያ ነይራ። እቲ ኣገልግሎት እቲ ኩሉ ነገር ሲ ዝተፈለየ እዩ ነይሩ። ስለዚ ኣብዚ ዝተፈለየ ዓመት ብፍሉይ መንገዲ ድማ ብጣዕሚ ስትረችድ ገይሮም ዘገልገሉና ሰባት ከም እንደገና ቴንክ ዩ፣ ዊ ኣፕሪሺየት ዩ፣ ቀጽሉሉ ክንብል ኢና። እግዚኣብሔር ይመስገን። ቀዳማይ ሰብኣይን ሰበይትን ኣለዉ። ምናልባት ሕጂ ኩሉ ሰብ ኣብዚ ስለ ዘየለ ከምቲ ቀደም ንገብሮ በዚ ስክሪን ክንገብረልኩም ኢና። እቶም ትከታተሉ ዘለኹም ድማ ኣብ ኦንላይን ስእሎም ኣብቲ ስክሪን ክንገብሮ ኢና ማለት እዩ። ምስ ተዓፀወ ሸውዓተ መዓልትታት ድኸውን ቴሌፎን ብዙም እናተራኸብና ንጽሊ ነርና። ስለዚ ነዚ ኣገልግሎት እዚ ኣድሚን ብምዃን ከምኡውን ድማ ክሳብ ሕጂ እውን ኣብ ሰሙን ሰለስተ መዓልቲ ቅጽል ከሎ ሓውና ሄኖክን ሓፍትና ሳሌምን ኣብዚ ዓመት እዚ ስለ ዘረኣኹምና ጻዕሪ ስለቲ ዝገበርኩሞ ኩሉ ኣገልግሎት ጎይታ የሱስ ይባርኩም። እግዚኣብሔር ይመስገን። ክብሪ ንኣምላኽና ይኹን። ሄኖክ ኣብዚ ኣሎ ይሪኦ ኣለኹ መስለኒ። እቶም ዘለዉ ዘለዉ ክንጽውኦም ኢና፣ እቶም ዘየለዉ ግን ከምቲ ዝበልኩኹም በዛ ስክሪን ክነሪኦም ኢና። እግዚኣብሔር ይባረኽ። ሄኖክ ሓውና ናብዝና እግዚኣብሔር ይባርካ። ሄኖክን ሳሌምን ቴንክ ዩ፣ እግዚኣብሔር ይባርኩም ደጊምኩም። ሃሌሉያ፣ እግዚኣብሔር ይመስገን። ቴዲ ሓውና ናብዚ ክመጽእ እሞ ጎይታ ይባርካ። ተባረኽ። ብሌሹ። እግዚኣብሔር ይባርካ ሄኖክ፣ እግዚኣብሔር ይባርክ ሳሌም፣ ጎይታ የሱስ ይባርኩም። ካልኣይ ድማ ዓመት ዓመት እውን ኩሉ ግዜ እዩ ከየቋረጸ ዝኣይ ከም ዝገገለ ሰባት ኣለዉ። መን እዩ፣ ወንጌላዊ ገብሩ ክምህር ከሎስ ከም ሳምባ ዓይነት ኣብ ኣካላት ኣለዉ ኢሉ በቃ 24 ኣወርስ ዘየቋርጹ ክንድቅስ ከለና እውን ዘይድቅሱ ኣሎ እና ልክ ቦዲ ኦፍ ክራይስት እንዲና ንህና ድማ ኣብ ቤት ኣምላኽ ድማ ከምኡ ዓይነት ሰባት ኣለዉ። በቃ ኣምላኽ ሲ ከምኡ ገይርዎም ስኢሎም ሲ ከየቋረጹ ምእያ እዩ። በቃ ኢየሱስ ጎይታ እዩ እና ከየቋረጸ ዝኣይ ኣብ ኣሸሪ ኣቱ ሰብ ተዘየለ ጸሎት የለሉ ግዜ ካብ ስርሑ ዋላ ቀልጢፉ ይመጽእ ዝኾነ ነገር ተተረኺባ ሲ he is here ኣብዘን ኩለን ዓመታት ብፍላይ ድማ እዛ ዓመት እዚኣ ሓውና ዓወት እግዚኣብሔር ይባረካ። ሕጂ እውን ቀጽለሉ። እግዚኣብሔር መመሊሱ ይባረካ። ንኣ እግዚኣብሔር ይባረካ። ዓወት ኣብዚ ስለ ዘሎ ክንቦ ኢና። ሰለሞን ናብዚ ክመጽእ እዩ። እግዚኣብሔር ይባረካ ሓውና ዓወት። ቴንክ ዩ ዓወት፣ እግዚኣብሔር ይባርካ። ክብሪ ንኣምላኽና ይኹን። እዛ ሳልሰይቲ ድማ ንጽውዓ ሓፍቲ ብዙሕ ከይትርእይዋ ትኽእሉ ኢኹም፣ ግን ንዝሓለፈ እዛ ቤተ ክርስቲያን 13 ዓመት ጌራ ኣላ ምጅማራ። ቅድሚኡ ናብቲ ኣንደር ቤዝመንት ከለና እውን ጀሚራስ በቃ ሂሳብና ትሕዝ ኩሉ በብዓመቱ ዝግበር ትጽብጽብ ገለት ብዙሕ ዲቴይል እዩ ስራሕ ብዙሕ ግዜ ዝሓትት እዩ ናይ ሂሳብ ነገር ትፈልጡ ኢኹም። ን13 ዓመታት ከየቋረጸት ዘገልገለትና ሓፍቲ ሓፍትና ጸጋ ተኪኤ እግዚኣብሔር ይባረኪ። ኣብዚ የላን፣ ነገር ግን ኦነር ንገብራ ኣፕሪሺየት ንገብራ። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ኣብቲ ትመጸሉ ግዜ ንህባ። ጎይታ ይባርክ በልዋ ደጊምኩም። ጎይታ የሱስ ይባርክ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ብራብኣይ ድማ ሓደ ናይ ካራክተር፣ እዚኦም ኩሎም ዝሃብናዮም ናይ ሰርቪሶም ኣፕሪሺዬሽን እዩ። ብባህሪ ብቲም ስፒሪት ብዘርኣዩና ድማ ዓመት ዓመት ንሽልም ኢና። እዚ እውን ሓውና ከምቲ ናይ ዓወት ዓይነት ኩሉ ግዜ ዓመት ዓመት እዩ። በቃ ብዘየቋርፅ መንገድስ እዚኣ እያ እታ ዝተዋህበትኒ ኣገልግሎት እሞ ኣብዚኣ ጥራይ ኣይብልን እዩ። ኣሸር ተጎዲልዎም ተሪኡሲ እትው ኢሉ ይሕግዝ። ኣብ ገለ ነገር እንተሎስ እትው እንዳበለ ይሕግዝ። ባህርያቱ ጥዑም። ኣብዘን ዝሓለፈ ዓመት ድማ ኩላህና እዛ ሶፍትዌር ክሳዕ ንጅምራ ምምዝጋብ ንባዕልናስ ናይ ኩላትና ቴክስትን ምድዋልን ኣብ ስራሕ እዩ ዘሎ፣ ምስ ቤተሰብ ኣይብል ገለ፣ ኩላህና እንዳደወልና ከምዚ ገይሩ ዘገልገለና ሓውና ገዛኢ፣ እግዚኣብሔር ኣምላኽ ይባርካ። የሱስ ክርስቶስ ጎይታ እዩ። ፓስተር ናሆም ንገዛኢ ክትበልና ኢኻ፣ ናብዚ ክትመጽእ ኢኻ። ሓውና ገዝሽ፣ ቴንክ ዩ። ጎይታ የሱስ ይባርካ። ንኣኻን ንቤትካን እግዚኣብሔር ይባርኽ። ተባረኽ ገዝሽ። እግዚኣብሔር ይመስገን፣ ኢየሱስ ክርስቶስ ጎይታ እዩ። ዓመት ዓመት ድማ ንዝኾነ ዲፓርትመንት ንህብ ኔርና። ንሓደ ዲፓርትመንት መሪጽና ጽቡቕ ገይሩ ዝዓየየ ዲፓርትመንት። እዛ ዓመት እዚኣ ግን ንሓደ ክንመርጽ ኣይደለናን፣ ኣይከኣልናን። ሕጂ እንታይ ኢና መስለኩም ንገብር? ኮቪድ ኮይኑ ዋላስ ዘየቋረጹ ኣገልግሎታት ኣሎ። ስቕ ኢሉ ካብ ማርች ጀሚሩስ ዝኸይድ ኣገልግሎታት ኣሎ እና ነዚኦም ኩላቶም ኣገልግሎታት ጎይታ የሱስ ይባርኩም ክንብሎም ንፈቱ። ቀጽሉ፣ በርትኡ። We appreciate your service ክንብሎም ኢና። መጀመርያ ቀዳማይ ካልኣይ የብሉን፣ ግን ኩላቶም እግዚኣብሔር ይመስገን። ኳየር፣ ጎይታ የሱስ ይባርኩም። የሱስ ጎይታ እዩ። ኣይቋረጹን። እምበሺ ኸማን በዚሑ ሰለስተ ኮይኑ እቲ ሰንበት ሰርቪስ ንሰዓት 9 ሲ ሰዓት 7 እዮም ክመጹ ማለት እዩ እቲ ፕራክቲስ ክገብሩ። እና በቲ ዝገበርኩሞ ኩሉ ጻዕርታት እግዚኣብሔር ኣምላኽ ይባርኩም። እቶም መራሕቶም ኣይሪኦምን ኣለኹ፣ ግን ሞስ ንኣ ናብዚ እሞ፣ ተስፌ ኣለኻ ዲኻ በዚ? ኣይረኣኹዋን። ንኣ ተስፌ፣ እግዚኣብሔር ይባረኽ። ተስፋ ሃንስ፣ እግዚኣብሔር ይባረኽ። ነቢይ ምስጉን ክህበልና እዩ። ቴንክ ዩ ኳየር፣ እግዚኣብሔር ይባርኩም። ክብሪ ንኣምላኽና ይኹን። ካልእ ድማ ኣገልግሎት ኣሎ። እቲ ልክዕ ሎክዳውን ምስ ተጀመረ ሸውዓተ መዓልታት ክንጽሊ ከሎና እቶም መራሕቶም እዮም ዝጽልዩ ዝነበሩ፣ ዘጸልዩና እውን ዝነበሩ። ከምኡ እውን ድማ ገዝኦም እናኸፈቱ እውን በቲ ግዜ እቲ ሰንበት ዋላ ኣብዚ ተዓጺና ከለና 15 ሰብ ጥራይ ከሎስ በብቲ ገዛውቲ ግን ንእከብ ኔርና። ስለዚ ናይ ሆም ሴል ሊደር መራሕቲ፣ ከምኡ እውን ድማ ቤትኩም ከፊትኩም እተተኣናግዱና ዝነበርኩምን ዘለኹምን ኩልኻትኩም፣ እጂ ስለ ዘይተዳለኹ ብዙሑን ስለ ዝኾነ ኣስማት ኣይጽውዕን እየ፣ ግን ብሓፈሽኡ ሆም ሴል ኩሉ ትመርሑን ቤትኩም ድማ ከፊትኩም እተተኣናግዱናን እግዚኣብሔር ይባርኩም ክንብለኩም ኢና። እግዚኣብሔር ይባረኽ። ክብሪ ንኣምላኽና ይኹን። ንኣ ዝተዳለወት ኣዋርድ ኣላ፣ ኣብኣ ከላ በሬ ክወስዳ እዩ ክህዛ እዩ እሞ እግዚኣብሔር ይባረኽ። ነቶም ሆም ሴል ሊደርስ ኩላቶም እዩ እግዚኣብሔር ይመስገን። እዚኣ ክንቦም ኢና ማለት እዩ። ጎይታ ይባረኽ። ከምኡውን ድማ እጂ ዋና ክስታይና ጠቕልል ኣቢሉስ ዝወሰዶ ኣገልግሎት ነይሩ። ናይ ሚድያ ኣገልግሎት ኣብቲ ናይ መጀመርያ ግዜ ብፍላይ ብዙሕ ኢና ተዋጊእና፣ ብዙሕ ኢና ድማ ክስታይ ኮይኑና። በዓል ጆሲ ኩላኻትኩም ኣብ ሚድያ ተገልግሉ፣ እግዚኣብሔር ይባርኩም። ናሆም ኣሎ መስለኒ ካብቲ ውሽጢ፣ ናሆም ጸውኡ እሞ እግዚኣብሔር ይባርካ። ኣብ ክንዲ ኩላቶም እዚ ግሩፕ እዚ ንናሆም ሓውና እግዚኣብሔር ይባረኽ። ኤኖስ ሓንቲ ስላይድ ቀዲመካ ይመስለኒ፣ ሶሪ፣ ንተኸይድካ ትረኽባ ኢኻ። ሙሉየ፣ ጎይታ ይባርኪ። ቴንክ ዩ ናሆም፣ እግዚኣብሔር ይባርካ። ነዞም የሕዋት ብምንታይ መስለኩም ትሕግዝዎም? እዛ ዝበልኩኹም፣ እዚ ኩሉ ጻዕሮምሲ ሰብ ክሪኦ እዩ። ሼር ተጌርኩም እዮም ሰብ ድሪኦ። ስለዚ ሼር ግበሩሎም፣ ሰብስክራይብ ግበሩሎም። እታ እሳ እንዳ ኮይና ዘላ በዚ ኢኹም ትሕግዝዎም። እግዚኣብሔር ይባርኩም። እጁን ከይቋረጹ ዘገልግሉ ሰለስተ ኮይኑ ከሎ ከማንሲ ሰለስተ ግዜኡ ድማ እንዳመጹ ዘገልግሉና ዘለዉ ኣሸርስ እግዚኣብሔር ይባርኩም። ዲያቆናት ክብሪ ንኣምላኽና ይኹን። ኣማኑኤል ሓወይ በቲ ይሪኦ ኣለኹ። ኣማን ክመጽኡ እግዚኣብሔር ይመስገን። ንኹላቶም ወኪሉ ክወስድ እዩ። እግዚኣብሔር ይባረኽ። ሃሌሉያ። ፓስተር በሪ ኣብኡ ከለኻ ትበልና ኢኻ ንኣማን። ቴንክ ዩ። እግዚኣብሔር ይባርኩም። ቴንክ ዩ ኣማን። እግዚኣብሔር ይባርካ። እግዚኣብሔር ይባርኩም ኩላኻትኩም። ኣሜን። ናይ መወዳእታ ካልእ ከይቋረጸ ዘገልግሉ ዝነበሩ ክሳብ ሕጂ እውን እቲ ናይ መጀመርያ ግዜ ቪድዮ እንዳቀድሑ ክሳብ ሕጂ እውን ቪድዮ ኤዲት እንዳገበሩ ድልእኹ ብዙም እውን ዘገልግሉ ዘለዉ ናይ ህፃናትን ናይ መንእሰያትን ኣገልግሎት ድማ እግዚኣብሔር ይመስገን። ሳሌም ኣላ በዚ ኣድያሙን ይሪኣ ኣለኹ። ናብዚ ትመጹ እሞ እግዚኣብሔር ይባረኽ። ነዚኦም ኣሕዋትና ድማ ናይ መወዳእታ ክንሽለም ኢና። እግዚኣብሔር ይባርኩም። ቴንክ ዩ። ናይ ህፃናት ኣገልግሎት ተገልግሉ እግዚኣብሔር ይመስገን። ክብሪ ንኣምላኽና ይኹን። ከምኡውን ድማ ከምቲ ዝበልክዎ፣ ኣምላኽ ጥራይ ዝረኣዮ ብዙሕ ኣገልግሎታት ኣሎ። ንሱ ኣብቲ ሰማይ ኣብ ቦትኩም፣ ኣብ ናይ መወዳእታ ቦታኹም ቤትኩም ምስ በጻሕኩም እዩ ትሽለምዎ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ንኹላትኩም ጎይታ ይባርኩም ክብለኩም ይፈቱ። ኣብ ዝሓለፈ ዓመት ብኹሉ ዓይነት መንገዲ ዘገልገልኩም፣ ምስዚ ቤተ ክርስቲያን ደው ዝበልኩም ጎይታ የሱስ ይባርኩም። ንኹላቶም እስኪ ከም እንደገና እስኪ ኣፕሪሼት ንግበሮም። ጎይታ ይባርኩም። ተባረኹ። ጸጉ የብዝሃልኩም። ክብሪ ንኣምላኽና ይኹን። በዚ ዊኬንድ እዚ ዘገልገልኩምና ፓስተር ናሆም ሃውና እግዚኣብሔር ይባርካ። እዚ ዊኬንድ እዚ ንጥቕጥቕ ኣለና ምሽ? ሽዱሽተ ዝተፈላለየ ፕሮግራም ሎሚ ኣልቲ ሕጂ ክንደይ በጺሕና ኣለና? ሓሙሻይ። ሮሜ እኮ ምዕራፍ 4 እኮ ኸድና እያ። ኣርባዕተ ምዕራፋት ተማሂርና። ኣትዩኹም መሊስኩም ክትሰምዕዎ ኢንከሬጅ ይገብረኩም። ፓስተር ናሆም ወንደርፉል፣ እግዚኣብሔር ይባርካ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ነቢይ ምስጉን ዓመት ዓመት እናመጸ ዘገልግለና ብጣዕሚ ንፈትዎን እነኽብሮ ሓዊ እግዚኣብሔር ኣምላኽ ዝተመስገነ ይኹን። ከምዚ ክንሽልም ከለና ድማ ኣጋጣሚ እሱ ኩሉ ግዜ ይድርከብና። መኣስ ኢኹም ንኣይ ከ እንድዩ ድብለና? ምስጉን ከም ዝረኣኻዮ 13 ዓመት ዝኸዱ እዮም ዝሽለሙ ደለው። ቀሪብካ ኣለኻ። እግዚኣብሔር ይመስገን። ምስጉን ሃውና ሙሉዬ ጎይታ ይባርኩም። እስኪ ከም ናይ ኣምላኽ ሰብ ካብ ዘለናዮ ሓፍ ኢልና ንቀበሎም። ጎይታ ይባርካ። ጎይታ ይባርኩም። ኢየሱስ ጎይታ እዩ። ሎምስ ኣይትሓልፈንን እያ ኢለ ነይረ። ከምዚ ሃረር እዩ ዝበሃል ከምዚ። ኦኬ፣ ኣውፅእ። ኣጆኹም ናይ ጥዕና እዩ። ኩላትኩም ከይትስንብዱ። ከምዚ ገይሩስ መፅሓፍ ቅዱስ ከም ዝተበለስ እዚኣ ስንዓያ ማለት እዩ። ገለ በል። ስለዚ ጎይታ ባረካ ፓስተር፣ ቴንክ ዩ። በቃ፣ ነፍሲ ወከፍ እውን እግዚኣብሔር ረዲእኩም ኣብዚ ኣገልግሎት እዚ እግዚኣብሔር ይመስገን ዝነጠፍኩም። ብሓቂ ዓወት፣ ካብ ኣምላኽ ዓስብኹም ሙሉ እዩ። ዓስብኹም ሙሉ እዩ። እግዚኣብሔር ይመስገን። ብሕልፊ ብጣዕሚ ዘቐንእ ሕብረት ኣለኩም። ባይዘወይ ጠቅምዎ መጠን። ምክንያቱ ዘለኩም እንድሕር ደይፈሊጥኩም ወይ ዝነግረኩም እንድሕር ስኢንኩም ነግረኩም ምግባእኒ እዩ። ብሓቂ እቲ ምውህሃድኩም፣ ምቅብባልኩም፣ ምክብባርኩም እዚ ኣብ ኩሉ ዘይረአ ነገር እዩ። ቀጽሉ። ማዕረኩም እዩ። ማዕረኩም እዩ። ጽባቐኹም እዩ። እግዚኣብሔር ይመስገን። ሃሌሉያ። እዚ ናይ ጥራሕ ስቕ ኢላ ዓብያ ኣብዚ ተትበጽሕ ከ? ሽም የሱስ። እዝኒ ጥራሕ ዓብያስ በይናስ ኣብዚ ተትበጽሕ። ምሽ የሰንብደካ። ሰንቢድኩም ኩላትኩም። ግን ብማዕረ ኩሉ በቃ ተዋሂዱ ከምዚ ናተይ ኣካል ግጥምጥም ዝበለ ክኸውን ከሎ ኸ ስእሊ ተሰኣል ተሰኣል ኣይመጸካን። ብሓቂ። ምኽንያቱስ ኩሉ ነገር በቃ ኣሬንጅ እንደኾነ። እዝነይ ራእይዋ ጎይታ ባረኽ። ዓይኒ፣ ኣፈንጫይ ራእይዋ ጽቡቕ። ክብሪ ንኣምላኽ ይኹን። ኣፈይ፣ ኢደይ፣ እግረይ፣ ወላ ሓንቲ ሓጺር ዝበሃል የብለይ። ስለዚ ብጣዕሚ ደስ ኣይብልን? ከምኡ እዩ ማሕበር ኣምላኽ ከዓ ከምዚ ኢላ ብሓንሳእ ክትፈስስ ከላ። እግዚኣብሔር ይመስገን። ክብሪ ሓውኹም ሲ ክብረትኩም ክኸውን ማለት እዩ። ክሽለሙ ከለውስ ንሕና ከዓ ተሸሊምና ኢና ትብሉ። ኢየሱስ ጎይታ እዩ። ሃሌሉያ። ገለ ቅንእ ዝበለ እንድሕር ኣልዩ ከዓ እግዚኣብሔር ይመስገን። ናይ ሚድያ ግዜ ስለ ዝኾነ ስእሊ ስእሊ ኣቢልኩም ሼር ግበሩሉ። That's it። ሼር ትገብርሉ። ጎይታ ይባረኽ። ስለዚ ብርግጽ እዚ ብጣዕሚ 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 ኩሉ ሳዕ ዓመት ዓመት መጽየ ዝብለኩም እየ። ብጣዕሚ ኢኹም ተብህጉ፣ ብጣዕሚ ኢኹም ተቕንኡ። እግዚኣብሔር ከኣ እዚ ሕብረት እዚ ይሓልወልኩም። እግዚኣብሔር ይመስገን። ክብሪ ንኣምላኽ ይኹን። ብሕልፊ ኣብዚ ናይ ኮቪድ ግዜ ከኣ ዘረባ ኣንዊሐልኩም ዳ ከይከውን እምበር እናኸድኩም እቲ ኣገልግሎት ናይ ብዙሓት ኣብያተ ክርስቲያናት ክብል ይኽእል ዝተዓጽወ ነገራት ነይሩ። ምኽንያቱ እቲ ዝግበር እንታይ ኔክስት ስለ ዘይተፈለጠ። ኣብዚ ግን መሊሱ ኣገልግሎት በዚሑልኩም። ከድኩም እንዳ ዝሓመሙ ትሰዱ ከም ዝነበርኩም ምግቢ ሰሚዐ ኣለኹ። ኣነ እኮ ካብ ሰማዕኩስ ኣምላኽ ከመይ ርኢኩም ኣሎ? ኣተሓሸኩም። ክብሪ ንኣምላኽ ሃቡ። እግዚኣብሔር ይመስገን። ስለዚስ ብርግጽ ዓስብኹም ካብ ኣምላኽ ሙሉእ ስለ ዝኾነ እግዚኣብሔር ይመስገን። Keep it up፣ ቀጽልሉ። እግዚኣብሔር ይባረኽኩም። ፓስተር ከኣ ብጣዕሚ ደስ ድብሉ ኣገልገልቲ ኣምላኽ ሂቡኩም ኣሎ። ፓስተር ሙሴ፣ ፓስተር በረኸት፣ ከምኡውን ሽማግለታት መጺና ኩሉ ሳዕ በቃ ንበቆኩም። እግዚኣብሔር ይመስገን። ብጣዕሚ በቃ እሞ መዘምራን ተሐጉሱኻ መዓት ትዝምርዎ መዝሙር ጎይታ ይመስገን። እዚ ንእሽተይ ወዲ ዓብዩ። ሓቀይ? እወ፣ ሕጅስ ብሓቂ ብዙሕ ለውጢ እዩ ዘሎ። ብርግጽ ራይዚንግ ኣፕ ኢኹም ትገብሩ ዘሎ፣ ኢሊቬት ኢኹም ትገብሩ ዘሎ። ኣተሓሸኩም፣ ሃሌሉያ፣ እግዚኣብሔር ይመስገን። ዓልያ ማለት ራይዚንግ ኣፕ፣ ኢሊቬት ትገብሩ ኣለኹም። እግዚኣብሔር ዝተመስገነ ይኹን። ሕጂ እውን ከምኡ ክኾነልና እዩ። እግዚኣብሔር ይባረኽ። ስለዚ እስኪ ነመስግኖ ነዚ ኣምላኽ እዚ። ክብሪ ንኣምላኽ ይኹን። ሃሌሉያ። ኣሰራርሓኻ ኣዝዩ ይገርመኒ፣ ኣዝዩ ይገርመኒ። ተመስገን። ኣሰራርሓኻ ኣዝዩ ይገርመኒ፣ ኣዝዩ ይገርመኒ። ተባረኽ፣ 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 ተባረኽ። ኣሰራርሓኻ። እስኪ ዝተገረመ ንእግዚኣብሔር ክብሪ ይሃቦ። ተመስገን። ኣሰራርሓኻ ኣዝዩ ይገርመኒ፣ ኣዝዩ ይገርመኒ። ተመስገን፣ ተመስገን፣ ተመስገን። ተባረኽ፣ ተባረኽ። ዘደንቕ እንተሎ ስራሕካ እዩ ዘደንቕ፣ ስራሕካ እዩ ዘደንቕ። ዘገርም እንተሎ ስራሕካ እዩ ዘገርም፣ ስራሕካ እዩ ዘገርም። ዘደንቕ ዘደንቕ እንተሎ ስራሕካ እዩ ዘደንቕ፣ ስራሕካ እዩ ዘደንቕ። ዘገርም እንተሎ፣ ዘገርም እንተሎ ስራሕካ እዩ ዘገርም፣ ስራሕካ እዩ ዘገርም። ተደኒቐ ብዘገርም፣ ዘገርም ስራሕካ፣ ተገሪመ ብዘገርም፣ ዘገርም ስራሕካ። ክሓስቦ ዝገበርካዮ፣ እቲ ንዓይ ዝገበርካዮ ትብል ተመስግን ኣላ። ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። እንተሎ ዘገርም እንተሎ ስራሕካዩ፣ ስራሕካዩ ዘገርም፣ ዘደንቕ እንተሎ ስራሕካዩ ዘደንቕ፣ ዘደንቕ፣ ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም፣ ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም፣ ዘደንቕ እንተሎ ስራሕካዩ ዘደንቕ፣ ስራሕካዩ ዘደንቕ፣ ኣሰራርሓኻ ኣዝዩ ይገርመኒ፣ ኣዝዩ ይገርመኒ። ተመስገን። ኣሰራርሓኻ ኣዝዩ ይገርመኒ፣ ኣዝዩ ይገርመኒ። ተባረክ፣ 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 ተመስገን፣ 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 ተመስገን። ኣመስግንዎ እስከ ነዚ ጎይታ እዚ ስለ ምሕረቱ፣ ስለ ስርሑ፣ ስለቲ ዘገርም ነገሩ። እግዚኣብሔር ይመስገን። ሃሌሉያ። ትገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም፣ ዘደንቕ እንተሎ ስራሕካዩ ዘደንቕ፣ ስራሕካዩ ዘደንቕ። እግዚኣብሔር ንድነቕ፣ ንድነቕ ኣሎና ጎይታ ብስራሕካ፣ ንግረም ኣሎና ጎይታ ብስራሕካ። ንእግዚኣብሔር ኣምላኸ ብምሕረትካ እግዚኣብሔር ኣብዚ ስለ ዘብቃዕካ፣ ኣብዚ ስለ ዘብጻሕካ፣ ነዛ ማሕበር ነዚ ህዝቢ ኸኣ ንስኻ ስለ ዝረዳእካ፣ ኣብ ዝሓለፍዎ መንገድታት ጎዳናታት ኩሉ ረዲእካ ነዚ መዓልቲ ዘርኣኻ ጎይታ ስምካ ይባረኽ። ጆን እግዚኣብሔር ኣቦ ኣብዚ ቤት እዚ ዘሎ ኣገልግሎት ኩሉ፣ ኣብዛ ማሕበር ዘሎ ኣገልገልቲ ኩላቶም፣ ኣብዛ ማሕበር እዚኣ ተሓቂፎም ዘለዉ እግዚኣብሔር ኣባላት ኩላቶም ንስኻ ብመንፈስካ እግዚኣብሔር ክትመርሖም። ሕጂ እውን እግዚኣብሔር ኣምላኸይ ብኢየሱስ ክርስቶስ ስም ኣቦየ ኣብ ኩሉ ነገሮም ኣሳልጦ፣ ኣብ ኩሉ ነገሮም በረኸት፣ ኣብ ኩሉ ነገሮም ሓይሊ ክኾነሎም ጎይታ ንጸሊ ኣሎና። እግዚኣብሔር ኣምላኽ ስለቲ ጽቡቕ ውህበትካ ስምካ ይባረኽ። ጸጋ ሪኡ ከም ዝተደነቐ ሎሚ እውን ጸጋ ርኢና ነድንቕ ኣለና። ጎይታ በዚ ጸጋታትካ እግዚኣብሔር ንግረም ኣለና። ስለ ኩሉ ለውሃትካን ምሕረትካን ተመስገን። ብጎይታ ብየሱስ ክርስቶስ ሽም ኣሜን። ሃሌሉያ። እግዚኣብሔር ይባረኽኩም። ክብሪ ንኣምላኽ ይኹን። ኣብ ዘለኹም ቦታ ኮፍ በሉ። እግዚኣብሔር ይመስገን። ኩላትኩም ብጎይታ ብየሱስ ክርስቶስ ስም ሰላም እብለኩም። ክብሪ ንኣምላኽ ይኹን። ኣሜን። እግዚኣብሔር ይመስገን። ሃሌሉያ። ደገ ገዛውትና እውን ንርኢ ኣለኹ በዓል ሰላም። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ይመስገን። የሱስ ጎይታ እዩ። ድሕሪ ክንደይ ርእየ ኣብ ሓቂ። እግዚኣብሔር ይመስገን። ካልኣይ ከዓ ብኻልእ መልክዕ ከዓ ስለ ዝተረኣኺ እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ ይባረኽ። ኣተሓዛኻ ኣድኒቐዮ ኣለኹ። ንፋዕ። ጎይታ እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይባረኽ። እግዚኣብሔር ይመስገን። ኩላትኩም እግዚኣብሔር ይባረኽኩም ክብለኩም እፈቱ። እግዚኣብሔር ይመስገን። በብዓመቱ ክመጽእ ከለኹ ብዙሕ ሓድሽ ነገር እየ ዝርኢ። ሕጂ ኸዓ ክልተ ፈጢጠን ዝሪኣኒ ቪድዮታት ካብ ዘለዋ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ኣብ ዩቱብ ዘለኹም እግዚኣብሔር ይባረኽ። እዚ ፕሮግራም እዚ ትካፈል ዘለኹም እግዚኣብሔር ይባረኽኩም። ኣብ በቤትኩም ኣብ ፌስቡክ ዘለኹም እግዚኣብሔር ይባረኽኩም። ብዙም ዘለኹም እግዚኣብሔር ይባረኽኩም። ብኹሉ ኮታ እግዚኣብሔር ይመስገን። እግዚኣብሔር ከምዚ ንራኸበሉ መንገዲ እግዚኣብሔር ስለ ዝገበረ እግዚኣብሔር ስሙ ይባረኽ። ኣሜን። ፓስተር ናሆም ድማ ወዲ እግዚኣብሔር ይመስገን ወዲ ከተማና ብሓቂ እግዚኣብሔር ይመስገን ደስ ድብል ግዜ ኣሕሊፈ ምስኡ። እግዚኣብሔር ይመስገን። ኣብ ቀረባ ከለና ሲ ብርሑቕ ከማን ሕሾ ነይረ እኮ ነዚ ሰብኣይ እዚ። ሕጂ ብቐረባ እግዚኣብሔር ይመስገን በዚሕልና ብጣዕሚ ተሓጒሰ። እግዚኣብሔር ይመስገን። ምቕሉል ናይ ኣምላኽ ሰብ፣ ብጣዕሚ ፍቕሪ ኣምላኽ፣ ፍቕሪ ህዝቢ ኣምላኽ ዘለዎ ኮይኑ ርእየዮ። ብሓቂ እግዚኣብሔር ይመስገን እሞ ብጣዕሚ እየ ተሓጒሰ ፓስተር፣ እግዚኣብሔር ይመስገን። ኣይተስተዋሕደለይካ ኣብኡ ከዓኒ። እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ሙሉየ ከዓ ጎይታ ባረኽኪ። እዚኣ ከዓ በቃ ንዓይ ከተገልግል ድፍእ ትብል ዘላ ሰብ እያ። እስኪ እግዚኣብሔር ይባረኽ ክበልዋ። እግዚኣብሔር ይመስገን። ሃሌሉያ። ሓቂ እወ፣ እግዚኣብሔር ይመስገን ማለተይ ኮይኑ እዩ። እግዚኣብሔር ይመስገን። ለራስ ሲቆርሱ ከምኡ እዩ። ሄዳ ንኩላትኩም ዳ ተዛሪበና። እግዚኣብሔር ይመስገን። ስለዚ ናብቲ ተበጊስናሉ ዘለና ቃል ኣምላኽ ክንከይድ እግዚኣብሔር ይመስገን። መርዓ ክምርዓው ከለኹም ሲ ብዙሕ ግዜ ከም ዝበሃል ትፈልጡ ኢኹም እሽ? ከይተምሃርካ ማለት፣ ንኣብነት ዩኒቨርሲቲ ዝተምሃረ ሰብ 5 ዓመት ተማሂሩ እዩ። እቲ ዲግሪ ዝረኽቦ፣ እቲ ዲግሪ ድዩ እቲ ዋትኤቨር ሰርቲፊኬት ዝረኽቦስ ምስ ወደ እዩ ዝወሃቦ። ምሽ ሓቀይ? ምስ ወደ እዩ ዝወሃቦ። ኣብ መርዓ ግን ከይወደእ ከሎ እዩ ነቲ ዝጀመሮ ሲ ሰርቲፊኬት ዝወሃቦ ማለት እዩ። ከይወደእ ሰርቲፊኬት ይወሃቦ። ግን ቢግኒንግ እዩ። ልክዕ ዘ ሴም ከዓ ሕጂ እዞም ኣዋርድ ረኺብኩም ዘለኹም ናይቲ ዝሓለፈ ዓመት ጥራሕ ደይኮነ፣ ንቕድሚት እግዚኣብሔር ዝረኣየልኩም ነገር ስለ ዘሎ እንታይ ማለት እዩ? ሰርቲፊኬትኩም ሲ ንቐጻላይ እዩ። እግዚኣብሔር ይመስገን። ከምኡ እውን እግዚኣብሔር ይመስገን 13 ዓመት ኣብዚ ኣገልግሎት እዚ እግዚኣብሔር ረዲእኩም ብዙሕ ኣገልግሎት ኣገልግልኩም ኢኹም። ስለዚ 13 ዓመት በፂሕና ኢና ኢልና ላይክ ከምዚ ናይ ግራጁዌሽን ግዜ ኣይኮነን ዝግበር ዘሎ። ንቕድሚት ንጥምተሉ፣ ንቕድሚት ንሰንቀሉ፣ ንቕድሚት ንዕጠቐሉ ነገር ሒዝና ንወፀሉ ኣገልግሎት እዩ። እግዚኣብሔር ይመስገን። ኣተሓሸኩም። እግዚኣብሔር ይመስገን። ስለዚ ኣልያሕ ኢለኩም ትማሊ። ኣልያሕ ማለት ከዓኒ ኤሊቬት ምግባር እዩ። ስለዚ ናይ ኤጅ ኦፍ ማቹሪቲ 13 ኤጅ ኦፍ ማቹሪቲ በቲ ናይ ጅው ወይ ከዓ ብናይ ኣይሁድ ነጊረኩም ነይረ። እዚ ማለት ሕጂ ልክዕ ከምቲ መርዓ እዩ። እቲ ቆልዓሲ ወዲ 13 ዓመት ምስ በፅሐስ ሰብኣይ ሰብኡት በቃ ሰብኣይ ኮይንካ ሕጂ ከም ድሌትካ ኩን ኣይኮነን። ተዓጠቕ፣ ካብኡ ሓሊፉ ድማ ቢ ዋይዝ፣ ቢ ማቹር፣ ሓላፍነት እትወስደሉ ዕድመ በፂሕካ ኣለኻ ማለት እዩ። ስለዚ ሕጂ እውን እግዚኣብሔር ይመስገን እዚ 13 ዓመት ረድኤት ኣምላኽ ንዝክረሉ ንቕድሚት ከዓ ንእምተሉ ስለ ዝኾነ ብኸምኡ ንዳለወሉ፣ ብኸምኡ ከዓ ንቑም። እግዚኣብሔር ይመስገን። ስለዚ ንኸምኡ ንምዃን ድማ እግዚኣብሔር ይመስገን ብእምነት ዝብል ሓሳብ እግዚኣብሔር ይባረኽ። ብፓስተር ናሆም እውን ከምኡ እውን ኣብዚ ማሕበር ከዓ እግዚኣብሔር ዝሃበኩም ብእምነት እምበር ብምርኣይ ኣይኮናን እንመላለስ ዝብል እግዚኣብሔር ይመስገን መራሒ ጥቕሲ መራሒ ቃል እግዚኣብሔር ይመስገን ተዋሂብና ኣሎ። ኣነ እውን ከምቲ ትማሊ ጀመርኩኹም እግዚኣብሔር ይመስገን ናይ እምነት ኣሰራት ወይ ምልክት እምነታት ክትብሉ ትኽእሉ ወይ ከዓ ናይ እምነት ጉዕዞ ክትብሉ ትኽእሉ፣ በቲ ውሽጥኹም ዝተረዳእኩም ውሰድዎ ኢለኩም። እግዚኣብሔር ይመስገን። ስለዚ እግዚኣብሔር ይመስገን ትማሊ ብዙሕ ጥቕሲ ኣንቢብና ኢና፣ ብዙሕ ከዓ ተረዲእና ንኸውን እብል። ምኽንያቱ ሓደ ሓደ ግዜ ዋ እዚ ዓሳሲ ሓሙሽተ እንጀራን ክልተ ዓሳንሲ ከመይ ከመይ ዳዩ ኣብቲ ዮሃንስ ተረኣኻዮ ንፊልጶስ ንግር ኣቢልዎ ሲ ድሕሪኡ ከዓ ዝገብሮ ይፈልጥ ነበረ ይብል እሞ ድሕራይ እንድርያስ ከዓ ምፅእ ኢሉስ ሓሙሽተ ጎጎ ስገምን ክልተ ዓሳን ዝሓዘ ወዲ ወይ ከዓ ቆልዓ ኣሎ ኣብዚ ማእኸልና ኢሉ ድሕሪኡ ኣምፅዎ ኢሉ ባሪኹ ን5000 ሰባት ሂቡ ድሕሪኡ ከዓ ቆረርስ ኣክቡ ከይትድርብይዎ ኢሉ እቲ ህዝቢ ከዓ ኣሰናቢትዎ ዝብል እዩ ትርእይዎ። ኣብ በዓል ማቴዎስ፣ ኣብ በዓል ማርቆስ፣ ኣብ በዓል ሉቃስ ዝረኣናዮ ከዓ ዝርዝር ዝበለ ሓሳብ፣ ፍትሕ ዝበለ ሓሳብ እሞ ስቴፓት ከዓ ዘለዎ፣ ወላ መንፈሳዊ ዝኾነ ፕሪንስፕላት እውን ዘለዎ። ከምቲ ብቐዳማይ ዝበልኩኹም ሰብ ካብ ኣፍ ኣምላኽ ዝወፅእ ቃል እምበር ብእንጌራ ጥራይ ኣይነብርን እዩ ዝብል መሰረታዊ ዝኾነ ሓቂ ኣሎ ምሽ? ስለዚ ንስጋ ይጎስዮ ኣይኮነን ዘሎ። ኣብዚ ከም ንሪኦ መንፈሳዊ ነገር ምስ ሃቦም ቀፂሉ ድማ ንስግኦም ዘድልዮም ነገር ከዓ ክህቦም ከሎ ንርኢ። ስለዚ ሰብ መንፈስ፣ ነፍሲ፣ ስጋ ኣሎ። መንፈስ ጥራሕ ኣይኮነን፣ ነፍሲ ጥራሕ ኣይኮነን፣ ስጋ ጥራሕ ኣይኮነን። ስለዚ ከምቲ ንስጋና ንጎየሉ ንመንፈስና ክንጎየሉ ከም ዝግብኣና፣ ከምቲ ንመንፈስና ድማ ንጎየሉ ከምኡ ድማ ነፍስና ብቓል ኣምላኽ ብጸሎት ክዕቀብ ከም ዘለዎ ከዓ ዝሕብር ነገር እዩ። ስለዚ እግዚኣብሔር ሲ ንመንፈስና ጥራሕ በቃ እቲ ድሕነትና ጥራሕ ዝገድሶ ጌርና ከይንወስድ፣ ምስኡ ድማ ነፍስና እውን ዝግደስ፣ ከምኡውን ንስጋና እውን ዝግደስ፣ ኣብዚ ምድሪ እዚ ክንነብር ከለና ሲ እቲ ዘድልየና ዘበለ ኩሉ ዝፈልጥ ኣምላኽ ምዃኑ፣ ዝግደሰልና ኣምላኽ ምዃኑ ክንርዳእ ትገብር ቃል እያ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ስለዚ ቁርብተይ ካብቲ ሓሳብ ውስድ ኣቢለሲ ሰዓት 1 እየ ኮይኑ ዘሎ። ፓስተር ፈሊጥካ ኣለኻ ምሽ? 1:30 ኢኻ ትውድእ። እወ፣ ጎይታ እምበር። እግዚኣብሔር ይመስገን። ሕራይ ወዲ፣ እግዚኣብሔር ይመስገን። ስለዚ እምበኣር ከስ ረኣይዎ ኣብ ዮሃንስ ሕጂ እቲ ሓሳብ ትመጽእ። ድሕሪኡ እቲ ፋሕ ዝበለ ወይ ከዓ እቲ መንፈሳዊ ፕሪንስፕላት ዝበልኩኹም ኣሎ። ብዙሕ ግዜ ናብ ቤት ኣምላኽ ክንመጽእ ከለና ሞር ዘገድሰና ገለገለና ኣነስ ክፍወስ ኢለ ይኸይድ። በቃ ዝኾነ በቃ ካብ እግዚኣብሔር በረኸት ሒዘ ጥራሕ ክኸይድ። ግን ነቲ በረኸት ነቲ ፈውሲ እቲ ትረኽበሉ መንፈሳዊ ፕሪንስፕል ግን ኣለዎ። ኢየሱስ ጎይታ እዩ። ስቕ ኢልካ በቃ ተፈዊስካ ጥራሕ ኪድ ኣይኮነን። ቅድሚ እቲ ፈውሲ ዝገበሮ ነገራት ኣሎ። ስለዚ ንሱ ሕጂ እቲ መንጸፍ ከርእየኩም እየ። ስለዚ ከነንጽፍ፣ እቲ ስለ ዘንበብናዮ ሕጂ ደጊመ የንብበልኩምን እየ። ከስተውዕሉ ከም ዝግብኦም ርኢና ኢና። ስለዚ መታን ቀልጠፍ ቀልጠፍ ክብል እስኪ ጎይታ የሱስ ክርስቶስ ዝገበሮ እንታይ እዩ እንተልና፣ መጀመርያ የሱስ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ሪኡ ይብለና። ከምኡ ድማ ብዙሕ ህዝቢ ረኣየ ዝብል ከኣ ኣብ ዮሃንስ ኣንቢብና ኣለና። ስለዚ መጀመርያ ዝገበሮ ቅድሚ ምሕታቱ ንፊልጶስ፣ ቅድሚ ነቶም ሰባት እቲኦም እቲ ዘድልዮ ነገር ምሃቦም ዝገበሮ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ሪኡ። ድሕሪኡ እንታይ ገይሩ? ምስ ረኣየ እንታይ ገይሩ? ደንገጸሎም። እስኪ በሉ ኣሕዋተይ፣ ደንገጸሎም። ምስ ደንገጸሎም ብሳልሳይ ደረጃ፣ መጀመርያ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ሪኡ፣ ቁጽሪ 1 በልዋ። ቁጽሪ 2፣ ምስ ረኣዮም ደንገጸሎም። ዳሕራይ ቁጽሪ 3 ትመጽእ። ምስ ረኣዮም፣ ምስ ደንገጸሎም፣ ብዙሕ ህዝቢ ይመጽኦም ዘለዉ። ሽዑ ንፊልጶስ፣ ነዞም ሰባት እዚኣቶም ምእንቲ ክበልዑሲ እንጌራ ካበይ ክንዕድግ ኢና በሎ ትብል ኣብ ሳልሳይ ደረጃ እዩ ዝመጽእ ማለት እዩ። ኣብ ዮሃንስ ቀዳመይቲ እያ ደላ። ኣብቲ መስርዕ ክትርእይዎ ከለኹም ግን መጀመርያ ዒንቱ ቋሕ ኣቢሉ ርእዩ፣ ብዙሕ ህዝቢ ናብኡ ክመጽእ ከሎ ደንገጸሎም። ሽዑ ሕቶ ኣልዒሉ፣ እዞም ሰባት እዚኣቶም ክበልዑ ካበይ እንጌራ ክንዕድገሎም ኢና በሎ ይብል። እዚ ዝበሎስ ምእንቲ ክዕዘቦ እዩ እምበር ዝገብሮሲ ባዕሉ ይፈልጥ ነበረ። ዝገብሮ ዝፈልጥ ኣምላኽ ኢልና ኢና። ኣሜን ዶ? ድሕሪኡ እንታይ ገይሩ? እምበኣርከስ ዝገብሮ ይፈልጥ ስለ ዝነበረ እዛ ኣሳይመንት እዚኣ፣ እዛ ቴስት እዚኣ ንፊልጶስ ሕድግ ኣቢሉ ስርሑ ይቐጺሉ። ስለ ዝደንገጸሎም ብዙሓት እኮ ቆረያት፣ ብዙሓት ሓንካሳት፣ ብዙሓት ዕዉራት፣ ብዙሓት ለምጻማት፣ ዝተፈላለየ ጸገም ዘለዎም እዮም ስዒቦሞ ዘለዉ። እዞም መጺኦም ዘለዉ ስቕ ኢልካ ሰባት ጥራሕ ኣይኮኑ። ማለት ሲ ጥዑያት ሰባት ጥራሕ ደይኮኑ ሲ ሕሙማት ኣለዉ፣ ዕዉራት ኣለዉ፣ ሓንካሳት ኣለዉ፣ ቆራያት ኣለዉ። ብዙሕ ሕቶ ኣለዎም። ሕቶኦም ኩሉ ብምሉኡ ቋሕ ኢሉ ምስ ረኣዮም ሲ ውሽጦም ዲፕ ኣትዩ ፈሊጥዎም እዩ። ኣተሓሸኩም ይፈልጠኒ እስኪ በሉ፣ ጎይታ ይባረኽ። እወ፣ ኣዒንቱ ቋሕ ኣቢሉ ረኣየ ማለት እኮ ኣሕዋቴ፣ ሰብ እኳ ርእይ ኣቢሉስ ፓስተር ከምኡ ብለና ነይሩ። ሓደ ወዲ ሲ ወዲ ገዛውተይ ከይከውን ከማን ኢለኒ። ሰብ ሲ ርእይ መሰበልኮስ ሽሙ ስፈልጦ ኢሉ። ከምኡ መሲልዎ እምበር ኣይፈልጥን ኢኻ ኢልዎ። ከምዚ ርእይ ተበልኩ ሲ ሰብ ርእይ ሽሙ ሲመፀለይ ዓይነት ነገር ኢሉ። እሞ እንድሕር ትኽእል ኮንካ ደኣ እስኪ በል ኢሎም ንሓደ ሰብ እዚ ኣመን ትብልዎ ተኢሎም፣ ምናልባት እንታይ ከም ዝበሎ እኳ ኣይፈለጥኩን፣ ግን ሽም ናይቲ ወዲ ግን መዋእል ኮይኑ ጸኒሑ ድዩ? እሱ ገረዝግሄር ደ ኢልዎ ኸውን ምናልባት። ስለዚ ሲ ሰብ ከማንሲ ርእየ ኮፈልጥ የርዳእ ይብለካ። እግዚኣብሔር ኣዒንቱ ቋሕ ኣቢሉ ርእዩ እሞ ኣተሓሸኩም። ብዙሓት ሰባት ናብኡ ክመፁ ከለዉ ምስ ረኣየ እሞ ከዓ ድንጋፅ ገይሩሎም እንድሕር ኮይኑ ሲ ኣብ ውሽጦም ዘሎ ሕቶኦም ኩሉ ይፈልጥ እዩ። ሕማሞም ይፈልጥ እዩ። ድኻሞም ይፈልጥ እዩ። ጸገሞም ይፈልጥ እዩ። ግን ዳይረክትሊ ናብቲ ጸገሞም ኣይኮነን ከይዱ፣ ናብቲ ሰሉሽን እዩ ከይዱ፣ ናብቲ መልሲ እዩ ከይዱ። እንታይ እቲ መልሲ ገይርዎ ተልኩም ምስ ረኣዮም ሕቶ ሓቲቱ፣ እዚ ክንደይ ካበይ ክንዕድገሎም ምስ በለ ፊልጶስ ክብል ከሎ፣ እሱ ግን ከይዱ ስለ ዝደንገጸሎም ክምህሮም ጀመረ ዝብል ራብዐይቲ ነጥቢ ንሪኣ። ክምህሮም ጀሚሩ። እንታይ ዓይነት ትምህርቲ ምሂርዎም? እንታይ ዓይነት ትምህርቲ ምሂርዎም ተልና፣ ብዛዕባ መንግስቲ ኣምላኽ ክምህሮም ጀመረ። ኢየሱስ ጎይታ እዩ። ኣምላኽ ክድንግጸልካ ከሎ፣ ኣምላኽ ክሓዝነልካ፣ ኣምላኽ ክርህርሃልካ ከሎ ሲ ብዛዕባ መንግስቱ እዩ ዝነገረካ። ምኽንያቱ ቀዳምነታት ህይወትና፣ ቀዳምነታት ናይ ቤተ ክርስቲያን መንግስቲ ናይ እግዚኣብሔር ስለ ዝኾነ ኣሕዋተይ። ኣታ ኣሜን። ስለዚ ብዛዕባ መንግስቲ ኣምላኽ ክምህሮም ጀመረ። ስለ ዝደንገጸሎም ሓቲቱ፣ ቀጺሉ ዳሕራይ ሕሙማት እኮ ኣለዉ እዮም። ኣብዚ ብፌስቡክ ትከታተሉና፣ ከምኡ ድማ ብዩቱብ ትከታተሉና፣ ብዝተፈላለየ ነገር ንሕቶታትኩም እግዚኣብሔር መልሲ ክህብ ክደሊ ከሎሲ፣ እቲ ናይ መጀመርያ ዝገብሮስ ክምህሮም ጀመረ። ኣተሓሸኩም። እንታይ ዓይነት ትምህርቲ? ብዛዕባ መንግስቲ ኣምላኽ። ኣይ እሱ ደኣ ምስ ከድኩ ክፈልጦ እንዴ? ኖ፣ ኣብዚ ምድሪ እዚ ብዛዕባ መንግስቲ ኣምላኽ ክትፈልጥ የገድሰካ። ኣይጋጨወንን እጆኹም፣ ከጠዓዕሞ እየ። ብዛዕባ ምድራዊ ነገር ጥራሕ ተዛሪቡ እግዚኣብሔር ክሰደና ኣይደልን እዩ። ክትበልዕ ኢኻ፣ ክትሰቲ ኢኻ፣ ክትምርዓው ኢኻ፣ ክትዓቢ ኢኻ፣ ክትህብትም ኢኻ ኢሉ ጥራሕ ኣይኮነን ክሰደና ዝደሊ ኣሕዋተይ። እቲ ቀዳምነት ናይ ህይወትና መንግስቲ ኣምላኽ እዩ። ብዛዕባ መንግስቲ ኣምላኽ ክምህሮም ጀመረ። ብዛዕባ መንግስቲ ኣምላኽ። ስለዚ ኣብዚ ብዝሪኦ ዘለኹ ብእምነት እምበር ብምርኣይ ኣይንመላለስን ኢና ዝብል እቲ ናይ እምነት ፕሪንስፕል ሲ ናይ መንግስቲ ኣምላኽ ፕሪንስፕል እዩ። ኣተሓሸኩም። ናይ ምድራዊ ጉዳይ እሞ ኣብ ምድሪ ሓደ ዓቢ ፕሪንስፕል ኣሎ። እንታይ ትብልካ? ምርኣይ ምእማን እዩ እብሉኻ። ምርኣይ ምእማን እዩ፣ ምሽ ሓቀይ? ኩሉ ረኣዮ፣ ስለዚ ሽዑ ኢኻ ትኣምኖ እዩ ድበሃል። ኣብዚ ናይ መንግስቲ ኣምላኽ ግን ኖ፣ ብምርኣይ ኣይኮነን። መጀመርያ ብእምነት እዩ። ኢየሱስ ክርስቶስ ጎይታ እዩ። ስለዚ ናይ መንግስቲ ኣምላኽ ትምህርቲ ክምህሮም ጀመረ። ኢየሱስ ጎይታ እዩ። ድሕሪኡ ኸ ምስ መሃሮም፣ እቲ መንጸፍ እሞ ከንጽፈልኩም ሕለፍ ሕለፍ ኢለ ኸኣ ክዛረብ እየ። ምስ መሃሮም እንታይ እዩ ገይሩ? ምሕዋይ ንዘድልዮም ሽዑ ክፍውሶም ጀሚሩ። ምሕዋይ ንዘድልዮም እንታይ ክገብሮም ጀሚሩ? ክፍውሶም ጀሚሩ። ኣገዲስዎ ከሎ ምግቢ ከም ዘድልዮም ፈሊጡ ከሎ፣ ካብ ብዙሓት ካብ ርሑቕ ከም ዝመፁ፣ ግን እቲ ቀዳምነት ክመፅእ እንድሕር ኮይኑ እቲ ንመጀመርያ ቃል ኣምላኽ እዩ ዝመፅእ። ኣሜን ዶ? እግዚኣብሔር ይመስገን። ከምዚ መርፍእ ውግእ ውግእ ኣቢልካ እንዶ ስደደና ይበሃልን እዩ። ኮፍ ኢልካ ተምሃር፣ ኮፍ ኢልኪ ተምሃሪ። ኣሜን። ክብሪ ንኣምላኽ ይኹን። እቲ ትኽክለኛ መንፈሳዊ ፕሪንስፕል እሱ እዩ። ወላ ክንሓዊ እንድሕር ኮይና፣ ሙሉእ ጥዕና ክንረክብ ተኮይና፣ እንታይ ኢኻ ትደሊ እግዚኣብሔር ተልካ፣ ቃለይ ተምሃር። ምኽንያቱ ቃሉ ልኢኹ ኣሕወዮ እኳ እዩ ዝብል። ብቃሉ ከዓ ብዙሓት ክሓዊ ጀመረ እኳ እዩ ዝብል። ስለዚ ፈውሲ ዝኾነና ቃሉ እዩ እስኪ በሉ። ሃሌሉያ። ፈውሲ ዝኾነኒ ቃሉ እዩ እስኪ በሉ። ጎይታ ይባረኽ። ኣሜን እስኪ ክሰምዕ። ኣሕዋተይ፣ እቲ ዝጸንዐ ኣብ ሰባት ህይወት፣ እቲ ዝጸንዐ ፈውሲ ብቃል ኣምላኽ ዝመጸ ፈውሲ እዩ። መሰረት ዘለዎ ፈውሲ ቃል ኣምላኽ ዘለዎ ፈውሲ እዩ። ካብኡ ወፃእ ግን ሰራቂ መፂስ ክሰርቆ ክእል እዩ፣ እቲ መንጣሊ መፂስ ክምንጥሎ ክእል እዩ። ነገር ግን ብቃል ኣምላኽ ዝተረከብካዮ ፈውሲ ተኮይኑ ግን ክትምጉተሉ እውን ትኽእል ኢኻ። ንኣብነት ብሊብረቶ ብትኽክለኛ ዋንነት ዝተቐበልካዮ ገዛ እንድሕር ኮይኑ ቅድሚ ዝተወሰነ ዓመት፣ ምኽንያቱ እቲ ትነብሩሉ ዘለኹም ኦፍኮርስ ኣብ ሓደሽቲ ሓደሽቲ ቢልዲንግ እንድሕር ኣትኹም ንስኻትኩም ኢኹም ጀመርቲ። ግን ቅድሚኡ ግን ብዙሓት ሰባት ዝነበሩሉ ገዛ ትነብሩ እንድሕር ኣሊኹም፣ ሞቱ ሊብረቶ ምሳኹም እንድሕር ደየለ ገዚእኩምዎ ከዓ ተኾንኩምሲ መፂሲ ኣብዚ ገዛ እዚስ እነብረሉ ነይረ እየ እሞ ክነብር ደሊ ኣለኹ ተይልኩምሲ እንታይ ኢኹም ትብልዎ? Are you crazy? እዚ ደኣ እሞ ገዛይ እንዲኹም ትብልዎ። ምኽንያቱ ዋንነት ዘርኢ ወረቐት ሊብረቶ ስለ ዘለኩም። The same ከ ብቃል ኣምላኽ ዝተቐበልናዮ ፈውሲ ተኾይኑ ሊብረቶ ዘለዎ እዩ። ኣተሓሸኩም ዝጸንዐ እዩ። ስለዚ እቲ ሰራቒ እቲ ሌባ መጺኡ ክወስደልኩም ክደሊ ከሎ ኖ፣ ብስምብራቱ ሓዊኹም ኢኹም ዝብለኒ ቃሉ፣ ብቃሉ ድማ ተፈዊሰ ኢልና እንምጉተሉ እዩ ዝኸውን። ስለዚ ኣሕዋቴ፣ እቲ ናይ መጀመርያ ዝገበሮ ንፈውሶም፣ ነቲ ዘድልዮም ነገርሲ ቃል ክምህሮም ጀሚሩ ብዛዕባ መንግስቲ ኣምላኽ። ድሕሪኡ ድማ ምሕዋይ ንዘድልዮም ከሕውዮ ጀሚሩ። ኣብ ራብዓይ፣ ኣብ ሓምሻይ ከኣ እንታይ ገይሩ ማለት እዩ? ሕጂ እሳቶም ባዕሎም መጺኦም እቶም ሰባት ማለት እዮም። እቶም ደቀ መዛሙርቲ መሲዩ ኣሎ መምህር። ክመሃሩ ዝግብኦም ተማሂሮም እንድዮም፣ ክፍወሱ ዝግብኦም ተፈዊሶም እንድዮም። ሕጂ ድማ ኣብ ዝቐረበ ዓዲ ከይዶም ንርእሶም እንጌራ ክዕድጉ፣ ከምኡ እውን ምሕዳር ክኽእሉሲ ኣሰናብቶም በልዎ። ድሕሪኡ ንሱ ኸኣ እንታይ ኢልዎም? ንስኻትኩም ዝበልዕዎ ሃብዎም። እዚ ምስ በሉ ሽዑ ፊልጶስ መሊሱ ማለት እዩ። ኣብ መበል ክንደይ እዩ ዝምልስ ዘሎ? ቁጽሪ ሒዝኩም ትኾንኩም። መጀመርያ ኣዒንቱ ቋሕ ኣቢሉ ርእዩ፣ ብዙሕ ህዝቢ ናብኡ ክመጽእ ከሎ ርእዩ፣ ደንገጸሎም ኢልና። ድሕሪኡ ንፊልጶስ ሓቲትዎ ኢልና። ድሕሪ ንፊልጶስ ምስ ሓተተ ብዛዕባ ቃል ኣምላኽ ክምህሮም ጀሚሩ ኢልና። ድሕሪኡ ድማ እንታይ ገይሩ? ኣሕወዮም ኢልና። ሕጂ መጺኦም ኣብዚ፣ እዚ ኣብ ዝቕጽል ክንመሃሮ ኢና፣ ሕቶ ሓቲቶሞ ንየሱስ። ዘለዎ ናይ ቦታሲ ምድረ በዳ እዩ። ምድረ በዳ ስለ ዝኾነ ዝብላዕ ነገር ክረኽቡሲ ናብ ኣብ ከባቢኦም ዘለዉ ስደዶም ምስ በሉ፣ ኖ፣ ኖ፣ ዝብላዕ ንስኻትኩም ሃብዎም ኢልዎም። ሻድሻይ ማለት እዩ። ዝብላዕ ንስኻትኩም ሃብዎም ምስ በለ፣ ሕጂ እዩ ፊልጶስ ዝምልስ ዘሎ። እሞ ብ200 ዲናር ገዚእና እኮ ቆረርስ ሂብና እውንሲ ኣይኣኽሎምን እዩ። ኣብ ቁጽሪ 3 ዝተሓተተሲ ኣብ ቁጽሪ 7 እዩ ዝምልስ ዘሎ። ኣብዚ ግን ሓደ ናይ እምነት ኣሰራት ኣሎ ከርእየኩም እዩ። ስለዚ ዳሕራይ ፊልጶስ ምልስ ከብል ምስ ሰምዐ፣ እሞ እንታይ ክኸውን እዩ? ናይ 200 ዲናር እኳ ገዚእናሲ ቆረርስ ኣይኣኽሎምን እዩ ምስ በለ፣ ሓደ ኸኣ ልብም ዝበለ ዝመሰለ እንድርያስ ከኣ መጺኡ ኢሉ፣ እሞ ክልተ ዓሳን ሓሙሽተ እንጀራንሲ ኣብ ማእከልና ዘለዎ ሓደ ቆልዓ ኣሎ። እዚ ግን ኢሉ ኣገናዕ ክብሎ በቃ፣ ከምዚ በቃ ኣማኒ ተረኺቡ ክብል ከሎስ፣ እዚ ግን ነዞም ክንድዚ ዝኣክል ህዝብሲ ወላ ሓንቲ ቁራስ እውን ኣይኣኽሎምን እዩ ኢሉ። ዳሕራይ ኩላቶም ደቀ መዛሙርቲ ዝተዋስኡሉ ጉዳይ ምዃኑ ከኣ ትፈልጡ። ካልኦት ደቀ መዛሙርቲ ከኣ እሞ እንታይ ደኣ ንሓይሽ? ኣንሕና ባዕልና ከድና ዶ ክንዕድግ? ብገንዘብ ከኣ ሶሉሽን ዝመጽእ ዝመስሎ ከኣ ኣሎ። ከድና ክንዕድግ። ጸገም ርእይ ተቢሉስ ገንዘብ ዝረኣዮ። ሰልዲ ተዝህልወኒ ነይሩ እኮ ዝብል። እታ ግደፍ። ብገንዘብ ኣይኮነን ሶሉሽን። ገንዘብ ሶሉሽን ከም ዘይምጽእ እሞ ርኢኹሞ እኮ። ኣይ ናይ ገንዘብ እዩ ኮቪድ ከርሕቕ ክኢሉ። ኩላትና እኮ ተወሺብና ምሽ ዶ? እቲ ሃብታም፣ እቲ ድኻ፣ ኩሉ ተወሺቡ ዶ ኣይኮነ? እቶም ገንዘብ ዘለዎም ሸናዕ ክብሉ ከዶ ተራእዮም እዮም። መሊሶም ከማን ንሳቶም ፈሪሖም ቀጥቀጥ ኣትዮም። ስለዚ ቫክሲን ዶ ገለ ዶ ገለ ዶ ዝብሉ ዝነበሩ ድሻቐሉ እኮ ንሳቶም እዮም። ንስኹም ደኣ ገዛ፣ ጎይታ ይባረኽ፣ ገዛ ተዓጺኹም ቃል ኣምላኽ ትምገቡ ነይርኩም። ኣታ ደይኮነ? እወ፣ ስለዚስ ጸገም ተርእዩስ ብገንዘብ ዝፍታሕ ዝመስሎ ሰብ ኣሎ። በቃ ዝኾነ ነገር ተጋጢሙስ እሞ ገንዘብ ገለ ብገንዘብ ዘይፍታሕ ጸገም ብዙሕ እዩ ኣሕዋተይ። ብርግጽ ከምቲ ሓንቲ ኣምሓርኛ ኣላ፣ ገንዘብ ካለሲ ይብሎ። ኖ፣ ኖ፣ ከይህሉ ይኽእል እዩ። ኣበይ ኣሎ ሕጂ እሞ? እስኪ ብፕሌን ኪድ እስኪ ናበይ? ናብ ገለ እንዶ ኺድ ሕጂ። ተዓጽዩ። ብምሉእ በዓል ኤር ካናዳ በልዎም፣ ገለ ዌስት ጀት ዶ በልዎም። በቃ እዞም በቃ ብፕሮሞሽን ድዩ ወላ ብኣድቨርታይዝመንት ላሕ ዘብሉኻ ዝነበሩሲ ግብ ኢሎም ዶ ጠፊኦም? የለን። በየናይ ገንዘብ ክትከይድ? ስለዚ ገንዘብ ካለ በሰማይ መንገድ አለ ኣይኮነን። እምነት ካለ በሰማይ መንገድ አለ። ኣታሕሸኩም ንዝኣምን ኩሉ ይከኣሎ እዩ። ክብሪ ንኣምላኽ ይኹን። እቲ ኣማኒ እዩ ጸብለል ዝበለ ህይወት ክሕዝ ዝኽእል። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እሞ ብ200 ዶ እብሉ ኸዓ መሊሶም ከኣ ይካትዑ። እሞ እዚ 200 ዲናር ተገዚኡስ ነዚኣቶምስ እንታይ እሞ ከመይ ኢሉ እዩ? ኣይኣኽሎምን እዩ ኸዓ። ክትዕ ኩላቶም ደቀ መዛሙርቲ። ኣብ መወዳእታ ኢየሱስ ግን እንታይ ኢልዎም? ታሽዓይ ክትብልዋ ትኽእሉ ኢኹም። ኪዱ እንታይ ኣለኩም ረኣዩ ኢሉ። ሃሌሉያ። ኪዱ እንታይ እዩ ዘለኩም ረኣዩ እስኪ። እንታይ ኣለኩም ረኣዩ እስኪ። ኣሕዋተይ፣ ገለ ገለ ግዜ እኮ ኣብ ውሽጥና ሶሉሽን ከምጽእ ዝኽእል እንዳሃለወ፣ ግን ብኻልእ ገልጠምጠማት ነገራትና ክንፈትሕ ንፍትን። ግን እግዚኣብሔር እቲ ናይ መጀመርያ ኪድ እስኪ ረኣዩ ኢሉ። እታ ሰይቲ ነቢ ዝነበረት ናብ ኤልሳእ መጽያ፣ ሶሉሽን እደሊ እየ፣ ደቀይ እኮ ሓደ በዓል ዕዳ መጺኡ ባርያ ክገብሮም እዩ ምስ በለቶሲ እንታይ እዩ ዝበላ? እሞ እንታይ ደኣ ሓይሽ እንዳ ዘይቲ ዶ ከፍተልኪ? ኣይኮነን ኢልዋ። ኣብ ገዛኺሲ እንታይ ኣሎኪ? እንታይ ኣሎኪ ኣብ ገዛኺ ኢልዋ። እታ ኢየሱስ ክርስቶስ ጎይታ እዩ። እዋይ እዋ ሓቅኻ ንእሽተይ መቐርሰሚቶ ዘይቲ ኣላትኒ። በቃ በለ ሕጂ ባዶ ባዶ ዝኾነ ዕትሮታት ኣኪብኪ ገዛኺ ዕጽው ኣቢልኪ ስቕ ኢልኪ ጥራሕ ኣዕቅልዮ። ኣታሕሸኩም ኣዕቅልዮ። ንምንታይ? ካብኡ ዝወፅእ ንብዙሓት ሶሉሽን ዝኸውን ኣሎ። ኣሕዋቴ፣ ዝብላዕ ንስኻትኩም ሃብዎም ክብል ከሎ ጎይታ ኢየሱስ ክርስቶስ ከባጭወሎም ኢሉ ይኮነ። ከምዚ ስሬኻ ብርእስኻ ኣውፅኣዮ ከምኡ ኣይኮነን። ዘለዎም ኣብኦም ዘሎ ፈሊጥዎ እዩ። ኢየሱስ ጎይታ እዩ። ኣባኺ ዘሎ ይፈልጦ እዩ። ኢየሱስ ጎይታ እዩ። ገጽ ምድሪ ክሽፍን ዝኽእል፣ ንብዙሓት ሶሉሽን ከምጽእ ዝኽእል። ሃሌሉያ። እስኪ ኣሜን ክሰምዕ። ኣብቲ ቅድሚ ባሕሪ ኤርትራ ደው ንዝበለ ህዝቢ እሞ ኸዓ ሙሴ ዓቕሉ ክጸቦ ከሎ መጺኦም ከኣ መቃብር ስለ ዘየለ ድዩ ግብጽስ ናብዚ ምጺኻ ከተጥፍኣና መጺኻ ክብልዎ ከለዉ ዓቕሉ ከጽብበሉ ይኮነን። ብመንገዲ ኤርትራ፣ ብመንገዲ ባሕሪ ኤርትራ ኢየሱስ ኣምጺዎ እግዚኣብሔር። እንታይ ዳ ዝገብሮ ዝፈልጥ ኣምላኽ ስለ ዝኾነ ኣታሕሸኩም። ስለዚ ንሙሴ እንታይ ኢልዎ? እንታይ ኢለካ? ኣብ ኢድካስ እንታይ ኣለካ? ኣታሕሸኩም። በትሪ ኣላ በሎ፣ ብበትሪ በሎ። ኢየሱስ ጎይታ እዩ። እንታይ ኣለኪ ብኢድኪ? ቃል ኣሎ ንበል እንዶ፣ ኣታ ኣሎ ንበል እስኪ። ኢየሱስ ጎይታ እዩ። መጽሓፍ ቅዱስኩም ሓፍ ኣብሉ እሞ ቃል ኣሎኒ፣ ቃል ኣሎኒ። ቃል ዘለዎ ይስዕር እዩ። ቃል ዘለዎ ይዕወት እዩ። ቃል ዘለዎ ይጥሕስ እዩ። ቃል ዘለዎ ይፍወስ እዩ። ኢየሱስ ጎይታ እዩ። ስለዚ ሓደ ሓደ ግዜ ኣባና ዘሎ ዘይምፍላጥ እቲ መልሲ ናይ ሕቶታትና ስርሑቕ ንገብሮ። ግን ጎይታ የሱስ ክርስቶስ ድዕደግ ኣይኮነን ርእየ ዘለኹ ኢሉ። እንታይ ዳ ርኢኻ? እንታይ ከም ዘለኩምሲ ኪዱ እሞ ረኣዩ ኢሉ። እንታይ ደለኩም ኪዱ እስኪ ረኣዩ ኢሉ። ሽዑ ክርእዩ ተጀመሩስ ሓሙሽተ እንጌራን ክልተ ዓሳን ተረኺቡ። ተረኺበን ክልተ ዓሳን ሓሙሽተ እንጀራን ናበይ ኣምጽዎ? ኣታሕሸኩም ናበይ ኣምጽዎ ኢልዎም። ናበይ ኣምጽዎ? ናበይ ኣምጽዎ ምስ በለ ናብኡ ልክዕ ምምጻእ ምስ ጀመሩ ንሱ ድማ ኣመስጊኑ ቆሪሱ ንደቀ መዛሙርቲ ሂቡ። ከምቲ ዝበልኩኹም ኣብቲ ልሙዕ ሳዕሪ ኮፍ ኣቢሎሞም ስለ ዝነበሩ በብ50 ንኹላቶም ክሳዕ ዝበልዑ ክሳዕ ዝጸግቡ ሃቦም ይብል። እግዚኣብሔር ይመስገን። ድሕሪኡ ኸ ቆራርስካ ከይትድርብዩ ኢልዎም። እታ መጀመርያ ትርእይዋ ኣብ ዮሃንስ መወዳእታ እያ። ቆራርስ ሕጂ ከይትድርብዩ። እንታይ ዓይነት ቆራርስ ይመስለኩም? ኣብ ህይወትኩም እግዚኣብሔር ብዙሕ ኣሰራት እምነት ገይሩ ኣሎ። ብዙሕ ነገራት እግዚኣብሔር ኣሳጊርክ ኣሎ። ብዙሕ ምስክርነታት ኣሎ። ኢየሱስ ጎይታ እዩ። ሕተምዮ፣ ጸሓፎ። ኢየሱስ ክርስቶስ ጎይታ እዩ። እሱ እዩ እቲ ቆረርስ። ሕጂ እቲ ቆረርስ ዘይምድርባዮም እንታይ እዩ? በቃ ሓሙሽተ እንጀራን ክልተ ዓሳን ደለዋና ኢሎም ኣናእስ ኣቢሎሞ ዝነበሩስ ሓሓንቲ መሶቦም ኣትሒዝዎም። ኣታ ይረኣየኩም ደሎ ሓደ መሶቦም ሲ በቃ ኣታ ኣለኒ የብልናን ዝብሉ ዝጸንሑ ኣብ ውሽጥኻ ዘሎስ ካባኻ ሓሊፉስ ንዓኻ ባሪኹስ ንኻልእ ዝኸውን ነገር ኣሎ። ኢየሱስ ጎይታ እዩ። ስለዚ እዚኣ እያ እታ መስርሕ፣ በዚኣ ተወዲኣ በቃ እታ ፕሮግራም እዚኣ እዩ። እዚኣ ክምህሮም ደልዩ። ስለዚ እሞ ኣብዚ ደኣ እንታይ እቲ ኣሰራት እምነት ዝበልካዮ ተልኩም፣ ንኣብነት እዞም ሰባት እዚኣቶም ከምቲ ትማሊ ዝነገርኩኹም ካብ ወዲ 13 ዓመት ጀሚሩ፣ ቅድሚኡ እውን ጀሚሩ እቲ ቶራ ዝበሃል ወይ ከዓ እቲ ብሉይ ኪዳን እተን ሓሙሽተ መጽሓፍቲ ጽቡቕ ገይሮም እዮም ዝፈልጥዎ። ስለዚ ኣዒንቱ ቁሕ ኣቢሉ ክርኢ ከሎ እንታይ ክገብር ከም ዝኽእል ሲ ይርድኦም እዩ። ንኣብነት ብዛዕባ ምርኣይ እንድሕር ርኢና እግዚኣብሔር ዝተመስገነ ይኹን፣ ኣረኣእያ እግዚኣብሔር ካብ ሰብ ፍልይ ከም ዝብል ይፈልጡ እዮም። ምኽንያቱ ዳዊት እንታይ ኢሉ? እግዚኣብሔር ሲ፣ ሳሙኤል ንዳዊት መጺኡ ክዛረቦ ከሎስ ሰብ ከም ዝርኢ እግዚኣብሔር ኣይርእን ኢሉ። ሰብ ከም ዝርኢ እግዚኣብሔር ኣይርእን እዩ። ስለዚ የሱስ ክርኢ ከሎ ሲ ብናይ ሰብኣዊ ረኣእያ ኣይኮነን። ስለዚስ ዝገብሮ ይፈልጥ ኢሉ ሲ ኣብኣ ከሎ ፊልጶስ ናብ እምነት ጽግዕ ክብል ይደልይዎ ነይሩ። ኣተሓሸኩም ርእይዎም እዩ ክብል ከሎስ ኦይ ተርእይዎም ደኣ እሞ ረኣእዩ ደኣ ፍለ እንድዩ። ይፍለ እዩ። ዓይኒ ዘለዎ ዝርኢ፣ እዝኒ ዘለዎ ዝሰምዕ ኣምላኽ እዩ እኮ። እስኪ ኣሜን ክሰምዕ። እግዚኣብሔር ይመስገን። የዒንቱ ይጥምታ፣ ቆላሕትኡ ንደቂ ሰባት ይዕዘቦም ኣለዋ ትብል ቃል ኣሎ። እዚ ይፈልጥዎ እዮም። ስለዚ እምበኣርከስ ንደቂ ሰባት ክዕዘብ ዝኽእል፣ ክጥምት ዝኽእል ኣዒንቲ ከም ዘለዎ። መእታን ሕፅር ከብሎ ኣጋር ረኣይዋ። በቃ እቲ ነቲ ውሉዳ ዘድልያ ነገር ወዲያ። ስለዚ ድማ ክመውት ክሪኦ ኣይደልን ኢላ ርሕቕ ምስ በለት፣ ኣዒንታ ከፊቱላ ድማ ምንጪ ኣርእይዋ፣ ነቲ ቆልዓ ኣስትያቶ። ሽዑ ድማ ንሳ ነቲ ዝርኢ ኣብዚ ርእየዮ። ሃሌሉያ! ክሪኣ ከሎሲ እንታይ ከም ዝገበረላ ይፈልጡ እዮም። ምንጪ ዓይኒ ማያት ከም ዝኸፈተላ፣ ጸገማ ከም ዘርሓቐላ። ስለዚ እምበኣርከስ ኢየሱስ ሪኡ ማለት፣ ኢየሱስ ጠሚቱ ማለት፣ ጠሚቱ ከም ሰብ፣ እዚ ከንፈርሲ ምጥጥ ኣቢሉስ ኢሉ ዝኸይድ ኣቦ ኣይኮነን። ኣይኮነን እስኪ በሉ። እንታይ ዳ እንተ ጠሚትካ ንሶሉሽን እዩ ዝጥምተካ። እንተ ተጠሚትካ ንኸውፃካ ካብቲ ዘለኻ እዩ ዝጥሪእካ። እግዚኣብሔር ይመስገን። ስለዚ ኣጋር ኢላ ነቲ ዝርእየኒሲ ኣብዚ ርእየዮ ኢላ ስምቲ ንእቲ ተዛረባ እግዚኣብሔር ኣታ ዝርኢ ኣምላኽ ኢላ ኣውፅኣትሉ፣ ሽም ኣውፅኣትሉ ንኣምላኽ። እንታይ ኢላቶ? ኣታ ዝርኢ። እስከ ኣታ ዝርኢ ይበልዎ። ኣብ ገዛኹም እዚኣ ፀሓፍዋ። ኣታ ዝርኢ። በቃ ጸላኢ ኣይርእየክን እዩ ክብለኪ ከሎ፣ ብዛዕባ እግዚኣብሔር ክሰብከኪ ከሎ፣ ንስኺ ኸ ንኣምላኽ ሽም ኣውፅሉ። እንታይ ትብልዮ? ኣታ ዝርኢ፣ እቲ ዝርኢ ዓይኒ ሪኣቶ እግዚኣብሔር ይርኢ ኢላ ሰሚያቶ ክሳዕ ዝብል ኣታ ደኒቕካያ ወ ተስፋ ብዘይብሉ ተስፋ ኾንካያ። እግዚኣብሔር ይርኢ እዩ ኣሕዋተይ። ስለዚ እምበኣርከስ ፊልጶስ ሓደ ነገር ክዕዘብ ዝደለዮ እንታይ እዩ? ርእይዎም እንድዩ። በቃ ረኣዩ እኮ ካብ ናይ ደቂ ሰባት ይፍለዩ። ስለዚ እግዚኣብሔር ካብ ረኣየሲ ንፈውሲ፣ ንበረኸት፣ ነቲ እግዚኣብሔር ይመስገን ሕቶ ዝኾነሉ መልሲ ከም ዘለዎ ክርኢ እዩ ተደልዩ ነይሩ። እግዚኣብሔር ይመስገን። ህዝቢ እስራኤል ኣብ ግብፂ ካብቲ ዝነበሮም መከራ፣ ካብቲ ዝነበሮም ጸበባ ዝተለዓለ እህ በሉ። ኣቤት እህታ ዝሰምዕ ኣምላኽ። እስኪ እህ በሉ እሞ በሉ። መን ይሰምዓኩም እዚ? ኣምላኽ ግን እህትኦም ሰምዐ ይብል። እህ በሉ እሞ ጨርሑ ድማ። እቲ ኣውያቶም ብዛዕባ ባርነቶም ከዓ ናብ ኣምላኽ ደየበ። ኣምላኽ ድማ ቁዘምኦም ሰምዐ። ዋይ ቁዘማ ድሰምዕ። ቁዘማ እኮ እንዳሓፀብክ ከለኽ ትቁዝም እዩ ቁዘማ እኮ እዩ። ብሕልፊ ድማ ከምዚ እንድሕር ትሓፅቢ ኮንካ እንዳበልክ እትቁዝም የስ እሱ ዝሰምዓኪ። ኣታ ሰምዕ እሱ እግዚኣብሔር ይባረኽ። ስለዚ ቁዘምኦም ሲ ሰምዐ። ኣምላኽ ከዓ ነቲ ምስ ኣብርሃምን ምስ ይስሐቅን ምስ ያዕቆብን ዝኣተዎ ኪዳን ዘከረ። ኣምላኽ ድማ ናብ ደቂ እስራኤል ረኣየ። ርእይ ኣቢሉ ኸ ህልዋቶም ፈለጠ። ክብሪ ንኣምላኽ ይኹን። ስለዚ ድማ ከድሕኖም ወረደ። ዳሕራይ ዘፀኣት 4:31 ክትርእዩ ከለኹም፣ እቲ ህዝቢ ድማ ኣመነ። እግዚኣብሔር ንደቂ እስራኤል ከም ዝበፅሖም፣ ጸበብኦም ከም ዝረኣየ ምስ ሰምዑ ፍግም ኢሎም ሰገዱ። ይሂ እንድሕር ርእይዎም ዳ ከውፅኦም እዩ። ኣታሕሸኩም እንድሕር ርእይዎም ዳ ኣኽባርኾም እዩ። ስለዚ ስንጌራ ካበይ ክመፅእ እዩ ተባሂሉ ሳይሕሰብን እዩ ክብሉ ይደልይዎም። ኣታ ስምዓኩም ደሎ ናባኺ ጥራሕ ኣይኮነን እግዚኣብሔር ዝርኢ፣ ናብ ጸላእቲ ክውን ርኢ እዩ። እንታይ ክገብር? እግዚኣብሔር ካብ ዓንዲ ሓውን ካብ ደበናን ናብ ሰራዊት ግብፃውያን ጠመቶም ይብል። ኣታ ኣሜን። እንታይ ክገብር? ነቲ ዘጽበበልካ ከጽብበሉ ግዲ። ኣታሕሸክ ነቲ ዘጽበበልካ ከጽብበሉ ግዲ። ምኽንያቱ ብዘፀኣት 14:23፣ 28 ግብፃውያን ድማ ኩሎም ኣፍራሶም ፈርዖንን ሰረገላታቱን ፈረሰኛታትን ደድሕሪኦም ገስጊሶም ናብ ማእከል ባሕሪ ኣተው። ኣኺልና ጉድ ኮንና ክብሉ ማለት እዩ። ኮነ ኸዓ ሓለዋ ኣጋ ጽባሕ ምስ ኮነ እግዚኣብሔር ካብ ዓንዲ ሓውን ካብ ደበናን ናብ ሰራዊት ግብፃውያን ጠመተ። ሽዑ ኸ ንሰራዊት ግብፃውያን ኣሸበሮም ይበሃል እዚ ኣምላኽ። እስኪ በልዎ መን ይበሃል? እስኪ በልዎ ነቲ ዘሸበረካስ ዘሸብር ማለት እኮ እዩ። እስከ ኣሜን በሉ። ኣሸበሮም። ኣሜን። ክብሪ ንኣምላኽ ይኹን። በቃ ኣርኪበ ባርያ ክገብር እየ ንዝብል ዝነበረ ሰራዊት ግብፂ ሲ ጥምት መሰበሎም ሲ ድሕሪኡ ኸ ኣሸበሮም። ከሸብሩ ዝመፁ ተሸቢሮም። ኢየሱስ ጎይታ እዩ። ካብኡ ኸ ነቲ ሰረገላታቶም ከዓ መንኮራኹሩ ኣምሎቐ። ኣያ ባያ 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 ባያ። መንኮራኹሮም እንታይ ገበረ? ኣምሎቐ። ኣብቲ ኣምሓርኛ ከዓ ብሉካቶ ገይርዎ። ቦሎካቶ፣ ብሉካቶ ማለት ሲ ኣሰሮም ማለት ቁልፍ ኣቢልዎም። ክኸዱ ተበሉ ሲ እቲ ሓያል ፈረስ ክጎይ ይደሊ፣ እቲ መንኮራኹር ግን ተቆሊፉ ብሎካቶ ኮይኑ። ብሎካቶ ኮይኑ ማለት ዘይንቀሳቐስ ኮይኑ። ከምዚ ዝዘውር ነበረ ሲ ብሎካቶ፣ ብሎካረ ንብሎ ነርና። ብሎካረ ገይራ፣ ብሎካረ እንድሕር ገይራ ብሽክለታ፣ ብሽክለታ እንደ ዝሰርሕ ነይረ። ብሎካረ እንድሕር ኮይና ትግልብጠካ። ግልብጥ። ምክንያቱ እቲ ድሕሪት ከምዚ ዝዘውር ዝነበረ ሲ ብሎካረ፣ ብሎካቶ። ቶኮ ናተይ እዩ ዝኸውን። ብሎካረ ኮይኑ ኢና ንብል ነርና። ሕጂ ብሎካረ ተኾይኑ ማለት ተኣሲሩ ማለት እዩ። ስለዚ ወይ ከፍንክች የላን። እንታይ ደኣ ገልቢጥ እያ ትሓድገካ። ስለዚ እዚኣቶም ከዓ ናብ ጭንቂ ከእትውዎም ንደቂ እስራኤል ስዒቦም ዝመፁ ሲ ኣምላኽ ግን ካብ ላዕሊ ኮይኑ ንፀላእቲ ክጠሚትዎም። ኣንተ ኣሜን። ምስ ጠመቶም ከ እንታይ ገይርዎም? ንሰረገላታቶም መንኮራኹሩ ኣምሎቐ። ካብኡ ኸ ስለ ብሎካረ ስለ ዝኾነ ብጭንቂ ተጓዓዙ እዩ ድብለካ። ግብፃውያን ከ እግዚኣብሔር ኣብ ክንድኦም ምስ ግብፃውያን ይዋጋእ ኣሎ እሞ ካብ ቅድሚ እስራኤል ንህደም በሉ ይብል። እግዚኣብሔር ስለኺ ይዋጋእ። እግዚኣብሔር እንድሕር ጠሚቱ ሲ ክዋጋኣልኪ እዩ ዝጥምት፣ ክዘርየልኪ እዩ ዝጥምት። ትማሊ ንሓንቲ ሓፍቲ ይብላ ነይረ። ቀደም ቆልዑት ከለና ሲ ሓደ ዘሳራጤካ ኣብ መገዲ እንዳፀንሐ በቃ ይወቕዓካ፣ ዘሳራጤካ ዝድንድነካ እንድሕር ፀኒሑ ሲ እንታይ ኢኻ ትገብር? ብኸመይ ካብዚ ትመሎ? ዘራይ ኢኻ ትደልየሉ። ዘራይ ምስ ረኸብካ ግን ተፋፂ ኢኻ። ፕሬዝ ጋድ። እስከ ተንክፈኒ ማለት እኮ እዩ። ይትንክፈካ ኣብኣ ትረኽባ፣ ኣብኣ ይረኽባ። እሱ እውን ጎራሕ እንድዩ። ክትብል ከለኻ እሱ ኸዓ ሰማይ ሰማይ ርኢ። ኣይረኣኹኻን እየ፣ ኣይረኣኹኻን፣ ተደሊኻ ሕለፍ፣ ተደሊኻ ደው በል እዩ ድብለካ። ምኽንያቱ ብድሕሪኻ ዘሎ ርእይዎ ኣሎ። ኣትሕሸኪ። ብድሕሪኺ ዘሎ ኣምላኽኪ እግዚኣብሔር ይመስገን ይረአ ኣሎ። ምሳኺ ዘሎ ኣምላኽኪ ይረአ ኣሎ። ኣብ ፌስቡክ ዘለኹም በቃ ከም ዓይኒ ዕንቁ ዝፀበበኩም እግዚኣብሔር ግን ርእየኩም ኣለኹ ይብለኩም ኣሎ። ካብ ፀበባኹም ከውፅእስ እግዚኣብሔር ይርእየካ ኣሎ፣ ይርእየኪ ኣሎ። ከምኡ እውን ኣብ ዩቱብ፣ ከምኡ እውን ኣብዚ ዙም ዘለኹም ኣሕዋት እግዚኣብሔር ይመስገን ኣምላኽ ይርኢ ኢልኩም እስኪ ፀሓፉ። ኣምላኽ ይርኢ። ንመን ርኢ? ንዓኻ ርኢ፣ ንዓኺ ርኢ። ኣረኣዩ ኢኻ፣ ካብ ወዲ ሰብ ይፍለ እዩ። ስለዚ እዚ ከስተውዕል ደልይዎ ነይሩ ፊልጶስ፣ ኣሰር እምነት ካብ ዝኽረክብ። እግዚኣብሔር ይርኢ እዩ እስኪ በሉ። እወ፣ ብዕውር እተወልደ ሰብ እውን ኢየሱስ ክርስቶስ ርእይዎ እኳ እዩ። ምስ ረኣዮ እቲኣቶም ናብ ፀገሙ እዮም ከይዶም። እዚ ሰብኣይ እዚ ሲ ከመይ እዩ ግን ፀገም ዝጋጢምዎ? ኣቦኡ ድዩ ሓጢኣት ገይሩ? ቅድሚ ድዩ ገለ ገይሩ ዶ ኸውን? ወይ ከዓስ ኣዲኡ ድያ ተሓቢኣ ገለ ገይራ ዶ ትኸውን ሓጢኣት? መን እዩ ሓጢኣት ገይሩ? ኖ፣ ኖ፣ ሓጢኣት ናቱ ኣይኮነን፣ ሓጢኣት ናይ ክብሪ እግዚኣብሔር ኣብ ልዕሊኡ ክረአ እዩ። ስዑ እንታይ ገይሩ? ኣዒንቱ ፈዊስዎ። ኢየሱስ ጎይታ እዩ። ጠሚትካ ማለት ኢየሱስ፣ ጠሚትኪ ኢየሱስ፣ እግዚኣብሔር ይመስገን። እቲ ኣረኣእዩስ ካብ ደቂ ሰባት ዝፍለ ስለ ዝኾነ ንበረኸት እዩ። ስለዚ ሓደ ኣዋጅ ኣብዚ ዓመት እዚ ክዛረበኩም እግዚኣብሔር ዝሃበኒ ርእየኪ ኣለኹ። ኣብ ቅድሚኻ ካብ ትርኤኹ ይኣኽለኒ፣ ኣብ እዛንካ ካብ ተሰማዕኩስ ይኣኽለኒ፣ ኣብ ልብኻ በቃ ይኣኽለኒ፣ ኣብ ቅድሜኻ ካብ ከበርኩስ ይኣኽለኒ። ይኣኽለኒ። ሰይ፣ ሰይ፣ ሰይ። ኣሕዋትየ፣ ዝገብሮ ዝፈልጥ ኣምላኽ እዩ። ዝገብሮ ዝፈልጥ ኣምላኽ እዩ እስኪ በሉ። ያ ዝገብሮ ዝፈልጥ ኣምላኽ እዩ። ባሕሪ ኤርትራ፣ ኣብ ማእኸል ባሕሪ ኤርትራስ መንገዲ ዝርኢ እኮ እዩ። ኣብ ማእኸል ባሕሪ ኤርትራስ እስራኤላውያን መንገዲ ይረኣዩ። ኣታ ተደፊንና፣ ኣኺልና፣ ጠፊእና እዮም ኢሎም። እግዚኣብሔር ግን ዝገብሮ ይፈልጥ እዩ። እቶም ዓጻጽምቲ ድርቕርቕ ዝበሉ፣ እሞ ኸኣ ፋሕ ዝበሉ፣ ንህዝቅኤልሲ እዞም ዓጻጽምቲ እዚኣቶምሲ ብህይወት እምበር ክነብሩ ዶ ክእሉ እዮም ክበሃል ከሎሲ፣ ዋእ፣ ተራእዮ ብዙሓት እዮም። ፋሕ ኢሎም እዮም፣ ኣዝዮም ደሪቖም እዮም። ግን ሓደ ኣማኒ ኮይኑ ተረኺቡ ህዝቅኤል። ንስኻ ትፈልጥ ጎይታ ኢሉ። እተሓሸኩም። ምኽንያቱ ኸ ኩሉ ዝኽእል ኣምላኽ ስለ ዝኾነ፣ ዝገብሮ ዝፈልጥ ኣምላኽ ስለ ዝኾነ። ባሕሪ ዮርዳኖስ ኣብ ማእከሎም እንደገና ኻኒ ሩባ ዮርዳኖስ ብኡ ክሕልፎም ከሎሲ ዝገብሮ ይፈልጥ እዩ ነይሩ። ብያሪኮ ክሕልፎ ከሎ ዝገብሮ ይፈልጥ እዩ ነይሩ። ኣብቲ ናይ ናይን ዝበሃል ከተማ እውን ወይኒ ክውድኦም ከሎ የሱስ ኣብቲ ቦታ እቲ ከሎ እዩ። ግን ዝገብሮ ይፈልጥ ነበረ እሞ ነቲ ዕትሮታትሲ ማይ ምልእዎ ኢልዎም። ኣንታ ተጋጊ ከይከውን ማይ ዶ ኣመላ እዩ? ካልእ እዩ ከምጻልና ነይሩ። ኖ፣ ዝገብሮ ይፈልጥ እዩ እስኪ በሉ። ኣታ ዝገብሮ ይፈልጥ እዩ በሉ ኣሕዋተይ። ክብሪ ንኣምላኽ ይኹን። ኣልኣዛር ምስ መተ ከም ዝትስእ ይፈልጥ እዩ። ስለዚ ማርታ መጽያ፣ "እስኻ እኮ ተትህሉ ኔርካሲ ወዲ ኣልኣዛር እኮ ኣይምሞተን። ሕጂ እውን እመን እንዴ ዝብለኪ ዘለኹ። እመን እንዶ፣ እመን እንዶ፣ እመን እንዶ። ኣነ እኮ ትንሳኤን ህይወት እየ። ብኣይ ዝኣመንስ እንተሞተ እኳ ክትንስእ እዩ። እወ በቲ ዝመጽእ፣ ኖ፣ ኖ፣ እመን እንዶ።" ኣተሓሸኩም። እዚ ዝብሎ ዘሎ እኮ ዝገብሮ ዝፈልጥ ኣምላኽ እኮ እዩ። ኣታ ኣሜን። ጨንዩ ከምዚ ኮይኑ እዩ ትብልዎ፣ ንሱ ክልውጦ እግዚኣብሔር ይኽእል እዩ። ስለዚ ዝገብሮ ፈልጥ ይበሉ እስኪ። ስለዚ እታ ሳልሰይቲ ኸዓ ደንገጸሎም ዝብል ኣሎ። ሕጂ ብድንጋጽ ዝበሃል ከምቲ ዝበልኩኹም ድንጋጽ ዝብል ቃል ኣትዩሲ ክንዲ ቮልዩም ክሕዝ ኣይኮነን። ግን እቲ ምድንጋጽሲ ኣብ መሰረታዊ ዝኾነ ሓቂ ኣለዎ። ብዙሕ ህዝቢ ረኣየ እሞ ንምንታይ ደንጊጽለን? ሓላዊ ከም ዘይብለን ኣባጊዕ ነበረ እሞ ደንገጸሎም። ከም ህዝቢ እግዚኣብሔር ይድንግጽ እዩ። ኣሜን። ከም ቤተሰብ እግዚኣብሔር ይድንግጽ እዩ። ከም ፐርሰን እግዚኣብሔር ይድንግጽ እዩ። ስለዚ ክድንግጽ ከሎ እንታይ ገይሩ? ደንገጸሎም፣ ሕሙማቶም ኣሕወየ ዝብል ኣሎ። እታ ወዲ ሓደ ጎበዝ መይትዋ፣ ቃሬዛ ተሸኪሞም ከኣ ዝኸዱ ዝነበሩስ ምስ ረኣያስ ደንገጸላ እሞ ደው ኣቢሉ ነቲ ቆልዓ፣ ነቲ ጎበዝ እንታይ ኢሉ? "ኣታ ጎበዝ ተስእ።" ኣታ ኣሜን። ስለዚ ምስ ደንገጸ ዝኸውን ነገርሲ ኣሎ። ደንገጸላ እሞ ኣይትብከ ይበላ እኳ ኢኻ ዝብል። ክብሪ ንኣምላኽ ይኹን። ስለዚ ክድንግጽ ከሎ ዝኸውን ኣሎ። ድንጋጽ ጥራሕ ኣይኮነን፣ ተቐበሎም ከኣ ዝብል ኣሎ። ተቐበሎም። ተተቐቢልካ ባቃ ኣኺሉካ፣ ጉዳያትካ ኩሉ ክፈትሕ። ስለዚ ሎም መዓንቲ ምናልባት ንመጀመርያ ግዜ ዝመጽኹም ሰባት ኣብዚ ዩቱብ ይኩን ኣብ ፌስቡክ ትከታተሉና ዘለኹም፣ ጎይታ የሱስ ክርስቶስ ተቐቢልካ ማለት ሕቶኻ እግዚኣብሔር መወዳእታ ክገብረሉ ደልዩ ማለት እዩ። ምኽንያቱ እግዚኣብሔር ንኽብሪ ኣምላኽ፣ ንኽብሪ፣ እንታይ ትብል ኣብ ሮሜ 15 ኣላ ቁጥሪ 7፣ ክርስቶስ ነቲ ተስፋ ኣቦታት ከጽንዖሲ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበለኩም ንሓድሕድኩም ተቐባበሉ። ክርስቶስ ንኽብሪ ኣምላኽ ተቐቢሉኩም እዩ። ተቐቢሉኒ እስኪ በሉ። በቃ ኣብ ቅድሚኡ ተቐባልነት ክትረክብ ትግልበጦ ምግልባጥ ወላ ሓንቲ የብልካን። ኣንተ ኣሜን። ስለዚ ወላ ሓንቲ ጻዕሪ የድልን። ምኽንያቱ ንኽብሪ ኣምላኽ ኢየሱስ ክርስቶስ ተቐቢልኪ እዩ። ተቐቢልኒ እስኪ በሉ። ኣብ ቅድሚኡ ተቐባልነት፣ ተሰማዕነት፣ ተደላይነት ክህልወኪ ሞገሱ ኣፍሲስልኪ እዩ። ተቐቢሉ። ምስ ተቐበሎም ከ እንታይ ገይሩ? ብናይ መንግስቲ ኣምላኽ ከኣ ነገሮም። እዚኣ ብጣዕሚ ብዙሕ ምተዛረብኩላ፣ ግን ምስቲ ሰዓት ሓጸር ኣቢለ ክዛረብ። ወንጌል መንግስቲ ኣምላኽ እዩ። ኣብዚ እውን ኣላ። ወንጌል መንግስቲ ኣምላኽ ምስባኽ። ወንጌል ስምዒትና ኣይኮነን። ወንጌል ሕጽረታትና ኣይኮነን። ወንጌል መንግስቲ ኣምላኽ። ኣሕዋተይ፣ ናብ ቤት ኣምላኽ እንመጸሉ እቲ ዝዓበየ ብዛዕባ መንግስቲ ኣምላኽ ክንሰምዕ እዩ። ምኽንያቱ እቲ ዘገድሰና እሱ እዩ። ምኽንያቱ ጎይታ የሱስ ክርስቶስ ናብዚ ምድሪ እዚ ዝመጸሉ እቲ ዝዓበየ እሱ እዩ። እግዚኣብሔር ይመስገን። ልክዕ ምጅማር መልእኽቱ እንታይ ዝብል? ድሕሪ ማእሰርቲ ዮሃንስ ከኣ የሱስ ናብ ገሊላ መጸ እሞ እቲ ዘመን ተፈጸመ፣ መንግስቲ ኣምላኽ ከኣ ቀረበት፣ ተነስሑ፣ ብወንጌል እመኑ እንዳበለ ወንጌል መንግስቲ ኣምላኽ ሰበኸ እዩ ዝብል። ብዛዕባ እታ መንግስቲ ኣምላኽ። ሃሌሉያ። እስከ ኣሜን ክሰምዕ። ልቦምን ቀልቦምን ብዛዕባ መንግስቲ ኣምላኽ ምእታን ክሓስብ፣ ምድሪ ምድሪ ኢሎም ኣብ ምድሪ ከይተርፉ ምእታን። ኣታ ኣሜን። መንግስቲ ከም ዘለዎም ምእታን ከዘክሮም ኢየሱስ ጎይታ እዩ። ወላ ክፍውሶም ከሎ ንምንታይ ከም ዝፈወሶም ትፈልጡ ዲኹም? ኣብኡ ንዘለዉ ሕሙማት ኣሕወየ። ዳሕራይ ከ መንግስቲ ኣምላኽ ናባኹም ቀሪባ ኣላ ኸዓ በልዎም ይብል ሃዋርያት ምስ ወፁ። ልክዕ ምስ ተፈወሰሲ ዝተፈወሰ ሰብ ተሪኢኹም እንታይ ይሓሰቡ መስለኩም? መንግስቲ ኣምላኽ ሕጂ ናባና ቀሪባ ኣላ። ኣጋንንቲ ከውፅእ ከሎ ደሰይ ኣጋንንቲ ምስ ኣውፀ እውን ሕጂ መንግስቲ ኣምላኽ ናባኹም ቀሪባ ኣላ። ምልክት መንግስቲ ኣምላኽ ናባና ምቕራብ እዩ። ኣሜን ይሰምዕ። ጎይታ ይባረኽ። መጀመርያ ጽድቁን መንግስቱን ድለዩ፣ እዚ ኩሉ ከዓ ክውስኸልኩም እዩ። ሕጂ ግን እቲ ዝውሰኽ እዩ ሰብ ዝደሊ። ስለዚ ቃል ኣምላኽ ክሰምዕ በቃ ግዜ የብሉን። ኣንታ ቀልጢፍካ እንዶ ሽኽት ሽኽት ኣቢልካ ወይ ከዓ መርፍእ ውግእ ውግእ ኣቢልካ እንዶ ወዳኣና ዝዓይነቱ። ኣብዚ እቲ ምርሻን ቀሊል እንዲ ገይርዎ እዚ ሰብኣይ፣ እንታይ ይገብሩ ኢሉ ርእይዎም መስለኒ፣ እርሽኑ ነይሮም። እዚኦም ረሸንቲ እዮም ገለ ተባሂሉ። ዳሕራይ እሱ ከዓ ኣጣል ሒዙ እዩ ዝኸይድ ዘሎ። ኣጣል ሒዙ ሕጂ ኣጣል ሓሊፈንኦ ከይዱ። ሕጂ ደው ኣቢሎሞ፣ ደው በል ኢሎሞ። ሕጂ ደው በል ምስ በልዎስ እንታይ እዮም ክገብሩኒ ኢሉ ክርሽኑኻ እዮም። ኣታ በሉ ቀልጥፉ፣ ኣባጊዕና እባ ኣጣልና ሓሊፈን ኣለዋ፣ ቀልጢፍኩም ርሽን ርሽን ኣቢልኩም ኣፋንውና። ርሽን ርሽን ኣቢሎምስ ምፍናው መሲሎም። ከምኡ መስል እዩ ሓደ ሓደ ግዜ። በቃ መርፍእ ውግእ ውግእ ኣቢልካ ስደደና። ኖ! ንመንግስቲ ኣምላኽ ምእታን ክትበቅዕ እግዚኣብሔር ዝደልየካ። ተፈዊስካ ኣብዚ ምድሪ እዚ ደናሳይ ተኾንካ እንታይ ይጠቕመካ? ተፈዊስካ ኣብዚ ምድሪ እዚ ሌባ ክትከውን እግዚኣብሔር ኣይፈውስካ። ነገር ግን ተፈዊስካ ንኽብሪ ኣምላኽ፣ ንመንግስቲ ኣምላኽ ትበቅዕ ምእታን ክትከውን ፈውሲ ንደቁ ዝሃቦ በዚ ምኽንያት እዚ ኣሕዋተይ፣ እግዚኣብሔር ይመስገን። ኣሜን። ስለዚ ቃል ኣምላኽ ክሰምዕ እዚ ኣብ ፌስቡክ ዘለኹም፣ ኣብ ዩቱብ ዘለኹም፣ ካልእ ክኸውን ከሎ እሞ ኣሽሓት ኢኹም እኮ ትኣትዉ። ናይ መንግስቲ ኣምላኽ ግን ምጽዋር ይኸብደና። ኣሕዋቴ፣ ቀዳምነት ናይ ጎይታ የሱስ ክርስቶስ ግን ናይ መንግስቲ ኣምላኽ ጉዳይ እዩ። ቤተ ክርስቲያን ኣብዚ ምድሪ እዚ ዘላ ወንጌል መንግስቲ ኣምላኽ ከተበስር እዩ። እስኪ ኣሜን ክሰምዕ። ክብሪ ንኣምላኽ ይኹን። ስለዚ እምበኣርከስ ንቓል ኣምላኽ ልቦና ክህልወና፣ ንመንግስቲ ኣምላኽ ዝጸምእ ህይወት ክህልወና። መዓስ እየ ዝርእየካ ካብዛ ናይ ምድሪ እንታይ እስኪ በሉ። ኣይትፈልጥዎን ኢኹም። ርኢኻ ንስኻትኩም ካልእ ኢኹም እያ፣ ካልእ ኢኹም ትዝምሩ ማለት። መዓስ እየ ዝርእየካ ካብዛ ናይ ምድሪ ስቓይ እኳ እዩ። መዓስ እየ ዝርእየካ ኣብ ላዕሊ ኣብ ሰማይ። እዋ፣ ንሪኦ ንጉስ ኣሎና፣ ዝጽበየና ንጉስ ኣሎና። ንመንግስቲ ኣምላኽ ዝበቕዐ ሰብ ክንደይ መስለኩም ሕጎስ። ከምኡ እኳ እዩ ዝብል፣ እግዚኣብሔር ይመስገን። የሱስ ድማ ኣብ ዙርያኡ እናጠመተ ንደቀ መዛሙርቱ ኢልዎም፣ እግዚኣብሔር ይመስገን። ንመንግስቲ ኣምላኽ ዝበቅዕ ሰብሲ ክንደይ በቃ ምዕሩግ፣ ክንደይ ከኣኒ ሃብታም እዩ ዝብሎ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ካብ ገንዘብ ንላዕሊ ሲ ንመንግስቲ ኣምላኽ እዩ፣ እግዚኣብሔር ይመስገን። ነዚ ኢኻ ንሃብታም ወይ ከዓ ብገንዘቡ ብጥሪቱ ንዝእመን ናብ መንግስቲ ኣምላኽ ምእታው ጭንቂ እዩ። ምኽንያቱ ኣብዚ ምድሪ ምድሪ ዝብል ነገር ስለ ዘለዎ። ስለዚ ብዛዕባ መንግስቲ ኣምላኽ ቀዳምነታት ክኸውን። ስለዚ ምናልባት ንመጀመርያ ግዜ ዝመጻኹም ፈውሲ ትደልዩ ተሊኹም መንግስቲ ኣምላኽ ኣቐድሙ። እሱ ድሕሪኡ እቲ ትደልይዎ ከዓ ኩሉ ክውስኸልኩም እዩ። እግዚኣብሔር ይመስገን። ሃዋርያት እውን መንግስቲ ኣምላኽ እናሰበኹ እዮም ዝኸዱ። ርስትና ከዓ መንግስቲ ኣምላኽ እዩ። ኣታ ሒደት ሞጋስ፣ እታ መንግስቱ ክበካ ፍቓድ ኣምላኽ እዩ እሞ ኣይትፍራህ። ኣታ ኣሜን። ኣሕዋተይ፣ ንመንግስቲ ኣምላኽ ኢሉ ዝተማሃረ እንታይ እዩ ዝብሎ? ንመንግስቲ ኣምላኽ ኢሉ ዝተማሃረ ሲ ሰብሲ እንታይ ካብ ውሽጡ ሲ እንታይ ኢሎ? ሓድሽን ብሉይን መዛግብቲ ኣለዎ። ሓድሽን ብሉይን መዛግብቲ ኣለዎ። ክብሪ ንኣምላኽ ይኹን። ንመንግስቲ ኣምላኽ ኢልና ንምሃር፣ ንመንግስቲ ኣምላኽ ኢልና ንንበር። እስከ ኣሜን ክሰምዕ። እግዚኣብሔር ዝተመስገነ ይኹን። ቀዳምነታትና መንግስቲ ኣምላኽ ይኹን። መንግስቲ ኣምላኽ በቃ ናይ ምድሪ ነገር ንዓቕ ነብሎ። ጎይታ ስሙ ዝተባረኽ ይኹን። ድሕሪ መንግስቲ ኣምላኽ ምስ ተዘረበ እንታይ ኢሉ? ምሕዋይ ንዘድልዮም ሕጂ ክፍውሶም ጀሚሩ። ምኽንያቱ ናይ መንግስቲ ኣጀንዳ ኣእምሮኦም ምልእ ኢሉ ኣሎ ማለት እዩ። ተተፈዊሶም ከማንሲ ገዲፎም ኣይከዱን እዮም። ሓንቲ ከምኣ ትብል ኣላ ምሳሌ ትፈልጥዋ ኢኹም። ሓደ ከምዚ ናይ ፈውሲ እግዚኣብሔር ጸጋ ዘለዎ ሰብሲ ብዙሓት ክፍወሱ ከለዉ ሓንቲ ግን ኣብ ወልቸር ኮፍ ኢላሲ ንብዙሕ ግዜ ኮፍ ኢላ በቃ ኣንታ ኣምላኽ ኩላቶም እንዳተፈወሱስ እንታይ ኮይና ደይ ትፍወስ ኢሉ ኪድ ሕተታ ኢልዎ። ከይዱ ሓቲትዋ፣ "እንታይ ኮንኪ ኢኺ ደይትፈወሲ?" "እንድዒ" ኢላ። ዳሕራይ "እንድዒ" ኢላትኒ። እሞ ኸዓ ሕተታ፣ "ተተፈዊስክስ እንታይ ክትኮኒ ኢኺ?" በላ ኢልዎ። "ተተፈዊስክስ እንታይ ክትኮኒ ኢኺ?" ምስ በላስ፣ "ናይዛ ኣብዛ ዊልቸር ኮፍ ድበልኩላ ዓመታት ቆጺረ እንዳ ዳንሲ ቤት ክኸይድ ክድንስ እየ።" ደሓን በለ፣ ካብቲ ድንስስ እዚኣ ኮፍ ኢልኪ ቃል ኣምላኽ ተምሃሪ። ለካ ነዚ እዩ። ካብቲ ድንስ እዩ። እወ፣ እወ። ብዙሓት ተፈዊሶም እኮ ክብሪ ኣምላኽ ከየምጽኡ ዝኸዱ እኮ ብዙሓት እዮም። ነገር ግን ፍውሰና ከሎ ንመንግስቲ ኣምላኽ ዝበቅዕ ህይወት መእታን ክህልወና ኣሕዋተይ። ንዕኡ መእታን ክንከውን። ኢየሱስ ጎይታ እዩ። ዝተፈወሰ ሰብ እንታይ ይብል? "ንዓይ ኢየሱስ ክርስቶስ ፈዊሱኒ እሞ ንዓኺ ከዓ ከም ዝፍውሰኪ ርግጸኛ" ይብለኪ። ፓስተር ናሆም ከምኡ እንዲዩ ክብል ጸኒሑ። "ፈዊሰኒ እዩ ንዓይ፣ ርእየየ።" ስለዚ ምስ ተፈወሰ ሲ፣ ካብቲ ዊልቸር ተንሲኡ ሲ፣ ከምቶም ካልኦት መሓዙቱን ኣዕሩኽቱን ዝገብርዎ ኣይተጣልዐን ኣይከደን። ነገር ግን ኣብ ቤት ኣምላኽ ብምጽንዑ ረኣይዎ። እግዚኣብሔር ይመስገን። ኣብ ቤቱ ክንጸንዕ እዩ እግዚኣብሔር ዝደልየና ድሕሪ ፈውሲ። ተደይኮነ ግን ትፈልጡ ዲኹም? ኣጋንንቲ ዘለዎም ሰባት ኣጋንንቲ ምስ ወጸሎም፣ "በቃ ዓሪፈ እየ፣ ሕጅስ ከም ድሌተይ ክኸውን እየ" እንዳበሉ ካብ ቤት ኣምላኽ ይጠፍኡ። መጽሓፍ ቅዱስ ግን እንታይ ከም ዝብል ትፈልጡ ዲኹም? እቲ ወፂኡ ዝነበረ ሲ ኣብቲ በረኻ ይኸይድ እሞ ኮለል ይብል እሞ ይዝክሮ። "ኣንታ ናብታ ቀደም ዝነበርኩላ ገዛ ዶ ክምለስ?" ይብል። ዳሕራይ፣ "ዋ፣ እሞ ትምለስ ተኾንካ፣ ደእትዉኻ ተኾይኖምስ፣ ኣነ እውን ምሳኻ ክኸይድ፣ ኣነ እውን ምሳኻ ክኸይድ።" ሸውዓተ ሓያላት ካብኡ ዝኸፍኡ ኸዓ ምስኦም ይመጹ ማለት እዩ። ሽዕኡ ተጸሪጋ እንድሕር ጸኒሓቶ፣ ብቓል ኣምላኽ እንድሕር ከይተመልአት ጸኒሓቶ፣ ናብታ ህይወት እቲኣ ሸውዓተ ዝኸፍኡ መሊሶም ኣትዉ ኢልካ መጽሓፍ ቅዱስ እዩ። ስለዚ ሸውዓተ ክፉኣት ካብ ዝኣትዉ ኣብ ቤት ኣምላኽ ዘይጸንዑ ተኾይኖም፣ እቲ ሓደ እውን ሓይሽ ኣይብሎን እየ። ግን እቲ ሓደ እውን ወፂኡ፣ እቶም ሸውዓተ እውን ከይምለሱ ኣብ ቤት ኣምላኽ ንጸንዓሉ ህይወት እግዚኣብሔር ይሃበና። ዘራይ ኮይኑ ዲኹ ትብሉ ኢኹም ንስኻትኩም። ተረዲእኒ ኣሎ፣ ጎራሓት ኢኹም። ቀዲመኩም ግን። ስለዚ ፈውስና እውን ስኢ ንመንግስቲ ኣምላኽ ዝበቅዕ ህይወት መጠን ክህልወን ክፍውሶም ጀሚሩ። ምኽንያቱ ብቓል ኣምላኽ ምስ ዓበዩ፣ ምስ ተመልኡ፣ ድሕሪኡ ቀጺሉ እንታይ ድብል መጽሓፍ ቅዱስ? እግዚኣብሔር ይመስገን። ሕጂ ብዛዕባ ስግኦም ከዓ ሓስብ ጀሚሩ። ዝበልዕዎ ነገር የድልዮም እዩ እሞ፣ ዝበልዕዎ ነገር ንስኻትኩም ሃብዎም ኢሉ። ሃብዎም ክብል ከሎ ኣሕዋተይ፣ ኣባኺ ዝተረኣየ ነገር ስለ ዘሎ እዩ። ኪዱ ክብለና ከሎ፣ ኪዱ ብስም ኣቦን ወድን መንፈስ ቅዱስን ሓደ፣ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዝመሃርኩኹም ነገር ከዓ እንዳመሃርኩም ደቀ መዛሙርተይ ግበሩ ክብል ከሎ ጎይታ የሱስ ብርግጽ ኬድኩም ስለ ተስልጡ ኢኹም። ትፈልጡ ዲኹም? ልክዕ ከምዚ ንማዕጸዲ ወይ ከዓ ንኽዕጸድ ዝተዳለወ ዘርኢ ከምኡ እዩ ዘሎ ሕጂ ልቢ ናይ ሰባት። መን ክነግረና እናበለ እዩ በቃ ከምዚ ኢሉ በቃ ዘሎ። ስለዚ ወፂና ነስልጠሉ ዓመት ተሃልዩ ሕጂ እዩ። ኪዱ ዝበለ ጎይታ ከም ትረክብ ፈሊጡ እዩ። ኣሜን ክሰምዕ። እግዚኣብሔር ዝተመስገነ ይኹን። ስለዚ ሕጂ እውን ንኣምኖ ኢና። ክብሪ ንኣምላኽ ይኹን። ምስ ፈወሶም ዳሕራይ እንታይ ኢሉ? ዝበልዕዎ ንስኻትኩም ሃብዎም። ዋ እንታይ ደኣ ድብላዕ ደኣ እሞ ደይብልና? ኣይ እንታይ ከም ዘለኩም እስኪ ኺዱ ረኣዩ፣ ፈትሹ እስኪ ጅባኹም። ፈትሹ እስኪ ጅባኹም። ኣብ ቤትኩም ዘሎ እኮ ዓበይቲ ነገራት ኣሎ። ክተሳግሩሉ ትኽእሉ ንብዙሓት። እግዚኣብሔር ዝተመስገነ ይኹን። ስለዚ ሎማዓንቲ እውን ፈውሲ ንትደልዩ መጀመርያ መንግስቲ ኣምላኽ። ፈውሲ ንትደልዩ መጀመርያ ጽድቁ ድለዩ። ድሕሪኡ ኸዓ እቲ ፈውሲ ክስዕበኩም እዩ። ኣብ ህይወትኩም ዕረፍቲ ንትደልዩ ሎማዓንቲ ይብለኩም ኣለኹ ኣሕዋተይ፣ ንጎይታ ኣቐድሙ፣ እግዚኣብሔር ኣብ ቤትኩም ዕረፍቲ ክገብር እዩ። ኣብ ሓዳርኩም ፈውሲ ንትደልዩ፣ ትማሊ ሓንቲ ሓፍቲ ከምኡ ትብለኒ ነይራ። ትደልያ እኮ፣ ውሽጣ እኮ ደልያቶ ኣላ። መፍትሒ ከምጻላ እኮ ደልያቶ ኣላ። ግን በቃ ከምዚ ማጂክ ኣይኮነን እግዚኣብሔር ኣሕዋተይ። ናይ ማጂክ ስራሕ ክስራሕ ኣይትጸበዩ። ከምኡ እዩ በቃ ማጂክ፣ ከምዚ ማጂክ ኣሽሑር፣ ኣሽሑር እዩ ዝበሃል ብትግርኛ። ኣሽሑር፣ ኣሽሑር፣ ኣሽሑር። ኣብ ቤት ኣምላኽ ኣሽሑር የለን። የለን እስኪ በሉ። ብፕሪንስፕል እዩ። ኣሜን ክሰምዕ። ኣብ ቤቱ መታን ክትጸንዓሉ ህይወትካ ክልውጠልካ ስለ ዝደሊ እዩ ታሪኽካ ዝቕይረልካ እምበር፣ በቃ ሎማዓንቲ ውግእ ውግእ ኣቢልኩም ከምቲ ዝበልኩኹም ርሽን ርሽን ኣቢልና ስደደና ዓይኑ ኣይኮነን። ተቐመጥ፣ ዕረፍ፣ ህዳእ፣ ደድሕሪ ጎይታ ስዓብ፣ ንዕኡ ኣኽብሮ፣ እሱ ድማ ከኽብረካ እዩ። ኢየሱስ ክርስቶስ ጎይታ እዩ። ስለዚ ሎማዓንቲ ኣብ ቤት ትምህርትኹም ኣሳልጦ ትደልዩ፣ ቀዳምነት ክትሰርዕዎ ዝግባኣኩም ናይ መንግስቲ ኣምላኽ ጉዳይ ቀዳምነት ሃብዎ። ኣብ ሓዳርኩም ፈውሲ በረኸት ትደልዩ፣ መጀመርያ ናይ ጽድቂ ኣምላኽ መንገዲ ሒዝኩም ሰዓብዎ። ሽዕኡ ብርግጽ ቤትኩም ክልወጥ ከሎ ክትርእይዎ ኢኹም። እግዚኣብሔር ይመስገን። ክትፍታሕ ትደሊ ዝነበረት ሰብ በቃ ተደይ ተፋታሕኩ ትብል ዝነበረት ሰብ ዝገርም እዩ። ህይወታ ንጎይታ ብምሃባ ግን ታሪኻ ዝቕየር ሰብ ኣላ። ከምኡ እዩ ብመንፈሰይ ዝርእየኒ። በቃ ኣነስ ምፍታሕሲ ከም መፍትሒ ገይራ ዝወሰደቶ። ኖ፣ እቲ ክትፈትሕዮ ትደልዮ ዘለኺ ሰብ ንወንጌል ኣምላኽ ከም ጳውሎስ ዝኸውን ሰብ ስለ ዝኾነ ተዓገሲ። ቁርብተይ ሓንቲ ዓመት እያ። ኣብዚ ሓደ ዓመት ግን ብምዕጋስኪ ዝቕየር ታሪኽ ዘለዎ ሰብ እየ ዝርኢ። ብዩቱብ ዝርእዩ ዘለዉ ሰባት እዮም። ከማን ተኾራሪፎም ወይ ከዓኒ እቲ ሰብኣይ ኣብ ካልእ ቦታ እዩ ዘሎ፣ ንስኺ ከኣ እስኪ ክሰምዕ ኢልኪ ኮፍ ኢልኪ ዘለኺ። ጎይታ ግን ዝብል ዘሎ ናብ ቤትኪ ብኣኺ ክኣቱ ደሊ ኣሎ እሞ ጓለይ ልብኺ ጥራሕ ክፈትለይ፣ ኣነ ድማ ናይ ቤትኪ ታሪኽ ክቕይር እየ እዩ ዝብል ዘሎ። እግዚኣብሔር ይመስገን። ሃሌሉያ። እሱ ዶ ይሓይሽን? ተፋቲሓ እኮ ፍትሕ እኮ መፍትሒ ኣይኮነን። ትፈልጡ እንዲኹም? ከምዚ ምቃል ኣካል ኣብ ሓደ፣ እቲ ምቃል ኣካል ኣብ ሓደ ኮይኑ ስቓይ ዘይብሉስ መን ኣሎ? በቃ ኣብ ፖስቱ ሕጂ ኣቲና በቃ። ሕጂ ሰላም ትራንኪሎ ክድቅስ እየ ትብል? ኖ። ቆሳል ከመይ ኢሉ ድቅስ? ግልብጥ እንደበል ቁስሊ ኣለዎ በዚ ጎንኻ። ብጎንኻ ቁስሊ እንድሕር ኣልዩስ፣ ምኽንያቱ እታ ጎንኻ እንድያ ቆሪጽካ እንዲኻ ኣውጺኻ ወይ ቆሪጻ እንድያ ኣውጻታ። ስለዚ ዕረፍቲ ዝበሃል የለን። ነገር ግን ብምጽማም ኣብ ቤት ኣምላኽ ብምጽናዕ ከም ቃል ኣምላኽ ብምንባር ንጎይታ ግዘ ብምሃብ ዕድል ብምሃብ ግን ኣብ ቤትኩም ፈውሲ ክመጸኩም እዩ። ኢየሱስ ጎይታ እዩ። ታሪኽኩም ክልውጥ እዩ። ቤትኩም ክልውጥ እዩ። ናብራኹም ክልውጥ እዩ። መዓስ? ንመንግስቲ ኣምላኽ ዝበቅዕ ህይወት እንዳሓዝና ክንከይድ ከለና። እናጠዓመ ከደለይ እናጠዓመ። ኣንታ ሰብኣይ ናባኻ መጺኡ ኣሎ ጎይታ። ኣሜን። ሄኖስ፣ ቢ ሲሪየስ። እግዚኣብሔር ናባኻ መጺኡ ኣሎ። ናብ ቤትካ ክኣቱ እዩ። ናብ ደቅኻ ክኣቱ እዩ። ካብኡ ሓሊፉ ድማ ብዙሓት ሰባት እውን ብኣኻ እግዚኣብሔር ገይሩ ክበጽሕ ደሊ። ኣሜን። ስለዚ ብጣዕሚ ንቕሓሉ። እዚ ቃል ኣምላኽ ሸውሃት ክዕጽው ከብለካ ከሎ፣ ኖ፣ ኖ፣ ድውል ኣቢልካ ሸውሃተይ እምበር ተዓጽዩ ንበል። ሕጂ እኳ ተኸፊትልካ ዶ ሓቀይ? ምሽ ዶ? ናይ ቃል ኣምላኽ ሸውሃት ክኽፈተልካ እዩ። ምስ ናይ እግዚኣብሔር ነገር ከኣ ክበዝሓልካ እዩ። ስለዚ ቁርብቲ ዕረፍቲ ስለ ዝረኸብኩ እስከ ዕረፍቲ ክወስድ ኣይትበል። ግድብልካ። ቀጺልካ እዚ ናይ እግዚኣብሔር ነገር ቀጽለሉ። ናብ ቤትካ ታሪኽካ ክቕይር ክኣቱ እየ ይብለካ ኣሎ። ፋይል እየ ዝርእዮ ዘለኹ። ኬዝ እየ ዝርኢ ዘለኹ። ብመንግስቲ ዝተተሓዝ ኣይፈልጥ እንታይ ምዃኑ። ጎይታ ግን ንዕኡ እኳ ካንስል ክገብሮ እዩ። ኣሎ። ስለዚ እግዚኣብሔር ክግልብጦ እዩ። በቃ። ሃሌሉያ። ትዕግስትኻ ተሪኡስ ነገር ክልወጥ እዩ። ኣሜን። ኢየሱስ ጎይታ እዩ። ከይትቐርባ ዝበሃል ነገር ተቓረቡ ጥራሕ ኣይኮነን፣ ተሓቋቆፉ። ኣብ ገገዝኡኹም ንበሩ፣ ብሓንሳእ ከምቲ እግዚኣብሔር ዝበለኩም ንበሩ ተባሂሉ ልብናታ እውን እግዚኣብሔር ብወንጌል ክርታዕ ከሎ እየ ዝርኢ። ድሒሸካ። ኦኬ፣ እወ። ስለዚ እግዚኣብሔር ይመስገን፣ መንገዲ ርእየካ ይብለካ ኣሎ ጎይታ። ኣብ መገዲ ጽናዕ፣ እግዚኣብሔር ከደንቐካ። እግዚኣብሔር ይመስገን። ሃሌሉያ። እስኪ ክብሪ ሃብዎ ነዚ ጎይታ እዚ። እግዚኣብሔር ይመስገን። ያ፣ እግዚኣብሔር ስሙ ዝተባረኸ ይኹን። ስለዚ በዚ ክውድእ ኣሕዋት፣ እግዚኣብሔር ይመስገን። ፈዋሲ ኣምላኽ እዩ። ዘድልየኪ ዘበለ ኩሉ ዝፈልጥ ኣምላኽ እዩ። ይፈልጥ እዩ። ከነረድኦ ንጽዕር እንዲና፣ ግን እፈልጥ እየ። ጓለይ ተረዲኤኪ ኣለኹ እብለኪ ኣለኹ። ሽራ ሽራ ጸሊም ጌርኪ ደለኺ ተረዲኤኪ ኣለኹ። ናይ ቤትኪ ጉዳይ ከኣ እፈልጦ እየ። ናትኪ ጥራሕ ኣይኮነንስ ናይ ቤተሰብኪ ዘበለ ኩሉ። ከማን ድሪኦ ዘለኹስ ኣንቲ ብዙሓት ሰባት ካብ ደገ ከተምጽኢ ኢኺ። ዋታ ኣሜን በይ። እወ፣ ከምኡ እየ ዝርኢ ዘለኹ። ብጣዕሚ ብዙሕ ቤተሰብ ዓጂብኪ እየ ዝርኢ ዘለኹ። ሽራጥ ሽራጥ ጌርኪ ዘለኺ ምስ ቆልዓ ዘለኺ። ያ፣ ብዙሓት ሰባት በቃ እግዚኣብሔር ከምኡ ብመንፈሰይ ዓጂቦም ክርኢ ኣለኹ። ስለዚ እግዚኣብሔር ቤት ክሰርሕ ናባኻ ክልውጥ እግዚኣብሔር ይመስገን። ክብሪ ንኣምላኽ ይኹን። ንእሽተይ ቤተ ክርስቲያንስ ኣብ ገዛኹም ክትስራሕ ማለት እኮ ኣቲ ኣሜን። ሃሌሉያ፣ ሃሌሉያ። ኢየሱስ ጎይታይ። ሲ ጽምኣትኪ፣ ሲ ድሌትኪ እግዚኣብሔር ከኣ ክገብሮ ይብል ኣሎ። እግዚኣብሔር ስሙ ይባረኽ። ሰይ ኮይኑ፣ ኮይኑ። ብትንትን ዝበለ ነገር እግዚኣብሔር እክብክብ ከብለልኪ ፈትዩ ኣሎ። እግዚኣብሔር ዝተመስገነ ይኹን። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ብኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ብኢዱ እዩ ዘሎ። ኩሉ ብኢዱ። ኩሉ ብኢዱ እዩ ዘሎ። ኩሉ ብኢዱ። ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። እግዚኣብሔር እንታይ ይሰኣኖ? መገዲ ኣለዎ፣ መገዲ ኣለዎ፣ መገዲ ኣለዎ። ኣብ ልዕሊ ማዕበል መገዲ ኣለዎ፣ ኣብ ልዕሊ ነገራትኪ መገዲ ኣለዎ፣ ኣብ ልዕሊ ማዕበላት መገዲ ኣለዎ፣ ኣብ ዝተዓጽወ መገዲ ኣለዎ። ኢየሱስ ጎይታ እዩ። ይኽእል እዩ ንሱ በሉ እስኪ። ይኽእል እዩ በሉ። ሃሌሉያ። ንስኺ እውን በዚ ሸነኽ ዘለኺ እውን ሽራ ሽራ ናብዚ ንጎንኻ ናትኪ። እዋ እግዚኣብሔር ይመስገን። ህድእ በል እሞ ኣነ ኣምላኽ ምዃነይ ኣስተብህሊ ዝብል ቃል እዩ ዝመጸለይ። ኣእምሮኺ ብሩኽ እዩ። ምኽንያቱ ምዝካዕ ምርሳዕ ዝብል ነገር ከምጽእ ዝደሊ ጸላኢ፣ ተማሃርክዮ ወይ ደንበብክዮ ዝጠፍእ ክብለኪ ዝደሊ ነገር እግዚኣብሔር ሕጂ ግን ኣንቂሐዮ ኣለኹ ኣእምሮኣ በሎ ብለ። ያ ዝገርመኪ ኸኣ ናይ ሙሉየ ፕሪንስፕል፣ ኣነ ኦክያለ እፈቱ እየ፣ ንሳ ኦክያለ ኣይትፈቱን እያ። ኦክያለ ትገብር ዲኻ ኣይትገብርን ኢኻ ፓስተር? ክብሪ ንኣምላኽ ይኹን። ንምንታይ ምዃኑ ኦክያለ ከም ዘይትገብር ትፈልጡ ዲኹም? ኣነ ቃል ኣምላኽ ስለ ዘንብብ ኢላትኒ። ቃል ኣምላኽ ከኣንሲ ዓይነይ የብርሆ እዩ ትብል። ሓቃ እያ ኸኣ። ኣነ ሕጂ ካብ ቃል ኣምላኽ እንድሕር ምንባብ ኣቋርጽ ኣቢለ ኦክያለ ክገብር እየ ዝደሊ። ኦክያለ ገብርሲ ኣታ ቃል ኣምላኽ ብዙሕ ኣንብብ። ኣተሓሸኩ። ስለዚ ቃል ኣምላኽ ከተንብብ ከለኽሲ እቲ ኣእምሮኽሲ ሻርፕ እንዳኾነ እንዳበልሐ እንዳበልሐ ክኸይድ ከሎ እየ ዝሪኦ ዘለኹ። እቲ ከኒና ናትክሲ ቃል ኣምላኽ እዩ። የሱስ ጎይታ እዩ። ኣሜን። ንስኻ ዘሰይ ብዛዕባ ትምህርቲ ዋው መናእሰያት ትርኢ ኣለኹ። እሰይ መንእሰይ፣ እዎ መንእሰይ እስኺ፣ እስኺ እውን መንእሰይ ኢኺ ንእሽተይ። ኢየሱስ ጎይታ እዩ። እግዚኣብሔር ኣምላኽ እስኺ ብሕልፊ ኣብዚ ማእኸል ጌርኪ ዘለኺ ናባኺ እውን ክመጽእ እየ። ንስኺ ግን ኢየሱስ ክርስቶስ ጎይታ እዩ። ሰማያዊ ማስክ ጌርኪ ዘለኺ እሱ መፍለይ ክኸውን ይኽእል እዩ ናትኪ። እግዚኣብሔር ይመስገን። ንዓቢ ነገር እየ ዝደልያ ዘለኹ። ኣብ መንጎ ዓበይቲ ንመፍትሒ ክትድለዪ ኢኺ። ብትምህርቲ ጸብለል ዝበለ ነገር ብኣኺ ክገብር እየ። ስለዚ ኣቋርጽዮ። ስልችው ስልችው ዝብለክሲ ናይ ጸላእ ሓሳብ ስለ ዝኾነ ቀጽሊ እዩ ዝብለኪ። ኣእምሮኣ ክሕዛ ዝደሊ ጸላእ ተሰቢሩ ይብለኒ ኣሎ። ኣእምሮኣ ዝባረኽ መንፈስ ግን መጺኡ ኣሎ። Fire of Holy Ghost። ዘሰልቹ ነገር ናብ ገንዘብ ከጠምት ዝደሊ ዝነበረ ጸላኢ ተሰቢሩ ይብለኒ ኣሎ። ኣእምሮኣ ክባርኻ ይብላ ኣሎ። ብትምህርቲ ጸብለል ዝበለ ኢቭን ንሃገር ጠቓሚ ዝኾነ ትምህርቲ ካባኺ ክርከብ እዩ። ዋው። Please take care for this lady and that lady. ኢየሱስ ጎይታ እዩ። ተስፋ ዘቑርጽ ዝነበረ ጸላኢ እዩ። እግዚኣብሔር ዝረኣልኪ ጸብለልታ ግን ኣሎ። ኢቭን መማህራንኪ ሓደ ሓደ ግዜ ቁጡዓት ገብሮም ኣባኺ፣ እግዚኣብሔር ግን ሕጂ ክለውጦም የብላ ኣሎ። ኩሎም ደገፍቲ ክኾኑ እዮም። ኩሎም ደገፍቲ ክኾኑ እዮም። ኩሎም ደገፍቲ ክኾኑ እዮም። ዝድህል ኣይክርከብን ይብለኒ ኣሎ እግዚኣብሔር። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ነዚ ጎይታ ዝሃብዎ እስኪ። ኢየሱስ ይኽእል እዩ። ዘሰልችው ጸላእ ተሰቢሩ። ንስኻ ትብርኽቲ። ኢየሱስ ጎይታ እዩ። ካብ ግሩፕ ኣውፅእ ኣቢሉሲ እግዚኣብሔር ናብ ጽቡቕ ግሩፕ ከእትወኩ ከሎ ርኢ። ብክላስ ደረጃ ድዩ ብመሓዙት ደረጃ ድዩ ኣይፈልጥን። እግዚኣብሔር ግን ብመንፈሰይ ዝርእስ ካብ ሓደ ግሩፕ ኣውፂኡሲ ኣብ ሓደ ቶፕ ዝኾነ ግሩፕ ከእትወኩ ከሎ እየ ዝርኢ። ኣብቲ ግሩፕ እቲ ግን ፍልይ ዝበለ ነገር ዝርኢ መጽሓፍ ቅዱስ፣ ምንባብ መጽሓፍ ቅዱስ፣ ባይብል ዲስኬሽን፣ ባይብል ስተዲ ዝበሃል ነገር እርኢ ኣሎ። ንስኺ እቲ ቆልዓ፣ ቆልዓ እንዲኸዋ ንእሽተይ፣ ብራቮ እዛ ጓለይ፣ ንስኺ ብራቮ። እወ፣ ስለዚ ንዓኺ ኣብ ባይብል ስታዲ ዝመስል ትኣትው እሞ እግዚኣብሔር ከኣ ንዓኺ ከኣ ልክዕ ዘስሒ፣ ምኽንያቱ ካብዚኣ እንደ ተበጊሰ ናይ ኣእምሮ ናብቲኣ ከይደ ኣለኹ ናይ ኣእምሮ፣ ንስኺ እውን ናይ ኣእምሮ እዩ። እግዚኣብሔር ሻርፕ ዝኾነ ኣይኪው ከኣ ኣለዋ እዚኣ። ሻርፕ ዝኾነ፣ ምኽንያቱ ልዕሊ ዕድሚኣ እያ ትሓስብ እብለኒ ኣሎ እግዚኣብሔር። ልዕሊ ዕድሚኣ፣ ክንዲ ዕድሚኣ ኣይኮነ፣ ክንዲ ዕድሚኣ ሰባት ከዛርብዋ ደልዩ እሞ ልዕሊ ዕድሚኣ ከዓ ክትዛረብ ምስ ረኣዩ ስንብድ ይብሉ። እዚ ግን ካባይ ኮይኑልኪ ዘሎ ብለኪ ኣሎ እግዚኣብሔር። ስለዚ ኣእምሮኺ ሻርፕ እዩ፣ IQኪ ቶፕ እዩ። ስለዚ ከይተጉድምዮ፣ ከይተጉድምዮ። ሕጂ ከይጎድም መእታን ትርእዮ ነገር ተጠንቀቂ። ትርእዮ ነገር ተጠንቀቂ። ካብኡ ከዓኒ እዞም መሓዙት ዝበሃሉ ከዓ ተጠንቀቂ። Be serious። እግዚኣብሔር ኣምላኽ ከዓ ንዓቢ ነገር፣ እግዚኣብሔር ኣምላኽ ዝተመስገነ ይኹን። ዓቢ ፍልጠት እየ ዝርኢ ዘለኹ። ኣብ ዩኒቨርሲቲ ከማንሲ ሽምኪ፣ ቅድሚ ሽምኪ ታይትል ክህልዎ እዩ። ቅድሚ ሽምክሲ ታይትል ክህልዎ እዩ። ፕሮፌሰር ዲኺ ትበሃሊ፣ ዶክተር ዲኺ ትበሃሊ፣ ቅድሚኡ ግን ታይትል ኣለዎ ብለኒ ኣሎ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ይኽእል እዩ እስኪ በሎ። ኣንታ መንእሰይ፣ እስኻ እውን ኣብቲ ኣለኻ ንእሽተይ ወዲ መንእሰይ፣ እስኻ ከዓ ፕሮፌሽናል እዩ ዝገብረካ እግዚኣብሔር። ፕሮፌሽናል። ጥራሕ እንታይ ክንገብር ደልየና ኣሎ መስለካ? ትግርኛ ምሽ ትኽእል ኢኻ? ቃል ኣምላኽ ክነንብብ፣ ምስ ናይ እግዚኣብሔር ነገር ኣዚና ክንብርትዕ። ካብኡ ፕሮፌሽናል ድብል ከዓ ንሱ ከዓ ርኢ ኣለኹ። ፕሮፌሽናል። ኢየሱስ ጎይታ እዩ። ሃሌሉያ። ፕሮፌሽናል በዚ እውን ኣሎ። ፕሮፌሽናል በዚ ዝንጠር እውን ኣሎ። ፕሮፌሽናል፣ ፕሮፌሽናል። ኢየሱስ ይኽእል እዩ። ስለዚ ናይ እግዚኣብሔር ነገር ጥራሕ ኣቐድሙ። እግዚኣብሔር ይመስገን፣ እግዚኣብሔር ይመስገን። ስለዞም መናእሰያት ተባሂሉ ጥራሕ ሎማዓንቲ ተጸዊዕና ተኾይንና mission accomplished። ክብሪ ንኣምላኽ ይኹን። ንስኻትኩም ከዓ ንግሆን ምሸትን እንዳተሳእኹም እንዳደቀስኩ፣ ክትድቅስ ከለኻ ሸውዓተ እልልታ ምሽ እንዳፈቓዱ ሚስጥር እንዳ ማለት ሶሪ፣ እንዳ ተስፋ ዮሃንስ፣ ተስፋ ዮሃንስ ምሽ ሸውዓተ። እስኻ ከዓ ንጎ ንጎ እንዳተሳእኻ ከዓ እታ መዝሙር እልልታ እልልታ ኣብ እዝና ወላ ደቂሳ እንድሕር ኮይና ደሓን ተረበሽሉ ንቁርብተይ መዓልታት። ሓረ ይረብሽ። እልልታ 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 እንዳበልካ ኢኻ ትዘምር። እልልታ ኸዓ ናብ ቤትኩም መፂኡ ኣሎ። እስኪ እልል በሉ ኩላትኩም። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ሰብ ከም ዝርኢ እግዚኣብሔር ኣይርእን እዩ። ስለዚ እግዚኣብሔር ሰብ ከም ዝርኢ ኣይኮነን ዝርኢ፣ ኣረኣእይኡ ፍሉይ እዩ። እስኪ ኣረኣእይኡ ፍሉይ ይበሉ። ናይ ድንጋፅ ነገር ኣለዎ፣ ናይ ለውሃት ነገር ኣለዎ፣ ናይ ፍቕሪ ነገር ኣለዎ። እግዚኣብሔር ይመስገን። ስለዚ በዚ ኣምላኽ እዚ ባህ ይበልኪ፣ ተሓጎስ እስኹን። እግዚኣብሔር ይመስገን። ንስኹን መንእሰይ፣ ንስኻውን መንእሰይ ኢኻ። ኣእምሮኹም ዶ ይባረኽ? ብሽም የሱስ ኣእምሮኹም ብሩኽ ይኹን። ብሽም የሱስ ክርስቶስ ሎማዓንቲ ይጽሊ ኣለኹ። ቃልካሲ ካብ መምሃራነይ ንላዕሊሲ ኣለበመኒ እዩ ዝብል። ካብ መምሃራንኩም ንላዕሊ ዘለብመኩም ቃል ኣምላኽ እዩ። ካብ መምሃራንኩም ንላዕሊ ዘለብመኩም ቃል ኣምላኽ እዩ። ዳዊት ከምኡ ኢሉ፣ ቃልካሲ ካብ መምሃራነይ ንላዕሊሲ ኣለበመኒ። ሎማዓንቲ ልቦና ዝገብር እግዚኣብሔር ቃልካ ኣብዚ ንዘለዉ መናእሰያት፣ ከምኡ እውን ኣብ ዩቱብ ዘለዉ፣ ከምኡ እውን ኣብ ፌስቡክ ዘለዉ፣ ከምኡ እውን ኣብ ዙም ዘለዉ መናእሰያት፣ ኣብ መናእሰያትኩም እስኪ ሒዝኩም ጸልዩ። ሓጺር ጸሎት። እግዚኣብሔር ይመስገን፣ ክውድእ እግዚኣብሔር ይመስገን። ምኽንያቱ ምሸት ከኣ ዳሕራይ ፕሮግራም ስለ ዘለና ሽዑ ክንጽሊ ኢና ብዙሕ። ጎይታ ይባረኽ። ሓደ ዝተወሰነ ነገር ግን ሓዙለይ ኣብዚ ግዜ እዚ። እግዚኣብሔር ከም ዝርኢ ሓዙ። እግዚኣብሔር ከም ዝፍውስ ሓዙ። እግዚኣብሔር ድማ ንኽፍውስ እግዚኣብሔር ይመስገን ቃሉ ከም ዘቐድም ሓዙ። ቃሉ ልኢኹ ዘሕዊ ኣምላኽ እዩ። ብቃሉ መናፍስቲ ያውፀ ይብል። ብቃሉ ሕሙማት ኣሕወየ ይብል። ሎሚ ቃሉ ልኢኹ ክፍውሰና ንሱ ከም ዝኽእል ንእመኖ። ስለዚ መናእሰያትኩም ሒዝኩም ጸልዩ። ስለ መናእሰያት ጸልዩ። ብሕልፊ ብዛዕባ መንእሰያት ኣብ ቤትኩም ዘለኹም እሞ ኸዓ ብጣዕሚ ሓዘን ዝስምዓኩም፣ ካብ ቤት ኣምላኽ እናረሓቐ ትርእይዎ ዘለኹም፣ ሎማዓንቲ ምለስዎም። እግዚኣብሔር ከኣ ተመሊሶም ክትርእይዎም ኢኹም። እግዚኣብሔር ይመስገን፣ ናብ ቤት ኣምላኽ ተመሊሶም ክትርእይዎም ኢኹም። ልቦም ዝኾብለለልኩም እግዚኣብሔር ልቢ ክመልስ እዩ። ኣእምሮኦም ዝተወሰደ ሎማዓንቲ ኣእምሮ ክሕድስ እዩ። ሎማዓንቲ እግዚኣብሔር ኣእምሮ መናእሰያት ይመለስ። ልቦና በኢየሱስ ስም ይተሓደስ። ሎሚ እጽሊ ኣለኹ ብሽም የሱስ ክርስቶስ ኣብ በቤቶም ዓጽዩ ዘደንዘዘ መንፈስ ይወቓዕ። ዘደንዘዘ መንፈስ ይወቓዕ። ቶፕ IQዎም ከደንዝዝ ዝመጸ መንፈስ፣ እግዚኣብሔር ኣብ ገዛ ዓጽዩ ዘዳኸመ መንፈስ ይወቓዕ። ኣብ ገዛ ዓጽዩ ዘዳኸመ መንፈስ ይወቓዕ። ጎይታ መናእሰያትና ረኣዮም። ኣወዳትን ኣዋልድን ደቅኻ እግዚኣብሔር ረኣዮም። ሎማዓንቲ ኣብ በቤቱ ዘሎ ህፃናትን መናእሰያትን ኣምላኸ ብየሱስ ክርስቶስ ስም ሒዝና ንጸሊ ኣሎና። ብሽም የሱስ ኣእምሮኦም ይባረኽ። ብሽም የሱስ ኣእምሮኦም ይባረኽ። ብሽም የሱስ ጥዕናኦም ይባረኽ። ብሽም የሱስ መንፈሳዊ ህይወቶም ይባረኽ። ብሽም የሱስ ኣካይዶም ይባረኽ። ብሽም የሱስ ታሪኾም ይለወጥ። ጎይታ ንስኻ ንመናእስያት ሕጂ እግዚኣብሔር ኣቦ ባርኮም። ጸልዩ፣ እግዚኣብሔር ይባረኽ። ከምኡ ድማ ክንጸሊ እግዚኣብሔር ይመስገን። ምሕዋይ ንዘድልዮም ኩሎም እግዚኣብሔር ክፍውስ ክንጸሊ ኢና። ቅድሚኡ ግን ክትሓዊ ትደሊ ዲኻ? ንጎይታ ዘይትፈልጥ ሰብ ንጎይታ ፍለጦ። ምኽንያቱ የሱስ ምስ ኣተወ ትፈውስሲ ከምዚ እዩ ዝኸውን። ሓንቲ ደቂቃ ስምዑኒ። ንኣብነት ኣብ ገለ ቁስሊ ወፂኩም እንዳ ሓኪም ተኸይድኩም ሲ ሓኪም ኦፍኮርስ ነቲ ቁስሊ ሽፍን ከብሎ ክእል እዩ። ምስኣ ከዓኒ እም ዶ? እወ ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ እስኪ በሉ። ሃሌሉያ፣ እግዚኣብሔር ይመስገን። ስለዚ ካልኣይ ከዓኒ እንታይ ክበኩም ይኽእል? ፈውሲ ረኽሲ ኢሉ ከዓኒ ከኒና ክበኩም ይኽእል እዩ። ከኒና ወሓጥ ብለካ። ንምንታይ ትወሓጥ? ምኽንያቱ ፈውሲ ካብ ውሽጢ ንደገ እዩ። እስኪ በሎ፣ ፈውሲ ካብ ውሽጢ ናበይ እዩ? ንደገ እዩ። ስለዚ መጀመርያ ውሽጥኻ ክፍወስ ከሎ ደገኻ ከዓ ይፍወስ። እዚ ማለት ከዓ መጀመርያ መንፈስና እግዚኣብሔር ከጥዕዮ ይደሊ እዩ። ዳሕራይ ኣተሓሳስባና፣ ፍቓድና፣ ስምዒትና ማለት ከዓ ነፍስና ይፍውሶ። ሽዑ ኸ ስጋና ከዓ ይፍውሶ። ኣሜን ክሰምዕ። ስለዚ ሎማዓንቲ ምናልባት ንጎይታ ዘይትፈልጡ፣ ንጎይታ ዘይተቐበልኩም ሰባት ተሃሊኹም ኣብ በቤትኩም ጎይታ ክትቅበልዎ፣ ኢየሱስ ጎይታይ ናብ ቤትኩም ከተእትውዎ ብምሕረት ኣምላኽ ሓተኩም ኣሎ። ሽዑ ፈውሲ ቤትኩም ክበቆል እዩ። ህይወትኩም ተቐየር ከሎ ክትርእይዎ ኢኹም። ሓዳርኩም ክፍወስ ከሎ ክትርእይዎ ኢኹም። ስለዚ ምናልባት ንመጀመርታ ግዜ ዝመጻኹም ጎይታ የሱስ ክቕበል ደልየ ትብሉ ኣብ ፌስቡክ ዘለኹም ሓደ ሓደ ጸሓፉ። ቤተይ ክፍወስ ደልየ ትብሉ ሓደ ሓደ ጸሓፉ። የሱስ ክፈልጦ ይደልየ ትብሉ ሓደ ሓደ ጸሓፉ። ኣብ ዩቱብ እውን ከምኡ ዘለኹም ኣብ ገገዛኹም ሕጂ ምስ ኣምላኽ ፐርሰናል ዝኾነ ኢንካውንተር ክህልወኩም ሕጂ ኣብታ ዘለኹማ ምስ ኣምላኽ ተዛረቡ። እግዚኣብሔር ብቦታ ኣይውሰንን እዩ። ኣውሮጳ ኾንኩም ትሰምዑና ዘለኹም፣ ኣፍሪቃ ኾንኩም ትሰምዑ ዘለኹም፣ ኣብዚ ኖርዝ ኣሜሪካ ዘለኹም እግዚኣብሔር ይኽእል እዩ፣ ይኽእል እዩ። ኣብቲ ዘለኹሞ እግዚኣብሔር ክፍውሰኩም፣ ኣብቲ ዘለኹሞ ታሪኽኩም ክቕየር። ስለዚ ንጎይታ ንየሱስ ክቕበል ደልየ ትብሉ ሓደ ሓደ ጸሓፉ። ኣብዚ እንድሕር ኣሊኹም ከዓ መናእሰያት ክትኮኑ ትኽእሉ፣ ዓበይቲ ክትኮኑ ትኽእሉ። ኣነ ንጎይታ ክቕበል ደልየ ትብሉ እንድሕር ኣሊኹም ኢድኩም ኣልዕሉ እሞ ክጽልየልኩም። እግዚኣብሔር ይመስገን። ፐርሰናል ምስ ኣምላኽ ሕብረት ክህልወኒ ይደልየ ትብሉ ኢድኩም ኣርኢና ክጽልየልኩም። እግዚኣብሔር ይመስገን። ህይወተይ ንጎይታ ክህብ እደልየ። ፐርሰናል እዩ። Jesus must be your personal savior, not your family. Personal savior. ስለዚ ብግሊ እዩ እግዚኣብሔር ዝደልየካ፣ ብግሊ እዩ እግዚኣብሔር ዝደልየኪ። ስለዚ ሎማዓንቲ ንጎይታ ክቐበል እየ ትብሉ ኢድኩም ኣርእዩ እሞ ክጽልየልኩም። ኢድኩም ኣርእዩና እሞ ክንጽልየልኩም። እግዚኣብሔር ይመስገን። ኣብዚ እንድሕር ኣሊኹም ኣብዚ ጎይታ ባረካ። እስኪ ኢድኩም ደልዓልኩም ኣለኹም። መናእሰያት እውን ከተልዕሉ ትኽእሉ ኢኹም። ፐርሰናል ናትኩም ጎይታ ክትቀበልዎ ትኽእሉ ኢኹም። ፌስቡክ ዘለኹም፣ ኣብ ዩቱብ ዘለኹም፣ ኣብ ፌስቡክ ዘለኹም ሓደ ሓደ ጸሓፉ። ኣብዚ ኣብ ዙም ዘለኹም እውን ምናልባት ከምኡ እንድሕር ኣሊኹም ሓደ ሓደ ጸሓፉ። God bless you, brother. God bless you. Yeah, that's very good. That's very good decision. God bless you. It is a good decision. ክብሪ ንኣምላኽ ይኹን። ፐርሰናል ኢየሱስ ጎይታ እዩ። ሃሌሉያ። ካልኦት ኣለኹም? እግዚኣብሔር ይባረኽካ ዝወደይ። እግዚኣብሔር ይመስገን። እዚ ሰብኣይ እዚ ትርእይዎ ኣለኹም? እዚ ሰብኣይ እዚ ሄኖስ ብቐዳማይ ከዛርበና ከሎሲ ምስ ኣመንትሲ ይቕመጥ ነይረ ይብል። ሕጂ እቶም ኣመንቲ ግን ኦፍኮርስ ይርድኦም ይኸውን እንድዩ፣ ግን እንታይ ይመስሎም ነይሩ? በቃ ጎይታ ዝፈልጥ እውንሲ ይመስሎም ነይሩ ኢሉ። ስለዚ መሲልካ ክትመላለስ ትኽእል ኢኻ፣ ግን ውሽጡ ዝፈልጣ እሱ ስለ ዝነበረ ሽዑ ኣነ ጎይታ ኣይተቐበልኩን ነይረ ኢሉ። ሕጂ እዩ ብስልኪ ተቐቢሉ። ሕጂ እዩ ይጸንዕ ዘሎ። እግዚኣብሔር ዝተመስገነ ይኹን። ኣሜን ክሰምዕ እስከ። ክብርን ምሽ ከምኡ ይኸልካል ያ። ስለዚ ሕጂ እውን ምናልባት ምስ ኣመንቲ ስለ ዝሓደርኩም፣ ምስ ኣመንቲ ስለ ትመላለሱ ዘለኹም፣ ቤተሰብኩም ኣመንቲ ስለ ዝኾኑ ኣመንቲ ኮይንኩም ማለት ኣይኮነን። ንስኹም ምስ ጎይታ ክትራኸቡ ክትክእሉ ኣለኩም። ፐርሰናል ዝኾነ ኢየሱስ ጎይታ እዩ። ስለዚ ኣብ ፌስቡክ ዘለኹም፣ ኣብ ዩቱብ፣ ኣብ ዙም ዘለኹም ሓደ ሓደ ጸሓፉለይ እሞ ክንጽሊ ኢና። እግዚኣብሔር ይመስገን። ንዓ ዝወደይ ከኣ እስኻ ከኣ ጸልየልካ እየ። እግዚኣብሔር ይባረኽካ። ዋው፣ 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 ዋው። ሙሉእ ሰብኣይ መጺኡ። የስ፣ ኣብኣ ኹን፣ ኣብኣ ኹን ዝወደይ። ጎይታ ይባረኽካ። How old are you? How old are you? 12. This is 12 ኢኻ ዓመትካ? ናብ 13 ትኸይድ ኣለኻ? ክንደይ ወርሒ ተሪፍካ? ኣሜን። Make ከማይ። Like me. Yeah, I am also a man of May. ሓድሽ እንግሊሽ። ያ፣ መኪናኹም ምሽ ናይ ኣፕሪል ናይ ገለ እዩ ድበሃል፣ ኣነ ኸኣ መይ። You May? መይ ክንደይ ደኣ ኾንካ? 9። 11። ኣነ ኸኣ 6። ንዖም እየ ዝነግሮም ዘለኹ። ሓዝዎ። ያ፣ ኢየሱስ ጎይታ እዩ። ስለዚ ብርግጽ ኢየሱስ ክርስቶስ ጎይታ እዩ። ራእይዎ፣ ወዲ 13 መጺልኩም ኣሎ። ክብሪ ንኣምላኽ ይኹን። ሙሉእ ሰብኣይ እዩ፣ እግዚኣብሔር ይመስገን። Yes, you are adult። እግዚኣብሔር ይመስገን። ምኽንያቱ IQ ኸኣ ቶፕ ስለ ዝኾነ። ስለዚ ክንጸልየሎም ኢና። እስኪ ኩላትና ተንሲእና ክንጸሊ ኢና። ምናልባት ዘየልዓልኩም እንድሕር ኣሊኹም ከተልዕሉ ትኽእሉ ኢኹም። እግዚኣብሔር ይመስገን። ኣብዚ ዘልዓልኩም ከኣ ክንጽልየልኩም ኢና። ሕጂ ብእምነት ክንጽሊ ኢና። ስለዚ መን ኢኻ ሽምካ ዝወደይ? ኣማኑኤል። እግዚኣብሔር ይመስገን። ኣብዚ ዘልዓልኩም ከኣ ክንጽልየልኩም ኢና። ሕጂ ብእምነት ክንጽሊ ኢና። ስለዚ መን ኢኻ ሽምካ ብርግጽ ምሳኹም ኣሎ። እግዚኣብሔር ይባረክ። እግዚኣብሔር ይመስገን። ኣብዚ ዘልዓልኩም ከኣ ክንጽልየልኩም ኢና። ሕጂ ብእምነት ክንጽሊ ኢና። ስለዚ መን ኢኻ ሽምካ ብርግጽ ምሳኹም ኣሎ። እግዚኣብሔር ይባረክ። እግዚኣብሔር ይመስገን። ኣብዚ ዘልዓልኩም ከኣ ክንጽልየልኩም ኢና። ሕጂ ምሕረት ግበረለይ ጎይታይ፣ ሓጢኣተይ ይቕረ በለለይ ጎይታይ፣ ናባኻ መጽየ ኣለኹ በሎ። ሃሌሉያ። ሕጂ መጽየ ኣለኹ ክረኽበካ ጎይታ፣ ንህይወተይ ሓድሶ ብቕዱስ መንፈስካ። ሕጂ መጽየ ኣለኹ ክረኽበካ። ርኸብዎ ኣሕዋተይ፣ ንህይወተይ ሓድሶ ብቕዱስ መንፈስካ። ርእየሞ ተመልከት፣ ርእየሞ ተመልከት፣ ንኹሉ ህይወተይ ንዓኻ ዝበቅዕ፣ ንዓኻ ዝበቅዕ ገለ እኳ ዘይብለይ፣ ብሕፍረት ዝኣክል፣ ብሕፍረት ዝኣክል ርእሰይ ኣድኒነ እነብር ኣለኹ ንበይነይ ኮይነ። ሕጂ መጺኤ ኣለኹ ክረኽበካ ጎይታ፣ ንህይወተይ ሓድሶ ብቕዱስ መንፈስካ። ሕጂ መጺኤ ኣለኹ። በልዎ እስኪ፣ ኣብ ዩቱብ ዘለኹም፣ ኣብ ፌስቡክ ዘለኹም፣ ኣብ ዙም ዘለኹም፣ ምስ ጎይታኹም ተራኸቡ። እግዚኣብሔር ይባረክ። ብቕዱስ መንፈስካ ርእየሞ ተመልከት፣ ርእየሞ ተመልከት፣ ንኹሉ ህይወተይ፣ ንኹሉ ህይወተይ ንዓኻ ዝበቅዕ፣ ንዓኻ ዝበቅዕ ገለ እኳ ዘይብለይ፣ ገለ እኳ ዘይብለይ፣ ብሕፍረት ዝኣክል፣ ብሕፍረት ዝኣክል ርእሰይ ኣድኒነ፣ ርእሰይ ኣድኒነ እነብር ኣለኹ፣ እነብር ኣለኹ ንበይነይ ኮይነ፣ ንበይነይ ኮይነ። ሕጂ መጺኤ ኣለኹ ክረኽበካ። የስ፣ የስ። እዚ ንብዓት እዚ ይሓልፎን እዩ ሓፍተይ። እዚ ንብዓት እዚ ይሓልፎን እዩ ሓወይ። እግዚኣብሔር ህይወትካ ክሕድሶ ይኽእል እዩ። ሕጂ መጺኤ ኣለኹ። ኣሜን፣ ኣሜን፣ ኣሜን። ጎይታ፣ ንህይወተይ ሓድሶ ብቕዱስ መንፈስካ። እስኪ ክንጽሊ ኢና፣ እግዚኣብሔር ይመስገን። ሕጂ መጺኤ ኣለኹ ጎይታ ይበልዎ። ብሓቂ ህይወተይ ሓድስ፣ ሓጢኣተይ ይቕረ በል፣ ብደምካ ሕጸበኒ በልዎ። እዚ ጸሎት እዚ ብሓንሳብ ክንጽሊ። እግዚኣብሔር ኣምላኸይ፣ ኣመስግነካ ኣለኹ እስኪ በልዎ። እግዚኣብሔር ኣምላኸይ፣ እመስግነካ ኣለኹ። ብዛ መዓልቲ እዚኣ ሓጢኣተይ ይእመን ኣለኹ፣ በደለይ ይእመን ኣለኹ። ይቕረ በለለይ፣ ምሕረት ግበረለይ። ብምፍላጥ ይኹን ብዘይምፍላጥ ዝበደልኩኻ በደልን ሓጢኣትን ይቕረ በለለይ። ጎይታ ኢየሱስ፣ ምእንቲ ሓጢኣተይ ከም ዝሞትካ፣ ምእንቲ ጽድቀይ ከም ዝተሳእካ፣ ብልበይ ኣሚነ ብኣፈይ ኢየሱስ ጎይታ ህይወተይ ኣምላኸይ ኢለ እቕበለካ ኣለኹ። ዓለም ኣይናትክን እየ፣ ሰይጣን ኣይናትካን እየ፣ ሓጢኣት ኣይናትካን እየ። ኣነ ብፍቓደይ ናይ ጎይታይ ናይ መድሓንየይ ናይ ኢየሱስ ኮይነ እየ። ኣሜን። ኮንካ፣ ኮንካ ዝወደይ፣ ኮንካ ናይ ኢየሱስ። ኣብ ህይወትካ ኢየሱስ ኣትዩ ኣሎ። መንፈስ ቅዱስ ኣብ ውሽጥኻ ኣሎ። ሕጂ ክንጽሊ፣ ጎይታ ሕጂ ብመንፈስካ ንስኻ እግዚኣብሔር ስለ ዝሓተምካዮም ተመስገን። ኣብ ዩቱብ ዘለኹም፣ ኣብ ፌስቡክ ዘለኹም፣ ኣብ ዙም ዘለኹም፣ ህይወትኩም ንጎይታ ዝሃብኩም ተሓጎሱ። መንፈስ ቅዱስ ሕጂ ህይወትኩም ክቆጻጸሮ እዩ። ታሪኽኩም ክቆጻጸሮ እዩ። ሕማም ዘበለ ካብ ቤትኩም ይርሓቕ። መርገም ብሽም የሱስ ፈውሲ ይኹን። ብሽም የሱስ ፈውሲ ይኹን። ሰለስተ ሰባት ድማ ሕልፊ በዚ ብሚድያ፣ ሓደ ድማ ኣብዚ ቦታ እዚ ምስ ልቢ ዝተተሓዘ ሕማም ዘለዎ ሰብ፣ ምስ ልቢ ዝተተሓዘ ሕማም ዘለዎ፣ ድኻም ዝመስል፣ ከምኡ ድማ በቃ ደቂስካ ክትስእ ወይ ደቂስካ ክትስእ ከለኺ ብጣዕሚ ዓቕልኻ ዝጸበካ። ሎም መዓንቲ ግን እግዚኣብሔር እዚ ልቢ ሕማም እዚ ፈዊሰ ኣለኹ ብለኒ ኣሎ። ብሽም የሱስ ፈውሲ ይጽናዕ። ብሽም የሱስ ፈውሲ ይጽናዕ። ናይ ዕብደት መንፈስ እወቅዕ ኣለኹ። ናይ ዕብዳን መንፈስ። ብሕልፊ ድማ ብዩቱብ ዝከታተሉ ዘለውን ኣብ ፌስቡክ ከዓ ሓደ ሰብ ብመንፈሰይ ዝሪኦ ዘለኹ ምስ ሓደ ሰብ ኮይኑ ስሊኡ ኢልኪ ኢኺ ኣቲኺ ዘለኺ፣ ንስኺ 77 ጸሓፊ። እግዚኣብሔር ብርግጽ እግዚኣብሔር ኣእምሮኡ ክመልሶ እዩ። እግዚኣብሔር ይመስገን። ኣእምሮ ክመልስ እዩ እግዚኣብሔር። ኣእምሮ ይምልስ እዩ እግዚኣብሔር። ኣእምሮ ይምልስ እዩ። ብሽም የሱስ ናይ ዕብዳት መንፈስ ይወቓዕ። ናይ ዕብዳን መንፈስ ይወቓዕ። ሎማዓንቲ እግዚኣብሔር ህዝብኻ ንስኻ ብጽሓዮ። ጎይታ ማህፀን ኩሉ ይፈወስ። ብሽም የሱስ ኣብ ማህፀን ዘሎ ውሉድ ይባረኹ። ብሽም የሱስ ህዝብኻ ንስኻ ባረኽ። ኣቦ ንዘድልዮም ዘበለ ኩሉ፣ ብዘድልዮም ዘበለ ኩሉ ንስኻ ተረኸበሎም። ስለ ኩሉ ለውሃትካን ምሕረትካን ተመስገን። ብሽም የሱስ ክብሪ እስከ ሃብዎ። እግዚኣብሔር ይመስገን። ኣማን። ጎይታ ባረክ። ኮፍ በል። Thank you። እስኪ ነዚ ጎይታ እዚ ክብሪ ሃብዎ። እግዚኣብሔር ይመስገን። ሃሌሉያ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካዩ ሎሚ። በዚኣ ክንውድእ ኢና። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካዩ ሎሚ። እስኪ ኣብዚኣ ኩን ንስኻ። ፓስተር፣ ዘርግሕሉ እሞ ኢዳኩም ነዚ ሰብ እዚ ይጸለየሉ። እስኺ ተሓጒስኪ እዛ ጓለይ? ከምኡ ድዩ እቲ መልእኽቲ? እያ። ከማን እንዳተኸፈለኪ ክትመሃሪ ኢኺ። ኣሜን። ካብቲ ዝክፈለኪ ግን ሒዝኪ ምጽኢ ኢኺ ናብ ቸርች። ኣረ፣ እዛ ጓል። እዋይ፣ የሱስ ጎይታ። ኣሜን። ከምኡ ድዩ እስኺ እታ ጓለይ? ብራዋ። ንስኺ ጎይታ ባረኽ። ክብሪ ንኣምላኽ ይኹን። ስለዚ ቤተሰብ ምስ መጹ ኣምጽኦም ኢኺ ናብዚ። ኣብዚ ኾንኪ ኸኣ መስክሪ። ክብሪ ንኣምላኽ ይኹን። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ከሰስተይ ምላሽ ሂብካ፣ ንስኻ ኢኻ ሞጒትካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ምኽርቶም ተጻረርተይ፣ ንስኻ ኢኻ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ እልል፣ እልል፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ከም ናይ ትማሊ፣ ናይ ትማሊ ተኣምር ምግባር። ዕሽነት ለዊጥካለይ፣ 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 ዕሽነት። ኣምነካየ፣ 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 ኣምነካየ። ንስኻ ኢኻ ተመሊሱ ኸይትንስእ፣ ንስኻ ኢኻ ሕቖ ጸላእተይ ሴርካ፣ ሰልፉ በቲንካዮ፣ ንስኻ ኢኻ ዕድል መሊእካዮ፣ ንስኻ ኢኻ ከይነብር ንፍቓዶ፣ ንስኻ ኢኻ ዓጺኻዮ መንገዶ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊእካሉ፣ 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 ንቓልካ ተጊእካሉ። ንስኻ ኢኻ ተመሊሱ ኸይትንስእ፣ ንስኻ ኢኻ ሕቖ ጸላእተይ ሴርካ፣ ሰልፉ በቲንካዮ፣ ዕድል መሊእካዮ፣ ከይገብር ንፍቓዶ፣ ዓጺኻዮ መንገዶ፣ ኣፍሪስካ ሓሳቡ፣ ንቓልካ ተጊእካሉ፣ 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 ንቓልካ ተጊእካሉ። ከም ናይ ትማሊ፣ ከም ናይ ትማሊ፣ ተኣምር ምግባር ልማድካዩ ሎሚ። ከም ናይ ትማሊ፣ ከም ናይ ትማሊ፣ ተኣምር ምግባር ልማድካዩ ሎሚ። ከም ናይ ትማሊ፣ ከም ናይ ትማሊ፣ ኣርዑት ምስባር ልማድካዩ ሎሚ። ከም ናይ ትማሊ፣ ከም ናይ ትማሊ፣ ተኣምር ምግባር ልማድካዩ ሎሚ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ከሰስተይ ምላሽ ሂብካ፣ ንስኻ ኢኻ ሞጒልካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ዕሽነት፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ሽብሸባ! ዕሽነት ለዊጥካለይ፣ ሽብሸባ! ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ብጭብጨባ! ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት። ኣምነካየ፣ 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 ብእልልታ፣ ኣምነካየ፣ ኣምነካየ። ዘይኮነ ርእዮ ብሰማዒ ተዘይሰማዕክዎ፣ ሕያውነትካ ብዓይነይ ርእዮ፣ ኣፈይ ብምስጋና መሊእካዮ። ታሪኽ ከም ዘይኮነ ርእዮ ብሰማዒ ተዘይሰማዕክዎ፣ ሕያውነትካ ብዓይነይ ርእዮ፣ ኣፈይ ብምስጋና መሊእካዮ። ኣፈይ ብእልልታ መሊእካዮ፣ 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 ኣፈይ ብእልልታ መሊእካዮ። ሳይ ብእልልታ ብጣቕዒት። ኣምነካየ፣ ኣምነካየ፣ ልማድካዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካዩ ሎሚ። ብእልልታ ብጣቕዒት፣ ሄይ! መልሲ ዘለዎ ንሱ ምስ ዝግለጥ ሕቶ ተተብሎ። ኣበሎ፣ ኣበሎ፣ ሕቶ ተተብሎ። ንሱ ምስ ዝግለጥ ኣበሎ፣ ኣበሎ፣ ሕቶ ተተብሎ። ንሱ ምስ ዝግለጥ ካብዚ ንላዕሊ። ኣበሎ፣ ኣበሎ፣ ሕቶታት ኣበሎ፣ ኣበሎ፣ ኣበሎ። ካብ ሰሎሞን ዝዓቢ ኣብዚ ኣሎ፣ ዝዓቢ ኣብዚ ኣሎ። ካብ ሰሎሞን ዝዓቢ ኣብዚ ኣሎ፣ ዝዓቢ ኣብዚ ኣሎ። ሑጻር ዝፈትሕ መልሲ ዘለዎ ንሱ ምስ ዝግለጥ ሕቶታት ኣበሎ፣ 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 ሕቶታት ኣበሎ፣ እሱ ምስ ዝግለጥ ሕቶታት ኣበሎ። እስኪ ነዚ ጎይታ እዚ ብእልልታ ብጣቕዒት ባርኹ። ካብዚ ንላዕሊ፣ ካብዚ ንላዕሊ። ክብሪ ንኣምላኽ ይኹን። እግዚኣብሔር ይመስገን። እምበኣርከስ ኣሰራት እምነት። ኣዒንቱ ቋሕ ኣቢሉ ክጥምት ከሎስ፣ ወይለይ ጠሚትዎ ምባዩ ክትብል ኢኻ ትደሊ። ለካ ርእይኒ እዩ። ለካ ደንጊጽለይ እዩ። ለካ ተቐቢሉኒ እዩ። ለካ ዘድልየኒ ዘበለ ኩሉ ይፈልጥ እዩ። ዝገብሮ ይፈልጥ እዩ። ለካ ቃሉ ኣስሚዐኒ እዩ። ስለዚ እምበኣርከስ ሕሰቡ፣ ቃሉ ክምግቦም ከሎስ ሓሊፉ ኣብ ህይወቶም ዝሰርሖ ነገር ስለ ዝረኣየ እዩ። ከም ዝፍውሶም፣ ታሪኾም ከም ዝልውጥ፣ ዝኣሰሮም ማእሰርቲ ከም ዝብጠስ ፈሊጡ እዩ ቃል መንግስቲ ኣምላኽ ዝነግሮም ነይሩ። ግዜ ከሕልፈሎም ኢሉ ኣይኮነን። ሰይ። ስለዚ ሽዑኡ ከምቲ ጳውሎስ ክሰብኽ ከሎ እቲ ለማስ ዝነበረ ሰብኣይሲ ትኩር ኢሉ ጥምቶ ነበረ። ዳሕራይ ንኽሓዊ እምነት ከም ዘላቶ ርእዩ ተስእ ኢልዎ። እቲ ቃል እንዳሰምዐ ከሎስ ኣብ ውሽጡስ ይሰርሕ ነይሩ። ሎሚ ብቓሉ እግዚኣብሔር ተዛሪበና ኣሎ። ቃል መንግስቱ ካብ ሮሜ ተማሂርና ኣለና። ስለዚ በዚ ቃል እዚ ናብ ህይወትኪ ፈውሲ መጺኡ ኣሎ። ክምህረካ ከሎስ ግዜ ከሕልፍ ደልዩ ዘይኮነስ ታሪኽካ ክቕይር ክልውጥ ስለ ዝደለየ እዩ። የእግዚአብሔር ምሕረት ፍቅሩ በዝቶ ነው ዛሬ ላይ መቆሜ። አይ እጁ ላይ ያዘ ሆኖልኝ አቅሜ። ቀናት ተቀጠሩ፣ ዓመታት አለፉ፣ ዛሬም ዘምራለሁ። አይ ስለፈቀድክልኝ አመሰግናለሁ። አቤት አቤት የእግዚአብሔር ምሕረት፣ የእግዚአብሔር ቸርነት አቆመኝ እኔም ልቀኝልህ። እጄን ይዞ አምላኬ ረድቶኛል፣ ፍቅሩ ራርቶልኛል። ሳመልከው እጅግ ደስ ይለኛል፣ ሳመልከው እጅግ ደስ ይለኛል፣ ሳመልከው እጅግ ደስ ይለኛል። የእግዚአብሔር ምሕረት ፍቅሩ በዝቶ ነው ዛሬ ላይ መቆሜ። አይ ትንፋሼም ሕይወቴም እጁ ላይ የያዘ ሆኖልኝ አቅሜ። ቀናት ተቆጠሩ፣ ዓመታት አለፉ፣ ዛሬም ዘምራለሁ። ዝፈቀድክልይ ኣመሰግን ኣለዉ። ኣቤት ኣቤት እግዚኣብሔር ምሕረት፣ እግዚኣብሔር ቸርነት አቆመኝ እኔም ልቀኝለት። እጄን ይዞ ሳመልከው እጅግ ደስ ይለኛል፣ ሳመልከው እጅግ ደስ ይለኛል፣ ሳመልከው እጅግ ደስ ይለኛል። እግዚአብሔር ምሕረት ፍቅሩ በዝቶ ነው ዛሬ ላይ መቆሜ። ትንፋሼም ሕይወቴም እጁ ላይ የያዘ ሆኖልኛ አቅሜ። ቀናት ተቆጠሩ፣ ዓመታት አለፉ፣ ዛሬም ዘምራለሁ። በሕይወት እንድኖር ስለፈቀድክልኝ አመሰግናለሁ። አቤት አቤት የእግዚአብሔር ምሕረት፣ የእግዚአብሔር ቸርነት አቆመኝ እኔም ልቀኝለት። እጄን ይዞ አምላኬ ሳመልከው እጅግ ደስ ይለኛል፣ ሳመልከው እጅግ ደስ ይለኛል፣ ሳመልከው እጅግ ደስ ይለኛል። እስኪ ንመወዳእታ ኢዳውና ዘርጊሕና፣ ሃሌሉያ። ናይ እግዚኣብሔር ምሕረት በዚሁ ኣሎ እዩ ዝብል ሰብ እግዚኣብሔር ይባረኽ። እስኪ ንመወዳእታ የዳውና ንዘርግሕ እሞ፣ ሃሌሉያ፣ ንባርኮ፣ ነመስግኖ። ሃሌሉያ፣ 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 ሃሌሉያ። ሳመልከው እጅግ ደስ ይለኛል፣ ሳመልከው እጅግ ደስ ይለኛል። እጄን ይዞ አምላኬ ረድቶኝ ፍቅሩ ረድቶልኛል። ሳመልከው እጅግ ደስ ይለኛል። አሜን። ሳመልከው እጅግ ደስ ይለኛል። ኣመስግንዎ፣ እግዚኣብሔር ይባረኽ። ሃሌሉያ። በዚ መዓልቲ እዚ፣ በዚ ረፍዲ እዚ ስለ ዝኾነልና ነገር ኩሉ እግዚኣብሔር ይባረኽ። ነመስግኖ፣ ንባርኮ። ሃሌሉያ፣ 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 ሃሌሉያ። ጎይታ፣ ደጊምና ነመስግነካ ኣሎና። ብስም ኢየሱስ ክርስቶስ ኩሉ ክብሪ፣ ኩሉ ምስጋና ተጠቕሊሉ ንዓኻ ይኹን። ጎይታ፣ ስለ ኩሉ እግዚኣብሔር ኣቦ በኢየሱስ ክርስቶስ ስም በዚ ረፍዲ እዚ እግዚኣብሔር ኣቦ ናባና ስለ ዝለቐቅካዮ እግዚኣብሔር ኣቦ ናትካ ነገር ኩሉ ነመስግነካ፣ ነኽብረካ ኣሎና። ኣብ ልቢ ነፍሲ ወከፍና ቃላትካ እግዚኣብሔር ብመንፈስካ ይተሓተም። ካባኻ ዝተቐበልናዮ ኩሉ በኢየሱስ ክርስቶስ ስም ኣብ ህይወትና ዝጸንዕ ነባሪ ክኾነልና መታን በኢየሱስ ክርስቶስ ስም ደጊምና ንጸሊ ኣሎና። ስለ ኩሉ ክብርን ምስጋናን ንኣኻ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም። ሰሙንኩም ዝተባረኸ ይኹን። ብርሃኑ፣ ብርሃንኩም መመሊሱ ኣብ ህይወትኩም ይድመቅ። ደጌታት ጸላእትኹም በኢየሱስ ስም ውረሱ። እግዚኣብሔር ይባርኩም። ብሰላም ኪዱ። ናይ መወዳእታ ፕሮግራም ሰዓት 5፣ ንስኻትኩም ኣይትመጹና ይሆኖ፣ ግን ተኸታተሉ። ጎይታ የሱስ ይባርኩም።